ዘንበርዋ ቦታ እንሃ። ደኣ ንደቀ መዛሙርቱን ንጴጥሮስን ናብ ገሊላ ክቕድመኩም እዩ፣ ከምታ ዝበለኩም ከኣ ኣብኡ ክትርእይዎ ኢኹም ንገርኦም በለ። ቅጥቃጥን ስንባድን ሒዝወን ነበረ እሞ ካብ መቓብር ወፂኤን ሃደማ። እንሆ ምንቅጥቃጥን ስንባድን ሒዝወን ነበረ እሞ ካብ መቓብር ወፂኤን ድማ ሃደማ። ፈሪሄን ዝነበራ ኸኣ ሓደ እኳ ኣይነገራን። እታ ቀዳመይቲ መዓልቲ ሰሙን ምስ ተንስአ ነታ ሸውዓተ ኣጋንንቲ ዘውፅኣላ ማርያም በዓልቲ መግደላ ቀዲሙ ተረኣያ። እግዚኣብሔር ይመስገን። ሃሌሉያ። ሎማዓንቲ ድማ በዚ መዓልቲ እዚ ትንሳኤ ስለ ዝኾነ እግዚኣብሔር ይመስገን። እዚ ቃል እዚ ከንብቦ እግዚኣብሔር ኣብ ልበይ ኣቐሚጥዎ። ንሳተንሲ ኣብቲ መቓብረን ከይደን ክደልዮ እግዚኣብሔር ይመስገን። ንሱ ግን ተንሲኡ እዩ። ሃሌሉያ። ኣምላኽና ተንሲኡ እዩ። ኢየሱስ ተንሲኡ እዩ። ኢየሱስ ተንሲኡ እዩ። ኢየሱስ ግን ኣብቲ መቓብር ኣይጸንሐንን። ኣምላኽ ይመስገን። ኣሜን። ኣብቲ ዝበሎም ሓሊፉ ክጸንሓኩም ኢልዎም። እግዚኣብሔር ይመስገን። ሕጂ ድማ በቃ ብዙሕ ግዜ ምስዚ ቃል እዚ ዝተሓዝ ኣብ ህይወትና ኩሉ ግዜ ማለት በቃ ነቲ ነገርና፣ ነቲ ዝተወደአ ነገርና ኣብ መቓብር ክንደልዮ ንጅምር ኢና። ብዙሕ ግዜ ከምኡ ንገብር ኢና ሰባት ስለ ዝኾንና። ኢየሱስና ግን ተንሲኡ እዩ። ሃሌሉያ። ናተይ ናትኩምን ሕማም ሒዙ ስዒርዎ እዩ። ሃሌሉያ። ሞት ኣጽኒዑ ዘይሓዞ እግዚኣብሔር ይመስገን። ንሞት ዝሰዓረ፣ ሞት ሲኦልን በቃ ዝሰዓረ። ሃሌሉያ። ኢየሱስ እዚ ኣምላኽና ኣሜን ተንስአ። ኣብዚ ዓለም ብዙሕ ዓይነት ሃይማኖታት ኣሎ። ሓደ ካብቲ ናቶም እምነቶም ወይ ካብቲ ሶም ድብልዎ ግን ተንሲኡ ሞይቱ ሞት ስዒሩ ዝተንስአ ኣምላኽ የብሎምን። ንሕና ግን እቲ ሞት ዘይሓዞ ዝተንስአ ኢየሱስ ኢና ነምልኽ። ኣሜን። እሱ ኣብቲ መቓብር ኣይጸንሐንን። ሃሌሉያ። ተንሲኡ ኢልዎን በቃ ተንሲኡ እዩ። ኣብዚ የሎን በቃ። ሃሌሉያ። ኢየሱስ ተንሲኡ እዩ። ኣሜን። ኢየሱስ ነገረይን ነገርኩምን ሒዙ ተንሲኡ እዩ። ሃሌሉያ። ሕማመይ ሒዝዎ ተንሲኡ እዩ። ሃሌሉያ። እቲ ዘጨንቐኒ ዘበለ ሒዝዎ ሞይቱ ተንሲኡ እዩ። ሃሌሉያ። ነገረይ ህያው እዩ ኩሉ ግዜ። ኣብ በቃ እቲ ትንሳኤ ኣብቲ ኢየሱስ ነበረ ናይ ትንሳኤ መንፈስ ሎማዓልቲ ክንቀባበሎ። ሃሌሉያ። ኣብ ህይወትና ኣክቲቭ ክንገብሮ ይደልየና ኣሎ። እግዚኣብሔር ይመስገን። እሱ ብሓቂ ኣብ መንፈስና ሓዲሩ እንድሕር ኣሎ እቲ ናይ ትንሳኤ መንፈስ ብሓቂ በቃ እሱ እዩ እቲ ናብራና ዝቕይሮ። ብቐዳማይ ከምቲ ተማሃርናዮ ብብዝሒ ናይ ትንሳኤ መንፈስ ብዘቋጸርናዮ፣ ሜዲቴት ብዝገበርናዮ፣ እሱ ብዝበላዕናዮ ቁጽሪ ጉዳይና ድማ እንዳደቐቐ ኸይድ። እግዚኣብሔር ይመስገን። ምኽንያቱ ኣብ ትንሳኤ ዘሎ ሓይሊ ብጣዕሚ ዝገርም ሓይሊ እዩ። ሞት ኣጽኒዑ ደሒዞ ሓይሊ፣ በቃ ንኹሉ ድሰዓረ ሓይሊ። ኣነ ንስኻትኩም እኮ እዚ እኮ እዩ ኣብ ውሽጥና ዘሎ ሓይሊ ትንሳኤ እኮ እዩ ምሳና ዘሎ። እግዚኣብሔር ይመስገን። እዚ መንፈስ እዚ ጼርና እንዳኸድና ግን ንነገርና ኣብ መንደር ምዉታት ከይድና ክንረኽቦ በቃ እዚ ኣምላኽ ከመይ ይጉህ ይኸውን ኣሕዋተይ? ከመይ ይስምዖ ኸውን? ሓንሳብ ሓንሳብ ሲ በቃ ገርመኒ ምሽ እቲ ናይ ኣምላኽ ቦታ በታ ንእሽተይ ርእሰይ ይፍትና እሞ ዋይ ነዛ ነብሰይ ክሪኣ ከለኹ ስሓፍር በቃ። ህያው ክንሱ ኣምላኽካ በቃ ህያው ክንሱ ነገርካ ናይ ትንሳኤ መንፈስ ጼርካ እንዳኸድካ ክንስኻ ግን ንነብስኻ በቃ ኣብ ሃጠው ቀጠው ኣብ ዘይከውን ነገር ኣብ ዕንክሊል ንረኽባ። እግዚኣብሔር ይመስገን። ናይ ትንሳኤ ነገር ስለ ዘይተረድአና እኳ እዩ፣ ወይ ድማ ከም ትምህርቲ ስለ ንሓልፎ በቃ ስኢልና ከም ምንባብ ከም ትምህርቲ ከም ሳምታይምስ እውን ከም ታሪኽ እውን ሒዝናዮ ንኸውን ኒሃም በቃ ከምኡ እንድሕር ኮይኑ ኣይሰርሕን እዩ ብህይወትካ። እግዚኣብሔር ይመስገን። ሎም መዓልቲ ግን ናይ ትንሳኤ መንፈስ በቃ ናይ ትንሳኤ መንፈስ ኣብ ውሽጥና ከም ዘሎ እንዳፈለጥና ንዕኡ በቃ ክንቀባበሎ ንዕኡ ኣክቲቭ ክንገብሮ እግዚኣብሔር ይመስገን። መንፈስ ቅዱስ ኣተሓሳስበና ኣሎ። እግዚኣብሔር ይመስገን። በቃ ዝሞተ ነገርኩም ኩሉ ነገርኩም ናብ ናይ ትንሳኤ ሓይሊ ኣምጽዎ። ሓንቲ ነገር የላን። በቃ ኣብ መስቀል ዘይተገብረ ነገር የለን። ኣብ መስቀል ዘይተገብረ ነገር ንዓኻ ንዓኺ ዘድልየኪ ዘድልየካ ብሕጂ ወይ ብድሕሪ ሕጂ ኩሉ ተኸፊሉ እዩ ኣብ መስቀል። እግዚኣብሔር ይመስገን። ሓይሊ ትንሳኤ ድማ ኣብ ውሽጥና ኣሎ። እግዚኣብሔር ይመስገን። እዚ መንፈስ እዚ ጼርና ኢና ንኸይድ ኣነ ንስኹምን። ግን ነዚ በቃ ኖውሌጅ ክንህቦ ኣለና፣ ከነፈልጦ ኣለና። ኣብ ህይወትና ክሰርሕ ክዓይ እንተ ደኣ ኮይኑ በቃ ከነቋጽሮ ክንክእል ኣለና። ክነቋጽሮ። እግዚኣብሔር ይመስገን። ናይ ትንሳኤ ሓይሊ እዩ ዘለኒ። ኣነ ናይ ትንሳኤ ሓይሊ እዩ ዘለኒ። ነገረይ ህያው እዩ። ኣነ በቃ ኣብዚ ምድሪ እዚ ኣይተሓዝን እየ። በቃ ህይወተይ ኣብ የማን ኣቦ ተሰዊራ ኣላ። በቃ ትንፋስና ዝኣክል በቃ እቲ መንፈስናስ ኣብ የማን ኣቦ ኣብ ሰማያት እኳ ተሰዊራ ዘላ። እግዚኣብሔር ይመስገን። ሕጂ ድማ ኩሉ ግዜ በቃ ንግሆ ናይ ትንሳኤ ሓይሊ፣ ምሸት ናይ ትንሳኤ ሓይሊ፣ ክንሰርሕ ናይ ትንሳኤ ሓይሊ፣ ኩሉ ግዜ ነዚ ነስተንትኖ። እግዚኣብሔር ይመስገን። ከምቲ ብቐዳማይ ንመሃሮ ነበርና፣ ሽዑ ኖርማል ናይ ናብራ ኣይክንነብርን ኢና። ከምዚ ንነብሮ ናይ ድኻም ናብራ ኣይክንነብርን ኢና። እግዚኣብሔር ይመስገን። በቃ ብሓይሊ፣ ኩሉ ነገር ብሓይሊ። ነገርካ ሞይቱ ድዩ ዝብለካ ዘሎ ሰይጣን? ኣባኻ ግን ናይ ትንሳኤ መንፈስ ኣሎ፣ ናይ ትንሳኤ ሓይሊ ኣሎ። እስኻ ኣይከናወነልካን እዩ ዝብለካ ዘሎ ክፉእ መንፈስ፣ ኣባኻ ግን ናይ ትንሳኤ ሓይሊ። ኖ፣ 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 ትጋገ ኣለኻ። ኣባይ ዝሓደረ መንፈስ ናይ ትንሳኤ እዩ። እቲ ካብ መቓብር ዘተንስኦ ንየሱስ፣ እቲ መቓብር ፈንቂሉ፣ ኣብቲ ልዕል ኢልና ተሪእናዮ፣ ኣብቲ ምዕራፍ 16 ምዕራፍ ወንጌል ማርቆስ፣ መን ደኣ ክፍንቅለልና እንዳበላ እየ ከይደን በዓል ማርያም። ነቲ እምንስ መን ኮን ክፍንቅሎ እዩ? መን ኮን ከልግሰልና እዩ? ኣቲና ክንለኽዮሲ መን እዩ ከልግሰልና እንዳበላ እንዳሓሰባ ብዛዕባኡ እየን ከይደን። ከም ድትንስእ ረሲዐንኦ፣ ሞይቱ ከም ድትንስእ ረሲዐንኦ። በቃ ካብ ክወፃ ከሎ ካብ ገዛ ጉዳይ እቲ እምኒ መን ከልግሰልና እዩ ዝብል ሓሳብ ሒዝወን ከይደን። ብርግጽ ከኣ እቲ ዝሓሰብኦ እቲ ዝጸንሐን በበይኑ ስለ ዝኾነ ድማ ስንባድን ምንቅጥቃጥን ኮነ። እግዚኣብሔር ይመስገን። ከምዚ ከሎ ድዩ ክሳብ ስቕ ዝብላ ንሓደ እኳ ኣይተዛረባን ኢሉ። ግና ኢየሱስ ህያው እዩ። ኢየሱስ ግን ህያው እዩ። ባዕሉ ድማ ተገለጸለን። ንማርያም ነታ ሸውዓተ ኣጋንንቲ ዝነበራ ንዓ ድማ በታ ቀዳመይቲ መዓልቲ ሰሙን ንግሆ ምስ ተንስአ ነታ ሸውዓተ ኣጋንንቲ ዝወጸላ ማርያም በዓልቲ መግደላ ቅድም ተራእያ። ኣሜን። ኢየሱስ ግን ህያው እዩ። ንሰን ብዛዕባ እምኒ ሓስባ፣ ንሳ ብዛዕባ ምፍንቃል እምኒ ሓስባ። በቃ ንሱ ግን ተንሲኡ፣ ተንሲኡስ፣ ተንሲኡስ ተራእይወን። ሃሌሉያ። ተራእይዋ ተገሊጹላ። እግዚኣብሔር ይመስገን። ኣነ ንስኹምን፣ ኣነ ንስኹምን በቃ ኣብ ምንታይ ኣለና? ሃሌሉያ። መን ክፍንቅለለይ? ንመን ሓላፊ ክኸይድ እየ? ሃሌሉያ። ንመን እየ ደዛርቦ? ንመን እየ ዝነግሮ ኢኻ ትብል። ጉዳይካ ግን ኦሬዲ ከይዱ ፈንጢሱ ኣሎ። ሃሌሉያ። የሱስና ተንሲኡ። ሃሌሉያ። ሓይሊ ሞት ኣጽኒዑ ድሓዞ። ብስራ ተንሲኡ። ሃሌሉያ። የሱስና ተንሲኡ። ሃሌሉያ። ትንሳኤ ንክርስትና ፍሉይ ዝገብሮ ተስፋ ዝህበና፣ የሱስ ሞይቱ ተዝተርፍ ካብ ብዙሓት ኣብዚ ምድሪ ዘለዉ ሰባት ነደንግጽ ምኾንና። የሱስ ግን ተንሲኡ። ሃሌሉያ። ዓወት ኣጓናጺፍና፣ ንዓይን ንዓኹምን ዓወት፣ ኣብ ልዕሊ ሞት ክንሕይል ክንስልጥን ዓወት። በቃ መርሖ ሞት ስዒሩ። ሃሌሉያ። ድተንስአ ኣብ የማን ኣቦ ድማ ዘሎ። ሃሌሉያ። የሱስ ሰዓሪ። ሃሌሉያ። የሱስ ተንሲኡ። እግዚኣብሔር ይመስገን። የሱስ ተንሲኡ። ሃሌሉያ። የሱስ ተንሲኡ። ሃሌሉያ። እዚ ንዓይ ንዓኹም ዘይልመድ ብስራት እዩ። መዓልታዊ ሕጉሰና ዝግብኦ፣ መዓልታዊ ተስፋና ክሕድሶ ዝግብኦ፣ መዓልታዊ መንፈስና ቅኑዕ በቃ ናብ ሰማያት ከቕንዕ ዝግብኦ እዚ ሓይሊ እዚ ትንሳኤ እዩ። በቃ እዚ ብስራት እዚ በቃ ሓንሳብ ተነጊሩ ዝርሳዕ ኣይኮነን። በቃ ምንባርና ምኽንያት በቃ ናብ ሰማያት ናብ ሃገርና ንኸደሉ ተስፋ እዚ ንባዕሉ እሱ እዩ እቲ መንገዲ፣ እቲ መሳልል ናይ ትንሳኤ መሳልል እዩ ድወስደና። ሃሌሉያ። ኣብዚ ምድሪ እዚ በቃ ኣጋይሽ ኢና፣ ከየድቲ ኢና እኮ ንሕና። ኣብ መንገዲ ኢና ዘሎና። እቲ መንገዲ ግን ትንሳኤ እዩ። ኣምላኽ ይመስገን። ኣብ ትንሳኤ መንገዲ ንንቀሳቐስ። ሃሌሉያ። እሱ እዩ ናብቲ ሰማያት ድወስደና። ሃሌሉያ። ናብ ናይ ዘለኣለም ቤትና ክንበጽሕ ተስፋ ሓይሊ ዝኾነና ትንሳኤ እዩ። ኣምላኽ ይመስገን። የሱስ ተዘይትንስእ ነይሩ ከመይ ዓይነት ጭንቀት እዩ ክህልወና? በቃ የሱስ ግን ተንሲኡ። ኣሜን። ዋው፣ የሱስ ተንሲኡ። ሃሌሉያ። ሓይሊ ሞት ስዒሩ ተንሲኡ እዩ። ሓወይ ሓፍተይ፣ ሎመዓልቲ ናይ ትንሳኤ መንፈስ ኣባኻ ኣሎ። ሃሌሉያ። ኣብ መስቀል ኩሉ ጨሪሱ ተፈጸመ ኢሉ። ሃሌሉያ። ኣብ ሳልሳይ መዓልቲ ድማ ተንሲኡ። ሃሌሉያ። ንዓይን ንዓኹምን በቃ። ዋው፣ እዚ እኮ ክንድቅስ ክንትስእ ካብ ድቃስና ክንበራበር ብር እንዳበልና ንሕጎሰሉ ሓደ ነገር ተዳሎ ትንሳኤ እዩ። ሃሌሉያ። ብር እንዳበልኪ ክትሕጎስሉ ደቅኺ ርኢኺ ዋላ ሓዳርካ ገለ መለ ክሕጉሰካ ክእል እንድዩ። ክንሕሊ ኩሉ ኢየሱስ ስለ ዝተንስአ ሞት ስለ ዘይሓዞ እዚ ክሕጉሰና ኣለዎ። ሃሌሉያ፣ ሃሌሉያ፣ ኢየሱስ፣ ሃሌሉያ፣ ኢየሱስ። ሓወይ ሓፍተይ ብር እንዳበልኩም ተሓጎሱ። ትንሳኤ እንዳዘከርኩም እግዚኣብሔር ይመስገን። በቃ ብድድ ኢልኩም ሲ ኢየሱስ እኮ ተሲኡ እዩ። ነገረይ ድማ ምስኡ ተሲኡ እዩ። ነገረይ ህያው እዩ። ኣነ ህያው እየ። ጥዕናይ ህያው እዩ። ደቀይ በቃ ኣብ ደቀይ ዘሎ ነገር በቃ ህያው እዩ። ሃሌሉያ። ኣብ ህይወተይ፣ ኣብ ነገረይ፣ ኣብ ምንቅስቃሳተይ፣ ኣብ ምስ ሰባት ዘለኒ ርከበይ። ሃሌሉያ፣ ሃሌሉያ። እዚ እንዳቋፀርናዮ እንተኸይድና በቃ ንሰባት ሰላም ንህብ፣ ኣብ ከባቢና ዕረፍቲ ንህብ። በቃ እቲ ናይ ትንሳኤ ሓይሊ ብሽም ኢየሱስ ክርስቶስ ኣዝዩ ምስጢር በቃ ኣዝዩ ዓሚቑ እዩ። ሃሌሉያ። በታ ንእሽተይ ርእስና ግን ሃሌሉያ ኣትሊስት መዓልታዊ ህይወትና ብኡ እንተ ደኣ ቃኒናዮ በቃ ኣዝዩ ጥዑም ክኸውን እዩ ህይወትና። እግዚኣብሔር ይመስገን። ምንባርና ክምቅር እዩ። ሃሌሉያ። ምእታውና ምውፃእና ባህ ክብለና እዩ። ሓንቲ መዓልቲ ክስልችወና ኣይክእልን እዩ። ቢኮዝ እቲ ነምልኾ ኣምላኽ ተንሲኡ እዩ። ሃሌሉያ። ተንሲኡ እዩ። ሃሌሉያ። ተንሲኡ እዩ። ሃሌሉያ። ከም ትንሳኤ ዝበለ ዝጥዕም ነገር የለን። በቃ ትንሳኤ ዋው፣ ክትስእ ከሎ ነገርካ፣ ህያው ክኸውን ከሎ ነገርካስ ከመይ ዓይነት ደስ ይብለካ። ዋው፣ ኢየሱስ እግዚኣብሔር ይመስገን። እቲ ግዜና ንእሽተይ ስለ ዝኾነ እግዚኣብሔር ይመስገን። በዚ ናይ ትንሳኤ መዓልቲ፣ በዚ መዓልቲ እዚ ትንሳኤኡ እንዳዘከርና ንኩሉ ግዜ ድማ በቃ ላይፍ ስታይልና ክንገብሮ ጎይታ የዘኻኽረና ኣሎ በዛ ሰዓት እዚኣ። እግዚኣብሔር ይመስገን። ሕጂ ድማ ንምድርና ክንጽሊ ኢና። እግዚኣብሔር ሆይ ናይ ኤርትራ ነገር ናባኻ ኣሕሊፍና ንበካ ኣለና። ጎይታ ኢድካ ዘርግሕ ኣብ ኤርትራ ሰላም ይኹን። ሃሌሉያ። ህዝባ የዕርፍ፣ ስደት የብቅዕ ብሽም የሱስ ክርስቶስ። ደም ምፍሳስ፣ ደም ውግእ የዕርፍ። ሃሌሉያ፣ ሃሌሉያ። ንደቅና ድማ ሃሌሉያ በዚ ናይ ትንሳኤ መንፈስ በዚ መዓልቲ እዚ ሃሌሉያ ኩሉ ግዜ፣ ኩሉ ግዜ ሃሌሉያ እዚ መንፈስ እዚ ኣብ ውሽጦም በቃ ክሰራሰር፣ ክዝክርዎ፣ ሃሌሉያ ከቋጽርዎ በቃ ሃሌሉያ እዚ ሓይሊ እዚ ኣብ ውሽጦም ክሰርሕ ክጅምር ካብዚ መዓልቲ እዚ ንጽሊ ኣለና። ደቅና እግዚኣብሔር ሆይ መን እዮም፣ ካበይ መጺኦም፣ ናበይ ይኸዱ ኣለዉ እንዳፈለጡ ክመላለሱ ኣብዚ ምድሪ እዚ ሃሌሉያ ኣጀንዳ እግዚኣብሔር ክገብሩ፣ እግዚኣብሔር ጽድቂ ኣምላኽ ክሰርሑ ጎይታ ክስረድ ረድኣና። ተመስገን እግዚኣብሔር ሆይ ስለ ኩሉ ነገር ተመስገን፣ ስለ ዝነበረና ግዜ ተመስገን። ሃሌሉያ፣ ሃሌሉያ። ደጊመ ደጋጊመ ድማ እግዚኣብሔር ሆይ ኣብ ኣሕዋተይን ኣባይን ናይ ትንሳኤ መንፈስ በቃ ከነቋጽሮ፣ በቃ ኩሉ ግዜ ንዑ እንዳዘከርና ናብራና ክንነብር ክትረድኣና ንጸሊ ኣለና ብሽም የሱስ ክርስቶስ፣ ኣሜን። ሃሌሉያ ኢየሱስ። ሃሌሉያ፣ ሃሌሉያ። ኢየሱስ፣ ሃሌሉያ። ኢየሱስ ተንሲኡ እዩ። ኢየሱስ ሞይቱ ኣይተረፈን። ሃሌሉያ። ብትንሳኤ ኸ እዚ ህይወት ረኺብና ብህይወት ክንነብር ናይ ዘለኣለም ህይወት ክንረክብ ወረስቲ ገይሩና። ሃሌሉያ፣ ስሙ ይባረኽ። ሃሌሉያ፣ ኢየሱስ ስምካ ይባረኽ። ሃሌሉያ፣ ሃሌሉያ። ናይ ዘለኣለም ህይወት ዝሃበኒ፣ ሓጢኣተይ ዘርሓቐ ገንሸል ኣምላኽ የሱስ ኣሎኒ። ናይ ዘለኣለም ህይወት ዝሃበኒ፣ ሓጢኣተይ ዘርሓቐ ገንሸል ኣምላኽ የሱስ ኣሎኒ። ናይ ዘላለም ህይወት ዝሃበኒ ሓጢኣተይ ዘርሓቐ ገንሸል ኣምላኽ የሱስ ኣሎኒ። ናይ ዘላለም ህይወት ዝሃበኒ ሓጢኣተይ ዘርሓቐ ገንሸል ኣምላኽ የሱስ ኣሎኒ። ሰሪሕካዮ ስርሐይ ተፈጸመ ኢልካ ተፈጸመ። ሓደ ኸይጎደለ ተፈጸመ ኢልካ ተፈጸመ። ሰሪሕካዮ ስርሐይ ተፈጸመ ኢልካ ተፈጸመ። ሓደ ኸይጎደለ ተፈጸመ ኢልካ ተፈጸመ። ናይ ዘላለም ህይወት ዝሃበኒ ሓጢኣተይ ዘርሓቐ ገንሸል ኣምላኽ የሱስ ኣሎኒ። ናይ ዘላለም ህይወት ዝሃበኒ ሓጢኣተይ ዘርሓቐ ገንሸል ኣምላኽ የሱስ ኣሎኒ። ናይ ዘላለም ህይወት ዝሃበኒ ሓጢኣተይ ዘርሓቐ ገንሸል ኣምላኽ የሱስ ኣሎኒ። ናይ ዘላለም ህይወት ዝሃበኒ ሓጢኣተይ ዘርሓቐ ገንሸል ኣምላኽ የሱስ ኣሎኒ። ናይ ዘላለም ህይወት ዝሃበኒ ሓጢኣተይ ዘርሓቐ ገንሸል ኣምላኽ የሱስ ኣሎኒ። ናይ ዘላለም ህይወት ዝሃበኒ ሓጢኣተይ ዘርሓቐ ገንሸል ኣምላኽ የሱስ ኣሎኒ። ሰሪሕካዮ ስርሐይ ተፈጸመ ኢልካ ተፈጸመ። ሓደ ኸይጎደለ ተፈጸመ ኢልካ ተፈጸመ። ሰሪሕካዮ ስርሐይ ተፈጸመ ኢልካ ተፈጸመ። ሓደ ኸይጎደለ ተፈጸመ ኢልካ ተፈጸመ። ሰሪሕካዮ ስርሐይ ተፈጸመ ኢልካ ተፈጸመ። ሓደ ኸይጎደለ ተፈጸመ ኢልካ ተፈጸመ። ሰሪሕካዮ ስርሐይ ተፈጸመ ኢልካ ተፈጸመ። ሓደ ኸይጎደለ ተፈጸመ ኢልካ ተፈጸመ። ሰሪሕካዮ ስርሐይ ተፈጸመ ኢልካ ተፈጸመ። ሓደ ኸይተረፈ ተፈጸመ ኢልካ ተፈጸመ። ሰሪሕካዮ ሓደ ከይተረፈ ተፈጸመ ኢልካ ተፈጸመ። ናይ ዘላለም ህይወት ዝሃበኒ፣ ሓጢኣተይ ዘርሓቐ ገንሸል ኣምላኽ የሱስ ኣሎኒ። ናይ ዘላለም ህይወት ዝሃበኒ፣ ሓጢኣተይ ዘርሓቐ ገንሸል ኣምላኽ የሱስ ኣሎኒ። ናይ ዘላለም ህይወት ዝሃበኒ፣ ሓጢኣተይ ዘርሓቐ ገንሸል ኣምላኽ የሱስ ኣሎኒ። ናይ ዘላለም ህይወት ዝሃበኒ፣ ሓጢኣተይ ዘርሓቐ ገንሸል ኣምላኽ የሱስ ኣሎኒ። ናይ ዘላለም ህይወት ዝሃበኒ፣ ሓጢኣተይ ዘርሓቐ ገንሸል ኣምላኽ የሱስ ኣሎኒ። ናይ ዘላለም ህይወት ዝሃበኒ፣ መርገመይ ዘርሓቐ ገንሸል ኣምላኽ የሱስ ኣሎኒ። ናይ ዘላለም ህይወት ዝሃበኒ፣ መርገመይ ዘርሓቐ ገንሸል ኣምላኽ የሱስ ኣሎኒ። ናይ ዘላለም ህይወት ዝሃበኒ፣ ሕማመይ ዘርሓቐ ገንሸል ኣምላኽ የሱስ ኣሎኒ። ናይ ዘላለም ህይወት ዝሃበኒ፣ ሰላመይ ዝመልአ ገንሸል ኣምላኽ የሱስ ኣሎኒ። ናይ ዘላለም ህይወት ዝሃበኒ፣ ሰላመይ ዝመልአ ገንሸል ኣምላኽ የሱስ ኣሎኒ። ናይ ዘላለም ህይወት ዝሃበኒ፣ ሓጎሰይ ዝመልአ ገንሸል ኣምላኽ የሱስ ኣሎኒ። ናይ ዘላለም ህይወት ዝሃበኒ፣ ብርሃነይ ዘብርህ ገንሸል ኣምላኽ የሱስ ኣሎኒ። ናይ ዘላለም ህይወት ዝሃበኒ፣ ብርሃነይ ዘድመቐ ገንሸል ኣምላኽ የሱስ ኣሎኒ። ናይ ዘላለም ህይወት ዝሃበኒ፣ ብርሃነይ ዘድመቐ ገንሸል ኣምላኽ የሱስ ኣሎኒ። ናይ ዘላለም ህይወት ዝሃበኒ፣ ብርሃነይ ዘድመቐ ገንሸል ኣምላኽ የሱስ ኣሎኒ። ሰሪሕካዮ ስርሐይ ተፈጸመ ኢልካ ተፈጸመ። ሓደ ኸይጎደለ ተፈጸመ ኢልካ ተፈጸመ። ሰሪሕካዮ ተፈጸመ ኢልካ ተፈጸመ። ሰሪሕካዮ፣ ሰሪሕካዮ ስርሐይ ተፈጸመ ኢልካ ተፈጸመ። ሓደ ኸይጎደለ ተፈጸመ ኢልካ ተፈጸመ። ሰሪሕካዮ፣ ሰሪሕካዮ ስርሐይ ተፈጸመ ኢልካ ተፈጸመ። ሓደ ኸይጎደለ ተፈጸመ ኢልካ ተፈጸመ። ኢየሱስ፣ ሃሌሉያ። ጎይታዬ፣ ፍቕርኻ ንዓይ እምብዛ ማሪኹኒ። ከይፈለጥኩኻ ፈሊጥካኒ፣ ከይጸዋዕኩኻ ስም ክብረት ሂብካኒ። ጎይታዬ፣ ፍቕርኻ ንዓይ እምብዛ ማሪኹኒ። ከይፈለጥኩኻ ፈሊጥካኒ፣ ከይጸዋዕኩኻ ስም ክብረት ሂብካኒ። ኣምላኸይ፣ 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 ደላይ ጽቡቐይ፣ ደላይ ሰናየይ ምዃንካ ዝፍልጠት ዝገርመኒ፣ ዝፍልጠት ዝገርመኒ፣ ዝፍልጠት ዝገርመኒ፣ ዝፍልጠት ዝገርመኒ። ጎይታዬ፣ ፍቕርኻ ንዓይ እምብዛ ማሪኹኒ። ከይፈለጥኩኻ ፈሊጥካኒ፣ ከይጸዋዕኩኻ ስም ክብረት ሂብካኒ። ኣምላኸይ፣ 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 ደላይ ጽቡቐይ፣ ደላይ ሰናየይ ምዃንካ ዝፍልጠት ዝገርመኒ፣ ዝፍልጠት ዝገርመኒ፣ ዝፍልጠት ዝገርመኒ፣ ዝፍልጠት ዝገርመኒ። ሃሌሉያ። ኢየሱስ። ሃሌሉያ። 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 ኢየሱስ፣ ስምካ ይባረኽ። ስምካ ይባረኽ ኢየሱስ። ስምካ ልዕል ይበል ኢየሱስ። ሃሌሉያ። ናይ ትንሣኤ ኢየሱስ፣ ስምካ ይባረኽ። ኣቦ፣ ስምካ ልዕል ይበል። ሃሌሉያ። ይገርመኒ፣ ኣነስ ይገርመኒ፣ ፍቕርኻ ንዓይ ገሪሙኒ። ይገርመኒ፣ ኣነስ ይገርመኒ፣ ምሕረትካ ንዓይ ገሪሙኒ። ይገርመኒ፣ ይገርመኒ፣ ኣነስ ይገርመኒ፣ ውዕለትካ፣ ውዕለትካ ንዓይ ገሪሙኒ። ይገርመኒ፣ ይገርመኒ፣ ኣነስ ይገርመኒ፣ ፍቕርኻ፣ ፍቕርኻ ንዓይ ገሪሙኒ። ይገርመኒ፣ ይገርመኒ፣ ኣነስ ይገርመኒ፣ ምሕረትካ፣ ምሕረትካ ንዓይ ገሪሙኒ። ይገርመኒ፣ ይገርመኒ፣ ኣነስ ይገርመኒ፣ ለውሃትካ ንዓይ ገሪሙኒ። ይገርመኒ፣ ኣነስ ይገርመኒ፣ ፍቕርኻ ንዓይ ገሪሙኒ። ይገርመኒ፣ ይገርመኒ፣ ኣነስ ይገርመኒ፣ ለውሃትካ ንዓይ ንዓይ ገሪሙኒ የሱስ። ሃሌሉያ። ፍቕርኻ ንዓይ ይገርመኒ የሱስ። ምሕረትካ ንዓይ ይገርመኒ የሱስ። ሃሌሉያ፣ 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 ሃሌሉያ። የሱስ ስምካ ይባረኽ። ሃሌሉያ፣ ሃሌሉያ የሱስ። ሃሌሉያ ኣባ። ተመስገን፣ ተመስገን። የሱስ ተንሲኡ እንደገና። ሃሌሉያ፣ ሃሌሉያ። ናይ ትንሳኤ ሓይሉ ኣብዚ ብህይወት የንብረና ኣሎ። ኣብዚ ደው ኣቢሉና ኣሎ። ስሙ ይባረኽ። ሃሌሉያ፣ ስምካ ይባረኽ የሱስ። ሃሌሉያ። ሃሌሉያ፣ ጎይታ ይባረኽ። እስከ ንኽብሩ ተሲእና ንኽእል ማለት እዩ። ክነምልኾ ኢና። ከምዚ ኩሉ ስራሕካ፣ ኩሉ ግብርኻ እናበልና ስርሑ ናይ ዕለታቱ ኩሉ ግብርኻ ዝገበርካለይ መዓስ ውሒዱ ካብ ኣእምሮ ንላዕሊ ንላዕሊ ካብ ኣእምሮይ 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 ካብ ኣእምሮ ንላዕሊ ንላዕሊ ካብ ኣእምሮ ኩሉ ስራሕካ ኩሉ ስራሕካ ኩሉ ግብርኻ ዝገበርካለይ መዓስ ውሒዱ ካብ ኣእምሮ ንላዕሊ ንላዕሊ ካብ ኣእምሮ። ኢየሱስ፣ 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 እስኻ በይንኻ ሰዓሪ ምዃንካ፣ እሙን ተዋጋኢ የሱሰይ በይንኻ፣ እስኻ በይንኻ ሰዓሪ ምዃንካ፣ እሙን ተዋጋኢ የሱሰይ በይንኻ። ኢየሱስ፣ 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 እስኻ በይንኻ ሰዓሪ ምዃንካ፣ እሙን ተዋጋኢ የሱሰይ በይንኻ፣ እስኻ በይንኻ ሰዓሪ ምዃንካ፣ እሙን ተዋጋኢ የሱሰይ በይንኻ፣ እስኻ፣ እስኻ በይንኻ ሰዓሪ ምዃንካ፣ ሓያል ተዋጋኢ የሱሰይ በይንኻ፣ እስኻ፣ እስኻ በይንኻ ሰዓሪ ምዃንካ፣ ሓያል ተዋጋኢ የሱሰይ በይንኻ፣ እስኻ፣ እስኻ በይንኻ ሰዓሪ ምዃንካ፣ ሓያል ተዋጋኢ የሱሰይ በይንኻ፣ እስኻ፣ እስኻ በይንኻ ሰዓሪ ምዃንካ፣ ሓያል ተዋጋኢ የሱሰይ በይንኻ፣ እስኻ፣ እስኻ በይንኻ ሰዓሪ ምዃንካ፣ ሓያል ተዋጋኢ የሱሰይ በይንኻ፣ እስኻ፣ እስኻ በይንኻ ሰዓሪ ምዃንካ፣ ሓያል ተዋጋኢ የሱሰይ በይንኻ፣ እስኻ፣ እስኻ በይንኻ ሰዓሪ ምዃንካ፣ ሓያል ተዋጋኢ የሱሰይ በይንኻ። የሱስ፣ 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 እስኻ በይንኻ ሰዓሪ ምዃንካ፣ ሓያል ተዋጋኢ የሱሰይ በይንኻ፣ እስኻ፣ እስኻ በይንኻ ሰዓሪ ምዃንካ፣ ሓያል ተዋጋኢ የሱሰይ በይንኻ፣ ንስኻ፣ እስኻ በይንኻ ሰዓሪ ምዃንካ፣ ሓያል ተዋጋኢ የሱሰይ በይንኻ፣ ንስኻ፣ እስኻ በይንኻ ሰዓሪ ምዃንካ፣ ሓያል ተዋጋኢ የሱሰይ በይንኻ። የሱስ፣ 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 እስኻ በይንኻ ሰዓሪ ምዃንካ፣ እሙን ተዋጋኢ የሱሰይ በይንኻ፣ እስኻ፣ እስኻ በይንኻ ሰዓሪ ምዃንካ፣ ሓያል ተዋጋኢ የሱሰይ በይንኻ፣ ንስኻ፣ እስኻ በይንኻ ሰዓሪ ምዃንካ፣ ሓያል ተዋጋኢ የሱሰይ በይንኻ፣ ንስኻ፣ እስኻ በይንኻ ሰዓሪ ምዃንካ፣ ሓያል ተዋጋኢ የሱሰይ በይንኻ። የሱስ፣ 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 እስኻ በይንኻ ሰዓሪ ምዃንካ፣ ሓያል ተዋጋኢ የሱሰይ በይንኻ፣ እስኻ በይንኻ ሰዓሪ ምዃንካ፣ ሓያል ተዋጋኢ የሱሰይ በይንኻ። ኩሉ ስራሕካ፣ ኩሉ ግብርኻ፣ ዝገበርካለይ መዓስ ውዒሉ ካብ ኣእምሮ ንላዕሊ፣ ንላዕሊ፣ ካብ ኣእምሮይ ንላዕሊ፣ ካብ ኣእምሮ ንላዕሊ፣ ንላዕሊ፣ ካብ ኣእምሮ። ኩሉ፣ ኩሉ ስራ ስራሕካ ኩሉ ግብርኻ እየ ዝገበርካለይ መዓስ ውሒዱ ካብ ኣእምሮ ንላዕሊ ንላዕሊ ካብ ኣእምሮ ካብ ኣእምሮ ንላዕሊ ንላዕሊ ካብ ኣእምሮ ኩሉ ኩሉ ስራሕካ ኩሉ ግብርኻ እየ ዝገበርካለይ መዓስ ውሒዱ ካብ ኣእምሮ ንላዕሊ ንላዕሊ ካብ ኣእምሮ ንላዕሊ ካብ ኣእምሮ ንላዕሊ ንላዕሊ ካብ ኣእምሮ ኢየሱስ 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 እስኻ በይንኻ ሰዓሪ ምዃንካ ሓያል ተዋጋኢ የሱሰይ በይንኻ እስኻ በይንኻ ሰዓሪ ምዃንካ ሓያል ተዋጋኢ የሱሰይ በይንኻ እስኻ እስኻ በይንኻ ሰዓሪ ምዃንካ ሓያል ተዋጋኢ የሱሰይ በይንኻ ንስኻ እስኻ በይንኻ ሰዓሪ ምዃንካ ሓያል ተዋጋኢ የሱሰይ በይንኻ የሱስ ሰላመይ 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 የሱስ ንጉሰይ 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 ንጉስ ክብሪኻ ንጉሰይ ንጉስ ሰላሚኻ ሰላመይ የሱስ ንጉሰይ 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 የሱስ ሰላመይ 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 ንጉስ ክብሪኻ ንጉሰይ ንጉስ ሰላሚኻ ሰላመይ ንጉስ ክብሪኻ ንጉሰይ ንጉስ ሰላሚኻ ሰላመይ ንጉስ ክብሪኻ ንጉሰይ ንጉስ ሰላሚኻ ሰላመይ ንነፍሰይ ካብ ሞት ንዒንተይ ካብ ንብዓት ነጋረይ ካብ ውድቀት ኣድሒንካየን ኢኻ። ኣብ ማእከል ህያዋን ተመላልሰኒ ብኽብሪ ኣብ ቤትካ ንዓይ ትቁም። ኣብ ማእከል ኣብ ማእከል ህያዋን ተመላልሰኒ ብኽብሪ ኣብ ቤትካ ንዓይ ትቁም። ኣብ ማእከል ኣብ ማእከል ህያዋን ተመላልሰኒ ብኽብሪ ኣብ ቤትካ ንዓይ ተቁም። ኣብ ማእከል ኣብ ማእከል ህያዋን ተመላልሰኒ ብኽብሪ ኣብ ቤትካ ንዓይ ተቁም። ንነፍሰይ ንነፍሰይ ካብ ሞት ንዒንተይ ካብ ንብዓት ነጋረይ ካብ ውድቀት ኣድሒንካየን ኢኻ። ኣብ ማእከል ህያዋን ተመላልሰኒ ብኽብሪ ኣብ ቤትካ ንዓይ ተቁመኒ። ኣብ ማእከል ህያዋን ተመላልሰኒ ብኽብሪ ኣብ ቤትካ ንዓይ ተቁመኒ። ንድምፂ ምህለላይ ሰሚዕካዮ ኢኻ፣ እዝንኻ እውን ናባይ ኣድኒንካዮ ኢኻ። ማእሰር ሞት ኣባይ ፈቲሕካዮ ኢኻ፣ ንነፍሰይ እውን ሰናይ ጌርካላ ኢኻ። ማእሰር ሞት ኣባይ ንጉስ እዚ ንጉሰይ እዩ። ክሳዕ መወዳእታ ክሳልየኒ ክመርሓኒ። እዚ ኣምላኽ፣ እዚ ኣምላኽ እዚ ኣምላኸይ እዩ። እዚ ንጉስ እዚ ንጉሰይ እዩ። ክሳዕ መወዳእታ ክሳልየኒ ክመርሓኒ። እዚ ኣምላኽ እዚ፣ እዚ ኣምላኽ እዚ ኣምላኸይ እዩ። እዚ ንጉስ እዚ ንጉሰይ እዩ። ክሳዕ መወዳእታ ክሳልየኒ ክመርሓኒ። ኣምላኽ ኤልያስ ኣምላኸይ እዩ። ብሓዊ ዝምልስ ንተጻረርቱ ዝገልጽ ሓያል ኣምላኸይ እዩ። ኣምላኽ ኤልያስ ኣምላኸይ እዩ። ብሓዊ ዝምልስ ንመንነቱ ኣብ ተጻረርቱ ዝገልጽ ሓያል ኣምላኸይ እዩ። ኣምላኽ እዚ ኣምላኸይ እዩ። እዚ ንጉስ እዚ ንጉሰይ እዩ። ክሳዕ መወዳእታ ክሳልየኒ ክመርሓኒ። እዚ ኣምላኽ፣ እዚ ኣምላኽ እዚ ኣምላኸይ እዩ። እዚ ንጉስ እዚ ንጉሰይ እዩ። ክሳዕ መወዳእታ ክሳልየኒ ክመርሓኒ። እዚ ኣምላኽ፣ እዚ ኣምላኽ እዚ ኣምላኸይ እዩ። እዚ ንጉስ እዚ ንጉሰይ እዩ። ክሳዕ መወዳእታ ክሳልየኒ ክመርሓኒ። እዚ ኣምላኽ እዚ ኣምላኸይ እዩ። እዚ ንጉስ እዚ ንጉሰይ እዩ። ክሳዕ መወዳእታ ክሳልየኒ ክመርሓኒ። ህያውነቱ ዝገለጸ ፈጺሙ ዘይጠለመ ኣሕሊፉ ዘይህብ ንኣፋና ብዝፈልጥ ንጉስ። ህያውነቱ ዝገለጸ ፈጺሙ ዘይጠለመ ኣሕሊፉ ዘይህብ ንኣፋና ምስድቃስ ዝኸልእ ንልቢ ንጉስ። እዚ ኣምላኽ እዚ ኣምላኸይ እዩ። እዚ ንጉስ እዚ ንጉሰይ እዩ። ክሳዕ መወዳእታ ክሳልየኒ ክመርሓኒ። እዚ ኣምላኽ እዚ ኣምላኸይ እዩ። እዚ ንጉስ እዚ ንጉሰይ እዩ። ክሳዕ መወዳእታ ክሳልየኒ ክመርሓኒ። እዚ ኣምላኽ እዚ ኣምላኸይ እዩ። እዚ ንጉስ እዚ ንጉሰይ እዩ። ክሳዕ መወዳእታ ክሳልየኒ ክመርሓኒ። እዚ ኣምላኽ እዚ ኣምላኸይ እዩ። እዚ ንጉስ እዚ ንጉሰይ እዩ። ክሳዕ መወዳእታ ክሳልየኒ ክመርሓኒ። እዚ ኣምላኽ እዚ፣ እዚ ኣምላኽ እዚ ኣምላኸይ እዩ። እዚ ንጉስ እዚ ንጉሰይ እዩ። ክሳዕ መወዳእታ ክሳልየኒ ክመርሓኒ። እዚ ኣምላኽ እዚ ኣምላኸይ እዩ። እዚ ንጉስ እዚ ንጉሰይ እዩ። ክሳዕ መወዳእታ ክሳልየኒ ክመርሓኒ እዩ። ከሳልየኒ ክመርሓኒ። እዚ ኣምላኽ እዚ ኣምላኸይ እዩ፣ እዚ ንጉስ እዚ ንጉሰይ እዩ። ክሳዕ መወዳእታ ክሳልየኒ ክመርሓኒ። ሃሌሉያ፣ ሃሌሉያ። ኣምላኽ ኤልያስ ኣምላኽና እዩ። ሃሌሉያ፣ ሃሌሉያ። ነዚ ኣምላኽና ንብሎ ዘለና በዚ ናይ ሎሚ ትንሳኤ ዝተለዓለ እዩ። ሃሌሉያ፣ ስሙ ይባረኽ። ሃሌሉያ፣ ሃሌሉያ፣ የሱስ። ሃሌሉያ። እስከ ናብ መስቀሉ እንዳጠመትና ክንዝምር ኢና። ከምዚ እንዳበልና ክንዝምር ኢና። የሱሰይ፣ እስኻ ኣምላኸይ ክንብሎ ኢና። እስኻ ሰላመይ፣ እስኻ ህይወተይ፣ የምልኸካ ውሽጢ ልበይ እንዳበልና ኢና። ሃሌሉያ፣ ስሙ ይባረኽ። ሃሌሉያ። በይኑ። የሱስ፣ እስኻ ኢኻ ኣምላኸ፣ እስኻ ኢኻ፣ ንስኻ ኢኻ ህይወት፣ የምልኸካ ኣብ ልቢ። የሱሰይ፣ ንስኻ ኢኻ ሰላመይ፣ ሰላመይ፣ ንስኻ ኢኻ ኣምላኸይ፣ ንስኻ ኢኻ የምልኸካ። ጥማተይ ናብቲ መስቀል የማዕዱ፣ የማዕዱ። ጥማተይ ናብቲ መስቀል የማዕዱ። ወይ የሱስ ፍቕርኻ ዓብዩ። ወይ የሱስ ምሕረትካ ለውሃትካ ክዘንትዎ። ትስቕለትካ ኣዝዩ ዓቢ ምስጢር እዩ። ነርዑት ሕጊ ሰቒሉ ሓርነት መንፈስ ኣዊጁ የንብረኒ ከም ቃሉ ገይሩ። ስቕለትካ፣ ትስቕለትካ ኣዝዩ ዓቢ ምስጢር እዩ። ነርዑት ሕጊ ሰቒሉ ሓርነት መንፈስ ኣዊጁ የንብረኒ ከም ቃሉ ገይሩ። የሱሰይ፣ ንስኻ ኢኻ ኣምላኸይ፣ ኣምላኸይ፣ ንስኻ ኢኻ ሰላመይ፣ ንስኻ ኢኻ ህይወተይ፣ የምልኸካ ካብ ውሽጢ ልበይ። ትስቕለትካ ንሕማመይ ጼርዎ፣ ንስቓየይ ቀንጢጡ፣ ኣነስ ናብኡ ክጥምት ገይሩኒ እዩ ናቱ ፍቕሩ። የሱሰይ፣ ንስኻ ኢኻ ኣምላኸይ፣ ኣምላኸይ፣ ቅዱስ ቅዱስ እናበሉ ይሰግዱልካ። ብምሉእ ሓይሎም ይንብርከኹ ኣብ ቅድሜኻ። ብጥዑም ዝደሃዩ ዜማ ይዝሙልካ። ንሕና እውን ኣምላኽና ነምልኸካ፣ ፍግም ኢልና ንሰግድ፣ ፍግም ኢልና ንሰግድ ኣብ ቅድሜኻ። ኣንታ ንስኻስ እምበር ዓቢ ኢኻ፣ ኣብ ሰማይን ኣብ ምድርን፣ ኣብ ሰማይን ኣብ ምድርን መላፋት ቅዱሳን ተኸቢብካ። ቅዱስ ቅዱስ እናበሉ ይሰግዱልካ። ብምሉእ ሓይሎም ይንብርከኹ ኣብ ቅድሜኻ የሱስ። ዝሃዮ ዜማ ንሕና እውን ኣምላኽና ነምልኸካ። ፍግም ኢልና ንሰግድ ኣብ ቅድሜኻ። ኣታ ንስኻስ እምበር ዓቢ ኢኻ፣ ኣብ ሰማይን ኣብ ምድርን፣ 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 ኣብ ሰማይን ኣብ ምድርን። ክብሪ ንኣምላኽ ይኹን። ሃሌሉያ። ኮፍ ክንብል ኢና። እግዚኣብሔር ኣምላኽና ዝተመስገነ ይኹን። ከነምልኾ ዝግብኦ እዩ። ክንሰግደሉ ዝግብኦ ኣምላኽ እዩ። ኩሉ ዕዳና ኣብ መስቀል ዝፈጸመ ጎይታ። ሎሚስ ትንሳኤ ኢልና ኣይኮና ነብዕሎ። እቲ ኩሉ ነገር ኣብ መስቀል ኣቐዲሙ ዝፈጸመ ኢየሱስ ክርስቶስ ቅድሚ ምስራት ዓለም ዝባረኸና እግዚኣብሔር ኣምላኽና ስሙ ይባረኽ። ነዚ ኣብ ኤፌሶን እንታይ ይብል? ነቲ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማይ ዝባረኸና ኣምላኽን ኣቦ ጎይታናን የሱስ ክርስቶስ ብሩኽ ይኹን። ሕጂ ኣይኮናን ተባሪኽና፣ ወይ ምስ ተወለድና ኣይኮናን ተባሪኽና፣ ወይ ጎይታ ምስ ተቐበልና ኣይኮናን ተባሪኽና። ኣብ ሓሳብ ኣምላኽ ዝነበረ፣ ኣባና ግን ዝተፈጸመ፣ ንሕና ዝተረዳእናዮ ንጎይታ ምስ ተቐበልና ስለ ዝኾነ ጥራሕ ኢና። እዚ ፍቕሩ እንዳዘከርና ኩሉ ሳዕ ኣብዛ ምድሪ ክንመላለስ ከለና ንኣምላኽና ንጎይታና ንኢየሱስ ክርስቶስ ኩሉ ሳዕ ከነምልኾ ከነኽብሮ ዝግብኦ ስለ ዝኾነ እዩ። ዕዳና ኣብ መስቀል ፈጺምዎ እዩ። ኢየሱስ ክርስቶስ ተንሲኡ። ባህ ይበልኩም፣ ባህ ይበለና። ወዶ ኩሉ ሳዕ ንዓና ትንሳኤና እዩ። ንኢየሱስ ክንጽውዕ ከለና፣ ክንዝክሮ ከለና፣ ክንሓስቦ ከለና፣ እቲ ናይ መስቀል ውዕለት ብምስጋና ጥራሕ ዝውዳእውን ኣይኮነን። ዓቕምና ግን እዚኣ ስለ ዝኾነት፣ ኢየሱስ ክርስቶስ ጎይታ እዩ። ስም ኣምላኽና ይባረኽ። እንኳ ደሓን መጻእኩም ክብለኩም ፈቱ። ብዙሕ መተንባህታ የብልናን። ሎሚ ናይዛ ወርሒ እዚኣ መጀመርያ ስለ ዝኾነ ናይ ጎይታ ድራር ብሓባር ነዚ ሕጂ ዝተገብረልና ውዕለት እንዳዘከርና፣ ጎይታ ዝኸፈሎ ዋጋ እንዳዘከርና፣ ምስኡ ድማ ሕብረት ክንገብር ኢና። ብድሕሪኡ ኣቐዲምና ግን ዕሽርን መባእን ክንጽሊ ኢና። ግን ብድሕሪኡ ቃል ኣምላኽ ክንካፈል ኢና። ድሕሪ ቃል ኣምላኽ ሎሚ በርዝደይ የብልናን። ለሚድና ኢና ወዶ በርዝደይ የብልናን። በርዝደይና ንየሱስ ክርስቶስ ምብዓል እዩ። ናይ የሱስ ክርስቶስ ስጋን ደምን ብሓባር ኮይና ክንካፈል ኢና። ጎይታ ኢየሱስ ዝተባረኸ ይኹን። ኢየሱስ ክርስቶስ ጎይታ እዩ። ሓደ ቃል ከንብብ እየ። ኣብ ማቴዎስ 27 ዘሎ ፋስጋ በዓል ኣይሁድ የብዕልዎ ነሮም እዮም። ንሳቶም ዘብዕልዎ በዓል ድማ የሱስ ክርስቶስ ሓቢሩ ምስ ደቀ መዛሙርቱ ናይ ጎይታ ድራር ናይ መወዳእታ ገሩ ነሩ እዩ። ብኣካል ምስኣቶም ከሎ ማለት እዩ። ኣብ ማቴዎስ እንታይ ዝብል ኣሎ? 27 ፍቕዲ 50 ጀሚረ ከንብብ እየ። የሱስ ከም ብሓድሽ ብዓብዪ ድምፂ ጨርሐ። እዚ ኣበይ ፈጺሙ? ኣብቲ መስቀል ዋጋ ክፍጽም ከሎ፣ ክውድእ ከሎ ማለት እዩ። ቅድሚ ተፈጸመ ምባሉ ብዓብዪ ድምፂ ጨርሐ፣ ነፍሱ ድማ ወፀት። እንሆ መጋረጃ ቤት መቕደስ ካብ ላዕሊ ክሳብ ታሕቲ ኣብ ክልተ ተተርተረ። ምድሪ ኣንቀጥቀጠት፣ ኣካውሕ ድማ ተጨዱ። ኣብ መወዳእታ እንታይ ይብል? መቓብራት እውን ተኸፍቱ፣ ብዙሓት ደቂሶም ዝነበሩ ስጋ ቅዱሳን ተንስኡ ይብለና። የሕዋቴ፣ ኢየሱስ ክርስቶስ ኣብታ መስቀል ናይ መወዳእታ ትንፋሱ ክሕልፍ ከሎ ቅዱሳን ዋላ መይቶም ዝነበሩ እዮም ተንሲኦም። እታ ትራንዚሽን ዝነበረት ኢየሱስ ክርስቶስ ምስ ተንስአ ኣይኮነን። ኢየሱስ ክርስቶስ ዋጋ ከፊሉ ናይ መወዳእታ ቃል ተፈጸመ ክብል ከሎ፣ ኣብ መስቀል ህይወቱ ክትሓልፍ ከላ ንሕና ህይወት ረኺብና። እሳ እታ ትራንዚሽን የሕዋተይ። እዚ እንዳተረዳኣና ንኢየሱስ ክርስቶስ ክንዲ ምንታይ ዋጋ ከም ዝኸፈለልና ኣብ ልብና እንዳቆጸርና ኢና ንኣምላኽና ነመስግኖ። ሰብ ኣይኮነን ኢየሱስ፣ ሰብ ጥራሕ ኣይኮነን። ከምቶም ኣይሁድ ድብልዎ ካብ ማርያምን ካብ ዮሴፍን ዝተወለደ ሰብ ጥራሕ ኣይኮነን። ኣነ ንስኻትኩምን ክንከፍሎ ደይከኣልና ዋጋ፣ ክንሓስቦ እንደይንኽእሎ ዋጋ ተሰኪሙ እዩ። ተንሲእና ኢና። ኣሕዋተይ፣ ባህ ይበለና። ኣብ ውሽጥና ዝተቋጸረ ዘይተፈትሐ ነገር ኣሎ። ንኢየሱስ ንሃቦ። ነዚ ንሕሰብ። ቁጻርና ተፈቲሑ እዩ። ሕማም ይኹን ጾር ይኹን ካልእ ዝኸበደና ነገር ኣሎ። ኢየሱስ ክርስቶስ ተፈጸመ ኢልዎ እዩ። ካብ ዓቕምና ንላዕሊ ዝኾነ ነገር ክንስከም ናቱ ፈቓድ ኣይኮነን። ፈቓድ ኣምላኽ ክንስዕብ፣ ፈቓድ ኣምላኽ ክንወስድ፣ ንኢየሱስ ክርስቶስ ክንህቦ። በዚ ሰዓት እዚ ተንሲኡ እንዳበልና ተሓጒስና ጥራሕ ንዑ ከነምልኾ እግዚኣብሔር ኣምላኽ ይደልየና ኣሎ። እግዚኣብሔር ኣምላኽ ይባረኽኩም። ይኣብ መጺኡ ብዛዕባ ዕሽርን መባእን ክጽልየልና እዩ። ብድሕሪኡ ድራር ጎይታ ብሓባር ክንካፈል ኢና። እግዚኣብሔር ኣምላኽ ይባረኽኩም። ጎይታ፣ ነመስግነካ ኣለና ስለቲ ኩሉ ዝገበርካልና ነገር። ክብሪ ኩሉ ንዓኻ ንበይንኻ ጥራሕ ይኹን። እግዚኣብሔር ሆይ፣ በዚ ሰዓት እዚ ምህላውና ካባኻ እዩ እሞ ተመስገን ኣምላኽና። ሕጂ ድማ ካብቲ ንስኻ ባዕልኻ ዝሃብካና ቤትካ ዝኸውን ሒዝና መጺና ኣለና እሞ ንስኻ ክትባርኾ ኣብቲ ግቡእ መዓሉ ክውዕል ረድኣና ንጽሊ ኣለና። እግዚኣብሔር ኣምላኽና፣ ተሪፉ ዘሎ ግዜና ሰዓታትና ኩሉ ንዓኻ ሓሊፍና ንህብ። ወድኻ ብኢየሱስ ስም ኣሜን። ሃሌሉያ። ከመይ ጸኒሕኩም? ንባረኽ ደለና። እስከ ሕፍስ ድበለ ክብሪ ነዚ ተሰቕለልና። ሃሌሉያ። ንየሱስ ክርስቶስ ወዲ ኣምላኽ። ሃሌሉያ። ሃሌሉያ። ካልኣይ ግዜ እስከ የሱስና ተንሲኡ ኣሕዋተይ። ነገርካ ተንሲኡ፣ ኩነታትካ ተንሲኡ። ከምቲ ደቀሶ እዩ ከይመስለካ፣ ከምቲ ደሓመሞ ይመስለካ። ሎሚ ነገርካ ተፈዊሱ እዩ። ሎሚ ነገርካ እንታይ ኮይኑ እዩ? ተላዒሉ እዩ። እስከ ሎሚ ንክብሪ ኣምላኽ ተንሲእና ነዚ ብሩኽ ኣምላኽ ሎሚ ድርብ በዓል እዩ ደለና። ሃሌሉያ። ፋሲካ ከም ሰብና ነኽብር፣ እንደገና ኸዓ ናይ ድራር ጎይታ ብሓንሳብ ክንወስድ ኢና። ሃሌሉያ። ነዚ ክቡር ኣምላኽ። ሃሌሉያ። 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 እስኪ ነቀራርብ ነብስና እስኪ። ሃሌሉያ። ናብቲ ቀራንዮ ክንከይድ ኢና እስኪ። ሃሌሉያ። ብሓሳብና ናብቲ ቀራንዮ፣ ናብቲ ጎይታና ተሰቕለሉ። ሃሌሉያ። ጎይታ ከሎ፣ ኣምላኽ ከሎ፣ ንጉስ ከሎ፣ ሃሌሉያ፣ ጎይታ ናይ ጎይቶት ከሎስ ንኣይ ንኣኻትኩም ጸላእቱ ከለና ካብ ዙፋኑ ገዲፉ ንኣና ክሞት ድመጸ ጎይታ እስከ ንገሩ፣ እስከ ሎሚ ንገርዎ እስከ ጎይታ ውዕለትካ ኣይረሳዕኩዎን በልዎ። ራባባባላላባላባላባ። ከፊልና ደይ ንኸፍሎ፣ ከፊልና ደይ ንውድኦ ዋጋ እዩ ዘሕዋተይ። ሃሌሉያ። ህድእ ኢልና እስኪ ሎሚ ፍሉይ መዓልቲ እዩ። ሃሌሉያ። ራዳባላላባላባላባላ። ሓሳብና ጥርንፍ ኣቢልና እዚ ኮተትና ኣብዚ ከባቢና ደሎ ገዲፍና ናብቲ መስቀል ቀራንዮ ክንከይድና። ራማማማማላላማላላማስ። ኣመስግንዎ እስኪ። ራባባባላላባላባስ። ጎይታ ነመስግነካ ኣለና። ሃሌሉያ። ክንዚኦም ንኣሽቱ ጸላእትኻ ከለና ሰብ ሓሲብካና። ሃሌሉያ። ካብ ሰማይ ወሪድካ ንኣና ክተድሕን። ሰብ ኣብ ክንዲ ኣዕሩኽቱ ነብሱ በጃ ከሕልፍ፣ ህይወቱ በጃ ከሕልፍ፣ ካብዚ ዝበልጽ ፍቕሪ የለን፣ ካብዚ ዝበልጽ ፍቕሪ የለን፣ ካብዚ ዝዓበይ ፍቕሪ የለን፣ ካብዚ ዝዓበይ ፍቕሪ የለን፣ ካብዚ ዝበልጽ ፍቕሪ የለን፣ ካብዚ ዝዓበይ ፍቕሪ የለን። ሰብ ኣብ ክንዲ ጸላእቱ ነብሱ በጃ ከሕልፍ፣ ህይወቱ በጃ ከሕልፍ፣ ካብዚ ዝበልጽ ፍቕሪ የለን፣ ካብዚ ዝበልጽ ፍቕሪ የለን፣ ካብዚ ዝዓቢ ፍቕሪ የለን፣ ካብዚ ዝዓቢ ፍቕሪ የለን። ሰብ ኣብ ክንዲ ኣዕሩኽቱ ነብሱ በጃ ከሕልፍ፣ ህይወቱ በጃ ከሕልፍ፣ ካብዚ ዝበልጽ ፍቕሪ የለን፣ ካብዚ ዝበልጽ ፍቕሪ የለን፣ ካብዚ ዝዓቢ ፍቕሪ የለን፣ ካብዚ ዝዓበይ ፍቕሪ የለን። ሰብ ኣብ ክንዲ ጸላእቱ ነብሱ በጃ ከሕልፍ፣ ህይወቱ በጃ ከሕልፍ፣ ካብዚ ዝበልጽ ፍቕሪ የለን፣ ካብዚ ዝበልጽ ፍቕሪ የለን፣ ካብዚ ዝዓቢ ፍቕሪ የለን፣ ካብዚ ዝዓቢ ፍቕሪ የለን። የሱስ ጎይታ፣ ነመስግነካ ኣለና። ከማኻ ድበለ የለን እስከ በልዎ። ሃሌሉያ። ነዚ ምስክር መን ኣመኖ? ቅልጽም እግዚኣብሔር ንመን ተጋህደሉ? ኣብ ቅድሚኡ ከም ጨንፈርን ከምቲ ካብ ንቑጽ ምድሪ ዝወፅእ ሱርን ጨብጨበ። መልክዕን ውቃበን ኣይነበሮን። ምስ ርኤናዮ ዘብህግ ትርኢት ኣይነበሮን። ንዑቕን ብሰብ ድርብዩን እዩ። በዓል ስቓይ ብሕማም ልዱይ፣ ከምቲ ኣብ ቅድሚ ገጾም ዘጎልብብሉ ሰብ እተዋረደ እዩ። ንሕና እውን ገለ እኳ ኣየቋጸርናዮን። ብሓቂ ንሱ ንሕማምና ጾሮ፣ ንስቓይና ኸዓ ኣብ ነፍሱ ጸዓኖ። ንሕና ግና ከም ተወቕዐን ብእግዚኣብሔር ከም ተቐስፈን ከም ተዋረድን ጌርና ኣቋጸርናዮ። ንሱ ግና ብሰሪ ገበና ቆሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ። ንሕና እውን ብስምብራት ሓዌና። እስከ ሃሌሉያ ኣስተንትንዎ ኣሕዋተይ። እዚ እቲ ኣምላኽና። ሃሌሉያ። ራባላላባላላባላላባስ። ጎይታ የሱስ ኣመስግንዎ እስከ። ሃሌሉያ። ሃሌሉያ። ኣሕዋትና ናብዚ ሒዞሞ እንዳመፁ ነቲ ጽዋ እስከ፣ ነቲ ጽዋን ነቲ ሕብስትን እስከ ናመስግንዎ። ሃሌሉያ። ኣሕዋተይ፣ ካብዚ ድበልጽ መዓልቲ የለን። ኤቭሪ ዴይ ከምዚ ክኸውን ደለዎ። ሃሌሉያ። ሃራ፣ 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 ሃራ ወፅነ፣ ነፃ፣ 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 ነፃ ወፅነ። ሃራ፣ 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 ሃራ ኮይነ፣ ነፃ፣ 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 ነፃ ኮይነ። ሃራ፣ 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 ሃራ ኮይነ፣ ነፃ፣ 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 ነፃ ወፅየ። ደም ትገንሸል ሓራ ገይሩኒ፣ ደም ናይ ኢየሱስ ነፃ ኣውፂኡኒ። ደም ትገንሸል ሓራ ገይሩኒ፣ ደም ናይ ኢየሱስ ነፃ ኣውፂኡኒ። ሃራ፣ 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 ሃራ ወፅየ፣ ነፃ፣ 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 ነፃ ወፅየ። ሃራ፣ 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 ሃራ ኮይነ፣ ነፃ፣ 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 ነፃ ኮይነ። ሃራ፣ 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 ሃራ ኮይነ፣ ነፃ፣ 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 ነፃ ወፅየ። ተመስገን። ሃሌሉያ። ሃሌሉያ። ስጋይ ዝበልዕ ደመይ ዝሰቲ ናይ ዘለኣለም ህይወት ኣላቶ። ኣነ እውን በታ ዳሕሪት መዓልቲ ከተንስኦ እየ። ስጋይ ብልዒ ሓቂ እዩ እሞ ደመይ ከዓ መስተ ሓቂ እዩ። እቲ ስጋይ ዝበልዕ ደመይ እውን ዝሰቲ ኣባይ ይነብር፣ ኣነ እውን ኣብኡ። ህያው ኣቦ ከም ዝለኣኸኒ እሞ ኣነ ስለ ኣቦይ ብህይወት ከም ዘለኹ፣ ከምኡ ከዓ እቲ ዝበልዓኒ ስለይ ብህይወት ክነብር እዩ። ሃሌሉያ። ሃሌሉያ። ጎይታ ንጽሊ ኣለና። ሃሌሉያ። ጎይታ ንጸሊ ኣለና። ነዚ ጽዋን ነዚ ሕብስትን እግዚኣብሔር ኣምላኽ፣ ሃሌሉያ፣ ምስቲ ናይ ደም የሱስ፣ ሃሌሉያ፣ ቅድሚ 2000 ዓመት ዝፈሰሰ ደም የሱስ እግዚኣብሔር ሕብረት ክህልዎ ጸለና። ነዚ ሕብስቲ ቅድሚ 2000 ዓመት ምስ ተቖርሰ ስጋ ኢየሱስ ሕብረት ክህልዎ ጸለና። ጎይታ ካብዚ ስጋኻን ደምካን ካብ ምብላዕና ተላዓለ ሓርነት ክኸውን ጸለና። ምቕዳስ ክኸውን ጸለና። ምፍዋስ ክኸውን ጸለና። ምንጋፍ ክኸውን ጸለና። ኣርዑት ይሰበር። ሃሌሉያ። ኣሕዋትና ከዝርዎ እዮም፣ ብሓንሳብ ክንወስዶ ኢና። ሃራ፣ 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 ሃራ ኾይነ፣ ነፃ፣ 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 ነፃ ወፅየ። ሃራ፣ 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 ሃራ ኾይነ፣ ነፃ፣ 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 ነፃ ወፅየ። ሃሌሉያ። ዋራ ባባባባስ። ሃሌሉያ። ብሓቂ ኣሕዋተይ፣ ምስ ስጋ ናይ ክርስቶስን ምስ ደም ናይ የሱስን፣ ሃሌሉያ፣ ሕብረት ምስ ገበርና ምስኡ ሓደ ከም ንኾን ብሓቂ፣ ብሓቂ እብለኩም ኣለኹ። ጽሑፍ እዩ ከምኡ ድብል ዘሎ። ሃሌሉያ። ነዚ ስግኡን ነዚ ደሙን ምስ ሰተና ኸዓ፣ ሃሌሉያ፣ ካብ ድሓዘና ነገር ነፃ ከም ንወፀና እግዚኣብሔር ርግጽ ገይሩልና እዩ። ራባባላላባላላባላላባሳላላ። ናጻ፣ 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 ናጻ ኮይነ፣ ሓራ፣ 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 ሓራ ወፅየ። ናጻ፣ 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 ናጻ ኮይነ ሓራ፣ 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 ሓራ ወጼ። ብምስትብሃል ክንወስዶ ኢና ኣሕዋተይ። ራባባባስ፣ ብምስትብሃል እግዚኣብሔር፣ ሃሌሉያ፣ ነዚ፣ ሃሌሉያ፣ ነዚ መኣዲ ደቀራረቦ ንመዋእል ኣሕዋተይ፣ ንመዋእል ክንነብር ምእንቲ። ሕጂ እዚ ምስኡ ኸዓ ክንቅጽል። ራባላላባላላባላባስ፣ ሳላላባስ። ሸደደበደደበደደበደቦስ። ምፍዋስ ይኹን፣ ሃሌሉያ፣ ኣቦ። ምፍዋስ ይኹን፣ ምንጋፍ ይኹን፣ ሃሌሉያ። ክብሪ፣ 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 ሃሌሉያ። እዚ ክቡር መኣዲ እዩ፣ ሃሌሉያ። ሃሌሉያ። ኣብ ዙርያ ኢየሱስ ከም ድኾንኩም እስኪ ሕሰቡ ኣሕዋተይ። ኣብ ዙርያ ኢየሱስ ንሕና ዲሳይፕልስ ኢና ኣይኮነን ኢና፣ ደቀ መዛሙርቱ። ልክዕ ከም ኣድወሶ ንሕና ኸዓ ንኢየሱስ ከምኡ በቃ ኣብቲ እግሩ ኮፍ ኢልና፣ ሃሌሉያ። ክበልዑ ከለዉ ኢየሱስ እንጌራ ኣልዓለ፣ ባሪኹ ቆሪሱ ነቶም ደቀ መዛሙርቱ ሂብዎም፣ "እዚ ስጋይ እዩ፣ ውሰዱ ብልዑ" በሎም። ብሓንሳብ ክንወስድ ኢና። ሃሌሉያ። ሃሌሉያ። ጽዋ ኣልዒሉ ኣመስጊኑ ድማ ከምዚ እናበለ ሃቦም፣ "እዚ ምእንቲ ብዙሓት ንሕድገት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመይ እዩ እሞ፣ ካብዚ ኩልኹም ሰተዩ" በሎም። ብሓንሳብ ክንሰቲ። ጸጥ ኢልና እስከ 2 ሚኒትስ። ሃሌሉያ። እስኪ ምውሃድ ይኹን። እስከ እዚ ዝበላዕናዮ ስጋን ደምን እስኪ ይውሃድ። ኣስተብህልዎ። 1 ሚኒት ኣሕዋተይ። የሱስ ጎይታ፣ ሃሌሉያ። ኣስተማቕሮ ኣሕዋተይ። እዚ ሃሌሉያ፣ ሃሌሉያ፣ ራዳባ ሻላላቦስ ልምዲ ኮይንና ኣይኮነን። እዚ ብሓቂ፣ ሃሌሉያ፣ ምስ ክርስቶስ ወዲ ኣምላኽ፣ ኣነ ኣባይ፣ ኣነ ኣባኻ፣ እስኻ ኣባይ እተባህለሉ እዚ ኣሕዋተይ። ሃሌሉያ። እዚ እቲ ስጋ ብልዒ ሓቂ እዩ ኣሕዋተይ። ደሙ ኸዓ እቲ መስተ ሓቂ እዩ። ራዳባላላባላላባላላባስ። ስጋይ ድበልዕ፣ ደመይ ሰቲ፣ ኣነ ኣብኡ፣ እሱ ኸዓ ኣባይ ድበሎ እዚ ኣሕዋተይ። ምስ ክርስቶስ ሓደ ምዃንና ሕሰብዎ እስከ ሎሚ። ሓንቲ በቃ፣ ሃሌሉያ። ምስ ስጋ፣ ምስ ደም በቃ ኣቋጽሮ ኣሕዋተይ። ብደቋጸርናይ መጠን ሓደ ኢና ንኮን በቃ። ሃሌሉያ። ናይ ክርስቶስ ደበለ ኩሉ ናና ኮይኑ፣ ከምቲ ናና ደበለ ኩሉ ናይ ክርስቶስ ዝኾነ። ሃሌሉያ። ጎይታ ንጽሊ ኣለና። ምስ ነፍስና ክወሃድ ስጋኻን ደምካን፣ ሃሌሉያ። ካብ መደቡ ክወሃዱ ተላዓለ፣ ሃሌሉያ። ምውጻእ ሓራ ክኸውን፣ ምንጻህ ምቕዳስ ክኸውን፣ ኣርዑት ክሰባበር፣ ምሕዳስ ክኸውን፣ ኣብ ነፍስናን ኣብ ሓዳርናን ኣብ ማሕበርናን እግዚኣብሔር ንጽዋዕ ኣለና። ሓይሊ ደም ኢየሱስ ክግለጽ ንጽዋዕ ኣለና። ይኹን፣ ይኹን፣ ይኹን። ሓይሊ ይሕለፍ፣ ሓይሊ ደም ኢየሱስ፣ ሓይሊ ደም ኢየሱስ ይሕለፍ። ሃሌሉያ። እቲ ፍሉይ ሓይሊ ንክርስቶስ ወዲ ኣምላኽ ካብ ሙታን ዘተንስኦ ሓይሊ ይሕለፍ። ሓይሊ፣ ሓይሊ፣ ሓይሊ ናይ ክርስቶስ ይሕለፍ። ሃሌሉያ። ናይ ወዲ ኣምላኽ ሓይሊ ይሕለፍ። ናይ ወዲ ኣምላኽ ሓይሊ። ሃሌሉያ። ንክርስቶስ ወዲ ኣምላኽ ካብ ሙታን ዘተንስኦ ሓይሊ ኣብዚ ቤት እዚ ይገለጽ በኢየሱስ ስም። ኣብ ህይወትና ይገለጽ። ኣብ ኣካይዳና ይገለጽ። ራዳባላላባላላባላላባላባስ። ጎይታ፣ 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 ሕለፍ፣ ሕለፍ፣ ጎይታ፣ ጎይታ፣ ሕለፍ። ሃሌሉያ። ሎሚ ተንክፍ፣ ሎሚ ተንክፍ። ሃሌሉያ። ራዳባላላባላላባላላባላባ። ኣነ ዝምክሓሉ ሓደ ነገር ኣሎኒ፣ እቲ ብገዛእ ደሙ ጥሪቱ ዝገበረኒ የሱስ ኣሎኒ፣ የሱስ ኣሎኒ። ኣነ ዝምክሓሉ ሓደ ነገር ኣሎኒ፣ እቲ ብገዛእ ደሙ ጥሪቱ ዝገበረኒ የሱስ ስለ ዘሎኒ፣ ኣነስ የሱስ ኣሎኒ። ኣነስ ዝምክሓሉ ሓደ ነገር ኣሎኒ፣ እቲ ብገዛእ ደሙ ጥሪቱ ዝገበረኒ የሱስ ኣሎኒ። ጎይታ ነመስግነካ ኣለና። ሃሌሉያ። ነኽብረካ ኣለና፣ ንፈርሃካ ኣለና ሎሚ። ነኽብረካ ኣለና። ክብሪ ንኣኻ ይኹን። ክብሪ፣ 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 ክብሪ ንኣኻ ይኹን ጎይታ። ጎይታ ነኽብረካ ኣለና። ክብርኻ ይምላእ እዚ ቦታ፣ ክብርኻ ይምላእ። ሃሌሉያ። ሃሌሉያ። 1 ሚኒት ሃብዎ እስከ። ሃሌሉያ። ሎሚ ድርብ እዩ ኣሕዋተይ። ሃሌሉያ። እዚኣ ኣብዚኣ ትኸውን ንሙሉእ ዓመት ክተካይደና። ሃሌሉያ። ነፍሲ ወከፍ መዓልቲ ናይ ደምን ናይ የሱስን ናይ ስጋ የሱስን ብሓሳብና እንዳበልዓና። ሃሌሉያ። ትገበረና እንዳሓሰብና እስከ 1 ሰከንድ ደይኮነስ 1 ሚኒት ክንጸንሕ ኢና። ረደበደበደ በስ። ጎይታ እዚ ንብሎ ደልና ኣብ ህይወትና ይሰረጽ፣ ኣብ ህይወትና ይኹን ይፈጸም፣ ነጻ ምዃን ይኹን። ሃሌሉያ። ምሳኻ ሓደ ንኹን። ሃሌሉያ። ጎይታ ተባረኽ። ሃሌሉያ። ጎይታ ተባረኽ። ጎይታ ተባረኽ። ነፍሲ ወከፍ ሰብ ስለ ደባረካ ተመስገን። ነፍሲ ወከፍ ሰብ ስለ ተንከፍካ ተመስገን። ነፍሲ ወከፍ ሰብ፣ ሃሌሉያ፣ ናይ ትንሳኤ ሓይሊ ስለ ተንከፎ ተመስገን። ሎሚ ክወፅእ ከሎ ሓይሊ ተሸኪሙ ስለ ድኸይድ ተመስገን። ብርሃን ተሸኪሙ ስለ ድኸይድ ተመስገን። ሎሚ ደገፍ ስለ ድኾንካ ተመስገን። ሎሚ ምትንሳእ ስለ ድኾነ ተመስገን። ጎይታ ምትንሳእ ኮነ፣ ምትንሳእ ኮነ። ሃሌሉያ። ሎሚ ዝተሓለለት ነፍሲ ተንስአት። ሎሚ ዝተሓለለት ተስፋ ደቆረጸት ሎሚ እግዚኣብሔር ትንስእ በለት። ኣሕዋተይ ኣጆኹም፣ 60፣ 70፣ 80 እያ እዛ ዓመት እዚኣ። ንመዋእል ግን ንዘለኣለም ግን እግዚኣብሔር ኣምላኽ ከንብረና እዩ ምስኡ። እቲ ድሞተልና ን60፣ 70፣ 80 ዓመት ኣይኮነን፣ ንዘለኣለም እዩ። ጎይታ ክበር እስከ በልዎ 1 ሚኒት። ጎይታ ክበር፣ ጎይታ ክበር፣ ጎይታ ክበር፣ ፈውስና ክበር፣ ብርሃንና ክበር፣ ሃሌሉያ፣ ሓይልና ክበር፣ ሃሌሉያ፣ ኩሉ ነገርና ድሓዝካ ክበር። እስከ ክብሩ እስኪ ምጽእሉ። ክብር፣ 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 ክብር። ጎይታ ብርኽ የብልኩም። ተባረኹ፣ ኮፍ በሉ። የሱስ ጎይታ እዩ ኣሕዋተይ። ሃሌሉያ፣ ሃሌሉያ። ንኹልና ፍሉይ ምትንካፍ ክንኾነና ሎሚ ርግጸኛ እየ። ሃሌሉያ፣ የሱስ ጎይታ እዩ። ሃሌሉያ። ራዳባላላባሻ ላባስ። ሃሌሉያ፣ ሃሌሉያ። ናብ ቃል ቅድሚ ምኻድና እስኪ 1 ሚኒት ኣኾልና ክንጽሊ ኢና። ጎይታ ሃሌሉያ፣ እዚ ናይ ትንሳኤ ሓይሊ ሕጂ እውን ይሕለፍ። ሃሌሉያ። ካብዚ ቃል ተንስአ ሎሚ ምንጋፍ ይኹን። ሎሚ ሃሌሉያ፣ ተኣሰረ ይፈታሕ በኢየሱስ ስም። ጎይታ ሎሚ እዚ ቃል ካብ ብርሃን ኮይኑ እግዚኣብሔር ህይወትና ይቐይር። እግዚኣብሔር ነዚ ቦታ እዚ ተቆጻጸሮ፣ ክብርኻ ይቆጻጸሮ። ብደም የሱስ ሽፉን ኣለኹ እዚ ቦታ እዚ። እግዚኣብሔር እዚ ክብሪ ይቐጽል። ቦታና ተቆጻጸሮ፣ ልብና ተቆጻጸር ነው። ነዚ ክተፍርሱ፣ ነዚ ክትኣስሩ ትመጹ መናፍስቲ ሰይጣን ናብ ሲኦል ሰደኩም ኣለኹ። እሲረ ጎይታ እዚ ቦታ ተቆጻጸሮ፣ መላእኽቲ ኣምላኽ እዚ ቦታ ተቆጻጸሮ። ብስም የሱስ ኣሜን። ሃሌሉያ። ከመይ ጸኒሕኩም? ጽቡቅ ግዜ ዶ ጸኒሕና? ሃሌሉያ። ሓቂ እቲ ምስጢር ህይወት ናይ ክርስትና ኣብ መስቀል እዩ ዘሎ ኣሕዋተይ፣ ኣብ ካልእ ኣይኮነን። ሶ ሎሚ ጎይታ ናይ ብሓቂ ድርብ መኣዲ እዩ መዲቡልና። ሃሌሉያ። እቲ ኣርእስቲ ተቐራርብኩሉም ተመሳሳሊ እዩ። ብሓንሳብ እግዚኣብሔር ክምህረና እዩ። ኣሜን ዶ? ሃሌሉያ። ሎሚ ሒዘ ዝመፀኹ ኣርእስቲ ፍቕሪ ናይ እግዚኣብሔር ኣቦ። እስከ ፍቕሪ ናይ እግዚኣብሔር ኣቦ ንበል ንደቂ ሰባት። ሃሌሉያ። ኣነ ክሓስቦ ከለኹ ብጣዕሚ እዩ ክስታይ ዝገብረኒ ኣሕዋተይ፣ ብጣዕሚ እየ ትንከፍ። ይገርመኩም ዶ? ንኣና ንጸላእቱ እንደይ እንዘዞ ንሃድም ኮነ እንድዩ። ባይ ዘ ወይ ብዙሕ ግዜ ደይንርድኦ ነገር ኣምላኽ ሶቨርኒቲ ጋድ እዩ፣ ምሽ ኣይኮን? ላዕላዊ ኣምላኽ እዩ። ንብረቱ ኢና፣ ድላዩ ክገብር ይኽእል እዩ። ኣይፈልጥን እዩ ሰብ፣ ኣይኮነ እንድዩ? እቲ ብሉይ ኪዳን ዝጨፋጨፍ፣ ብሉይ ክስታይ ትገብር ነበረ ኣምላኽ፣ ዘሴም ኣምላኽ እዩ። ዲኖ ዝስ ኣይኮነ እንድዩ? እዚ ባዕሉ እዩ ዝሰሃለካ ነይሩ። ልክዕ ድዩ ኣሕዋተይ? እዚ ኣምላኽ እዚ ብክርስቶስ ልኢኹስ ደንፈላስሰና ደሎ ኣይኮነ እንድዩ? ሕጂ ናይ ጸጋ ዘመድ ኮይኑ በቃ ከም ድላይካ፣ ከም ትክሳይካ፣ ከም ድላይካ። ቅድሚ ሕጂ እሱ እዩ ዝሰሃለካ ነይሩ። ሕጂ ግን እንታይ ኣምላኽ ምርጫ ሃበካ፣ ቾይስ። ክርስቲያኒቲ እዚ ናይ ቾይስ ኣይኮነ እንድዩ? ምርጫ ሃበካ፣ ፍቓድ ሂበካ፣ እንታይ ትገብር? ሓዲኡ ትመርጽ። ካብዚኣ ተሃዲምካ እቲ ሓደ እኩይ ይቀበለካ ማለት እዩ። ከም ደድሕሬኻ ኣይመጽን እዩ። ሶ ኣሕዋተይ ሎሚ እንታይ ኢና ንምሃር? ፍቕሪ ናይ እግዚኣብሔር ኣምላኽ። ሎሚ ክደጋገም ርኢኹም ኣሎ። ኣብ መጀመርያ ጀሚሩ፣ ባይ ዘ ወይ፣ መዘመራን ኣምላኽ ብርኽ የብልኩም። ኣሮ ሓፍተይ ብጸሎት ብርኽ የብልኩም። ናይ ብሓቂ ተባሪኽና። I was like፣ ብኡ ጌርና ተንቕጽል ከማን ኢለ። ብጣዕሚ፣ ብጣዕሚ ኣብ ሰማያት ኢና ጸኒሕና። ኣምላኽ ብሩኽ ይብልኩም። እምበኣር፣ ኣማን ከኣ ኣምላኽ ባርካ፣ ብዛዕባ ፍቕሪ ትንክፍ ነርካ። ሕጂ ኩሉ ዝተተነኻኸፈ እዩ፣ ፍቕሪ እዩ ነይሩ ሎሚ በቃ። ሎሚ ኣሕዋተይ፣ እዚ ከምዚ ናይ ቅድሚ ሕጂ ንፈልጦ ፍቕሪ ደይኮነሲ፣ ኣምላኽ ዲፐር ክወስደና እዩ። ኣሜን ዶ ኣሕዋተይ? ኣነ በቃ ናብ ብዙሕ ናብቲ ካልእ ዝስበኽ ቦታታት ኣይከይድኒ። ዓለም ድመልአት ብኻልእ እያ፣ ምሽ? ኣይኮነ እንድዩ? ፍቕሪ ናይ ክርስቶስ ወይ ከዓ ብመስቀል ስራሕ፣ ክስበኽ ርኢኹም ትፈልጡ? ኣብ ዓመት ሓንሳብ ከምዚኣ። That's why ትንዓቕዎ። ክልተ ግዜ ኢስተር ድዩ? ጽቡቕ ይሰበኽ። ምስኦም ተደሪብና ኸ ይሰብኩ ኣይኮነን ድዩ? ካልእ መዓልቲ ይስበኽኒ፣ ልክዕ ድዩ? ግን ኣነ ብህይወተይ ካብ ተለማመድኮ፣ ጎይታን ካብ ድነገረኒ፣ ኣሕዋተይ፣ እቲ ሚስጥር ኣብቲ መስቀል እዩ ደሎ። ሲሪየስሊ። ትሄዳለህ፣ ታፍሳለህ፣ ክሳይ ትገብራለህ፣ ትበራለህ፣ ከምዚ ክትገብር ኢኻ፣ ከምዚ ገለ መለ፣ እሱ ተረፍ እዩ። ኩሉ ተረፍ እዩ ደስበ። ሰይጣን ኢኹም ትገብሮ፣ ተረፍ። ከዛ ትሄዳለህ፣ ትመጻለህ፣ በቃ ምብላዕ፣ ኣብ ምስታይ። That's why ጎይታ እንታይ ደሊኹም መጺኹም ድበሎም? The same thing በቃ። ምግቢ ኣብልዓኒ፣ ሓዳር ሃበኒ፣ ክስታይ ሃበኒ፣ ገለ። ኣምላኽ እዚ ኩሉ ኣብ ኢዱ እዩ። ዋላ ሓንቲ ጽግሙ ኣምላኽ ኣይኮነን። ኣሜን ዶ ኣሕዋተይ? That's why ሎሚ ብምስትብሃል ፍቕሪ ኣምላኽ እግዚኣብሔር ከለማምደና እዩ ሎሚ። እስከ ሎሚ ብሓድሽ ኣነ ሚስጥር ተረድኣኒ ነገር ኣሎ። ንኣኻትኩም ከካፍለኩም እየ፣ ጎይታ ኸኣ ከካፍለና እዩ። ሃሌሉያ። እምበኣር ከምቲ ኩሉ ግዜ ንምንታይ እዚ ኣምፅኤዮ ዝብል ክስታይ ኩልና ተጠቕመና ንምንታይ እዩ? እዚስ 365 days ክስበኽ ድግብኦ እምሃት ኩሉ ነገር ክርስቲያኒቲ ናይ ክርስትና ነገር ኣብ መስቀል እዩ ዘሎ። እቲ መስቀል ዘሎ ገዲፍካስ ኣብ ካልእ ኢና ዓለም ንህውተት ዘለና። ድሕሪ 2000 ዓመት፣ can you imagine? 2000 ዓመት still the same ኣብ ካልእ ኢና ንህውተት ዘለና። ኣብ ደይ ንቃለሶ፣ ኣብ ክንቃለሶ ደይ ግባኣና ክንቃለስ ንውዕል ኣለና። እንዲ ምስ ኣምላኽ ምዃን። That's why ሎሚ እዚ ምስጢር ዝተረድኡ ኣሕዋተይ ህይወትኩም ክቕየር እዩ። ጸሎተይ ኣይተመለሰን፣ ነገረይ ኣይተመለሰን፣ እንታይ ኣይተመለሰን፣ ከምዚ እዩ ንብሎ ብምሉእ ኣሕዋተይ፣ እቲ ምስጢር ሎሚ ጎይታ ክገልጸልና እዩ። ምክንያቱ ኣሕዋተይ፣ ኣብ መንግስቲ ኣምላኽ ክትብል ከለኻ ብናይ መንግስቲ ኣምላኽ ሕጊ ኢኻ ትኸይድ። ኣሕዋተይ፣ ንሕና ግን ሓንሳብ ሓንሳብ ኣብ መንግስቲ ኣምላኽ ኮልናስ ብናይ መንግስቲ ዓለም ንመሓደር፣ ንጎይ፣ ጻዕር፣ ከምኡ ክን ኣይኮነን። ኣምላኽ ነቲ ድህበካ ብቐሊሉ እዩ ድህበካ፣ ኣይኮነን ድዩ? ማዕጾ እዩ ድኸፍት። So ሎሚ እግዚኣብሔር ድብለና ደሎ 365 መዓልቲ ኣብ ዓመት ክስበኽ ኣለዎ። ዝክሩኒ ኣለኩም። You have to have a way፣ ኣሕዋተይ። ኣነ ከም ኣላትኒ ንእሽተይ ከውስኸላ እየ ሕጂ። መዓልታ ዶ ዝክር ገይረ ክሳብ ገብረ፣ ንስኻትኩም ከኣ ከምኡ ግበሩ። ምኽንያቱ እንታይ መስልኩም ኣሕዋተይ? ፍቕሪ ሲ፣ ፍቅር እስከ መቃብር ክበሃል ትዝክሩ ዶ ቀደም? ፍቅር እስከ መቃብር ክበሃል ትዝክሩ ዶ? It was just a fiction. This is real. ፍቅር እስከ መቃብር ኣይኮነ ድዩ? ኣምላኽ ሲ ክሳዕ መቃብር ይኸይድልና። ልክዕ ድዩ ኣሕዋተይ? It's real. So ኣብዚኣ ክገልጸልኩም ኣሕዋተይ፣ ብዙሕ ግዜ እዚ ናይ ኣጋፔ ላቭ፣ ናይ ኣምላኽ ፍቕሪ ብጣዕሚ ክንለማመደሉ ኣለና እዩ። ምኽንያቱ ምስዚ ናህና ፍቕሪ ኢና ክሳይ ንገብረና። ኣይኮነ ናይ ኣሕዋት ፍቕሪ ገለገለ ድሃበና ምስኡ ኢና ንሓወሶ። እዚ ናይ ኣምላኽ ፍቕሪ ግን ብጣዕሚ ዓቢ፣ ዕምቀቱ ኣይንፈልጦ፣ ንውሑ ኣይንፈልጦ፣ ገለ ንፈልጦ፣ ዊድስ ሃይት ገለ ኣይንፈልጦ ኢና። እሞ ኸዓ ንዘለኣለም እዩ። ኣሕዋተይ፣ እዚ ፍቕሪ እዚ ኣብ ውሽጥኻ ክኣትወካ ከሎ፣ ካልእ ነገር ኣይትደልን ኢኻ። ሲሪየስሊ፣ እዚ ጎዲሉና ወፂና መፂና ገዝ ንብል ዋላ ሓንቲ ነገር ኣይተቋፅረና። That's why እዚ ፍቕሪ እዚ ክንብሎ ኮና ፍቕሪ እግዚኣብሔር ኣቦ ሎሚ ኣብ ውሽጥና ክኣቱ ይደሊ ኣሎ ጎይታ። እዚ ዊድስ ሃይት ምዕማቑ ገለመለ ዋላ ሓንቲ ደይንፈልጦ እዚ ፍቕሪ እዚ ኣብ ውሽጥና ድኣቱ ብመን እዩ? ምስጢር ናይ ክርስትና ድበልክኹም እዚ ስጋን ደሙን ንወስዶ ዘለና ስኢልና ኣይኮነን። ምስ ክርስቶስ ሓደ ምስ ኮንካ ፍቕሪ ድኾነ፣ ፍቕሪ መምህር ድኾነ፣ ናይ ፍቕሪ ምንጪ ድኾነ ክርስቶስ ኣባኻ ግበር። ዘን ኣምላኽ ክተፍቅር ኣይትጸገም፣ ሰብ ክተፍቅር ኣይትጸገም። ኣይኮነ እንዲ? ክንደይ ኣለና ነብስና ደይነፍቅር ኣብዚ? ነብስና ክንከስስ ንውዕል ኣለና ዶ? የፍለጠና ነበር ነብስና ዋላ ክንደይ ኢና ክንከስስ። ቀዲ መጀመርያ እንታይ ኢልና? ንእግዚኣብሔር ብምሉእ ልቦም፣ ብምሉእ ነብሶም፣ ብምሉእ ሓሳብኩም፣ ብምሉእ ሓይሎም ኣፍቅሩ። ንሓውካ ኸዓ፣ ንብጻይካ ኸዓ ከም ነብስኻ ኣፍቅር። መጀመርያ ንመን ኢኻ ተፍቅር ቅድሚ ንብጻይካ? ነብስኻ። ከም ነብስኻ ኣፍቅር። ቀዳማይ ተባህለ። ብዙሕ ሰብ ነብሱ ድኸስስ ኣሎ ኣብዚ እዋን እዚ። ንኣምላኽ ድኸስስ ኣሎ። ልክዕ ድዩ? እንታይ እዮም ነገር እኮ ነግሮምርም ኮይና ኣለና። ኣበይ ኣሎ ነገረይ? ኣበይ ኣሎ ክስታይ? ኣበይ ኣሎ ክስታይ? ንኣምላኽ ነግሮምርም። ኣምላኽ ፎርሙላ ከምኡ ኣይኮነን። ንነብስኻ ኸዓ እዚኣ ስኢላ ክስታይ ከምዚ ዓይነት ነብዚ ኣይሓልፈልኪ ገለ ትብሊ፣ ትማሊ ሰብ ኣበይ ኣሎ ኢልካ ንነብስኻ ካብቲ ሓቢእካ ኸዓ ዘብጣ። ኣይኮነን ድዩ? እዚ ኮንኪ ሰብ ኣበይ ኣሎ? ንሓደ ሓውካ ኸዓ ብገለ ተባኢስካ ጥራይ ክትከሶ ትውዕል። እዚ ኩሉ ካብ በረኸት እዩ ደውፃና። ሲሪየስሊ። ሎሚ እዚ ፍቕሪ ኣምላኽ እዚ ምስ ተረዳእና ኣብ ካልእ ህይወት ኢና ንነብር። ኣሜን ዶ ኣሕዋተይ? እምበኣር ሓንቲ ንዓይ ጽቡቕቲ ድበርሃትለይ ነገር እንታይ እያ? ፍቕሪ ሲ ብብዙሕ ነገር ክንገልጾ ኣይንኽእል ኢና። ጎይታ ሓንቲ ድገለጸለይ ፍቕሪ ብተግባር። ኣሜን ዶ ኣሕዋተይ? እዞም ተመርዓኹም ኣንስትኹም ከመይ እዩ? ላቪ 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 ለበ ተበለኹም ከመይ? እዛ ላቭ በዚሓ፣ እዛ ፍቕሪ ፍቕሪ በዚሓ፣ ገለ ግበር ኢኻ። ፍዮሪ ሒዝካ ምጻእ ወይ ካንዲ ሒዝካ ምጻእ ወይ ከዓ ገለ ፓኬጅ ሒዝካ ምጻእ ኣይኮነን ድዩ? ብተግባር እዩ። ኣብ ጽቡቕ ቦታ፣ ኣብ ጽቡቕ ነገር እዚ። ዳሕራይ ከ? ኣብቲ ተሓረሰትሉ፣ ኣብቲ ድሓመመትሉ፣ ኣብቲ ገለ ሽዑ ኸ? ሽዑ እቲ ፍቕሪ ዝግለጽ። ኣብዩ ገለ መለ ኣይኮነን። እቲ ሽዑ ምስ ሓመመት፣ ክስታይ ምስ ገበረት፣ ምስ ደኸመት፣ እሱ ኸዓ ከምኡ። ሽዑ እቲ ፍቕሪ ዝግለጽ። እምበር እቲ I love you, love you, it's just evaporate ዝገብር ናይ ዓለም ነገር እዩ። እቲ ውሽጡ ዘሎ ግን ክትገልጾ ዶ ትኽእል? እንድዒ ገለ ነገራት ደስ ይብለኒ፣ ገለ ትብሎ፣ ኣብ ባህሪኣ ድዩ እቲ ኣምላኽ ደቕመጠላ ኮይኑ ይስምዓ። እቲ ህይወት ናይ ኣምላኽ ኣብ ውሽጣ ዘሎ እሱ ኢኻ፣ በቃ፣ I just wanna be with her ጥራይ ኢኻ ትብል። ኣይኮነን ድዩ? I don't know፣ ኤክስፕሌን ክትገብሮ ትኽእል ኢኻ። That's why ሎሚ ኣሕዋተይ ተፈጸመ። እስኪ ተፈጸመ በሉ። ተፈጸመ። ሃሌሉያ። እንታይ ተፈጺሙ መስለኩም? ፍቕሪ ናይ እግዚኣብሔር ሃቦ ንደቂ ሰባት ብመን? ብክርስቶስ የሱስ። ኣሜን ዶ ኣሕዋተይ? ፍቕሪ ናይ እግዚኣብሔር ኣቦ ተፈጸመ ክብል ከሎ ኣሕዋተይ እስኪ ኣስተብህሉ። ኣምላኽ ኮንካ ኮነ እንዲ ኣነ ከማን ኣብዚኣ፣ ካብዚኣ ወሪደ ኣብዚኣ ኮረር በል ተትበሃል ከመይ ምኸበደኒ? ሰላም ሓፍቲ ኣብዚኣ ሕጂ ኮፍ በል ተትበሃል ከመይ ምኸበደኩም? ኣስተብህልዎ ዶ? ኣብ ተግባር ርእይዎ። ኮነ እንዲ ወይ ኣብቲ ሓመድ ኮፍ በል ተትበሃል። ክርስቶስ ፈጣሪ ከሎ፣ ኣምላኽ ከሎ፣ ጎይቶት ናይ ጎይቶት ከሎስ ካብዚ ኩሉ ወሪዱስ ኣብዚ ሰብ ናይ ባርያ ሰብ፣ ናይ ሰብ መልክዕ መለቢሱ። ኣይገርምን? 33 ዓመት ብድኽነት የሕሊፍዎ። ካብ መቀነት እንታይ ዝበሃል እዚ መቀነት ካብ ክስታይ እንዳበፅሓ ሳንቲም እየን ድህብኦ ነይረን። ኣብ ደቂ ኣንስትዮ ኣምላኽ ባርክን። ኣሜን ዶ? ኣነ ጎይታ ክገልጸለይ ከሎ ግርም ይድብለኒ። እዚ መዕጠቂ እንታይ ዝበሃል? ኣዴታትና ቅናት መቀነት ካብ ትግርኛ። ካብኡ እንዳውፅኡ የሱሰይ እንካ በዓል ማርያም፣ ሲሪየስሊ። ናይ ድኽነት ጠርዝ በቃ መረን የለቀቀ በቃ ናይ የድኽነት መጨረሻ ደኺልና። ኣይገርምን? ናይ ድኽነት መጨረሻ። ናይ ገለ ንወዲ ሰብ እንታይ ኢልዎ? ንርእሱ ነታ ርእሳ ኣላ ከማን ክሳይ የብልና። ኣይኮነን ድዩ? ገዛ ኣይነበሮን። He was homeless። ንሕና መንታ ከለውና ገዛ ከለውና። ኢማጂን፣ ገንዘብ የብሉን፣ ክሳይ የብሉን። እሞ እንታይ? ወላ ሓንቲ ኣበሰ፣ ሓጢኣት ኣይገበረ። ኣሕዋተይ ግረእዮ እሞ። ንሕናስ ካብዚኣ ናብዚኣ ውረድ፣ ካብዚኣ ናብዚኣ ነው። ወይ ከዓ ከምዚ ጠሚቱ ኢልና ደይኮንና ንኾሪ። እሱስ እዚ ደኣ ኣክል ኣምላኽ ንነብሱ ከምዚ ኣትሒቱ ክመጽእ ከሎስ፣ እዚ ፍቕሪ ኣይገልጾን ኣሕዋተይ? That's why ፍቕሪ ክትሓስቡ ከለኹም ናብዚ ሕሰቡ። ተግባር ሕሰቡ። ኣምላኽ ከሎ፣ ሰማይ ምድርን ዝሰርሐ ከሎ፣ እንታይ ኮይኑ? ኣብ ምድሪ መጺኡ። ኣይኮነን ድዩ? እሞ ኸዓስ ኣብ ዓራት፣ ኣብ ሆስፒታል፣ ኣብ ስፕሪንግ ቫሊ፣ ኣበይ ኣበይ ተወለድኩም? ኣብ ሃንደርሰን፣ ኣማሪጽና ንወልድ። ኣበይ ተወሊዱ እሱ? ኣብ መብልዒ ማል። ገዛ ተሳኢኑስ ኣብ መብልዒ ማል። ኣይኮነን ድዩ? እቲ ገዛ ኣጋይሽ መሊኦሞ። ክሪኤተር መጺኡስ፣ እቲ ሰማይ መሬት እንድፈጠረስ፣ በቃ ክስታይ ቦታ ተሳኢኑስ፣ ኣብቲ መብልዒ ማል ክዱ፣ ኣብቲ ምስቶም ላም፣ ገለመለ ምስቶም ክስታይ፣ ኣብኡ ኣሎ በቃ፣ ኣብኡ ደቅስዎ። Can you imagine? ጠርዝ የለቀቀ በቃ፣ እንታይ እሞ ክብለኩም እየ? This is love፣ ኣሕዋተይ። እዚ ኣብ ውሽጥና እቲ ናይ እግዚኣብሔር ፍቕሪ ከእትወልና ድኽእል እዚ እዩ። እዚ ደኣክል ክገብሮስ መን እዩ? ሕና ካብዚኣ ክንትንከፍ ደይንኽእልሲ፣ ዋይ እዚ ድገብሮ ደሎ ኣሕዋተይ? ንምንታይ ተልና ናይ ዘለኣለማዊ ምኽሪ ኣምላኽ እዩ። ኣሜን። እስከ በሉ ኣሕዋተይ፣ ናይ ዘለኣለም ምኽሪ ኣምላኽ ምስኡ ብፍቕሪ ክንነብር፣ ብሓድነት ክንነብር። ኣሜን ዶ ኣሕዋተይ? እዚ እቲ ዕላማ። ንሕጂ ኮነትን 70 80 ንዘለኣለም እስከ በሉ ዘለኣለም። እዚ ኮይና ነእትዎ ኣሕዋተይ፣ እዚ ውሽጥና እትዎ እሞ። That's why ፍቕሪ ክንብል ከለና እዚ ደኣክል ዋይ ናይ እግዚኣብሔር ፍቕሪ ከምዚ እዩ። That's why ኣብ ህይወትና ንነብስና ፍቕሪ ክንባል፣ ሰብ ንፍቕሪ ክንባል ኣብየና እዚ ስለ ይርድኣና እዩ። ኣተይ፣ ኢማጂን፣ እዚስ ንዘለኣለም፣ ናይ ዘለኣለም ኣምላኽ ሲ ኣብዚ መጺኡ ክመውት ንኣይ ንኣኻትኩም ሲ እንታይ ይመስለኩም ኣሕዋተይ? That's why ሎሚ ሓንቲ መዓልቲ ክሰብካ ኢለኩም ኣለኹ። እዛ ናይ ናህና ፐርፐስ፣ ናህና መምጽኢ ናብዚ ኣሕዋተይ፣ ሚስጥር ናይ ህይወት ክነግረኩም፣ ፐርፐስ ናትካ ምፍላጥ እዩ። ናትካ ናብዚ መምጽኢኻ እንተደይፈሊጥካ ኮለል ክትብል ኢኻ ትውዕል። በቃ ታኒካን ማንካን ድስትን ኩስኩስን ክትብል ኢኻ ትውዕል ኣሕዋተይ። ፐርፐስ ናይ ኣምላኽ እንታይ እዩ? ንሕና ዘለኣለማውያን ኢና። ንሕና መጻእተኛታትን ገየሽትን ኢና ኣብዚ ኣሕዋተይ። ሲሪየስሊ፣ ብገለ ደይንሓልፎ ሽግር የለን። ግን ኣምላኽ ምሳና ኣሎ። ኣምላኽ እንታይ ኢሉ ፈጢርና ኣሕዋተይ? እቲ ሓሳቡ ናይ ኣምላኽ ብፍቕሪ ክንነብር፣ ድዩ? ብፍቕሪ ክንነብር፣ ምስኡ ብሓድነት ክንነብር፣ ኣብዚ ኸዓ ብኣና እሱ ክግለጽ ኣሕዋተይ፣ ንሕና ኸዓ ሬፕሬዘንት ክንገብሮ። ልክዕ ድዩ ኣሕዋተይ? እዚ እቲ ዘለኣለም ዓወት በቃ። እዚ ናይ ዘለኣለም ምኽሪ ናይ ኣምላኽ ተረድኦ ሰብ፣ እዚ ገልጠምጠም ንሓልፎ ነናህና በበይኑ እዩ። ከምዚ በበይኑ ጸጋ ደለና፣ በበይኑ ገልጠምጠም ደለና። ነዚ ኣይግድሰሉን እዩ በቃ። ነቲ ዘለዓለም ዝኾነ ነገር፣ ዋው፣ ኣብቲ ሓዳሽ የሩሳሌም፣ ኣብቲ ሓድሽ ምድሪ፣ ኣብቲ ሓድሽ ሰማይ ሲ ምስ ጎይታና ንነብር። ኣነ ዶ፣ ኣነ ከምኡ እየ ዝቆርጾ። እንዳ ጸናሕኩ ምስ ቆጽኩ፣ ዋው፣ ኣይኮነን። እዚ ደኣ ከም ዕጅጅ እኮ እዩ። ኣይኮነን፣ ክኣርግ እዩ። ክንመውት ኢና፣ ክንከይድና። ኣይኮነን ድዩ? That's why ጳውሎስ ከምኡ ድበለ፣ እንዳ ውሽጥና ግን ልምልም ኣሎ፣ ክሳይ ድበለ እኮ እንታይ መስልኩም? እቲ ናይ ዘለዓለም ነገር ስለ ተረድኦ እዩ። That's why ኣሕዋተይ፣ ህይወትና ክጥዕም ደሊድና፣ ናይ ዘለዓለም ህይወት ይረድኣና። ናይ ዘለዓለም ናይ እግዚኣብሔር ምኽሪ ይረድኣና። ምስ ክርስቶስ ሓደ ንኹን። ኣሕዋተይ፣ ትማሊ ካብ ጅም እንዳወጻኹ ጎይታ ዝገለጸለሲ፣ ነዚ ኩሉ በቃ ንሕና ገልጠምጠም ንብለሉ፣ ካብ ካልእ እንደልዮ፣ እታ ሓንቲ መልሲ ምስ ክርስቶስ ሓንቲ ምዃን እያ። እስከ ጣቕዑሉ ኣሕዋተይ። ሲሪየስሊ፣ ምስ ክርስቶስ ሓደ ተኾይንካ፣ እዚ ህይወት ባዕሉ ክሽከሞ እዩ። ባዕሉ፣ ባዕሉ፣ ባዕሉ ክሽከሞ እዩ። ባዕሉ ሓዳርካ ክገብሮ እዩ። ባዕሉ ከውልደካ እዩ። ባዕሉ፣ ባዕሉ፣ ባዕሉ ኩሉ ነገር። ሲሪየስሊ፣ ሰከንድ ባይ ሰከንድ ናይ ኣምላኽ ነገር ኣነ ክሪኦ ከሎ ብጣዕሚ ድገርመኒ። ኩሉ ሲ ድገብሮ። ንሕና ተጨኒቕና፣ ስራሕ እንደሊና፣ ገለ መስልና ኩሉ እዩ ድገብሮ። ኣሕዋተይ፣ ቅድሚ ኣብዚ ምዋሩ ኣብ ሰማያት ተወዲኡ ድመጽእ። ገልጠምጠም ኣይንበል። ኣብ ሰማያት እዩ። That's why ካብ ብጉልበት ኣብዚኣ፣ ኣብ ምንብርካ ሃደላ። ነገራትካ ክትቅይር ኣብዚኣ። ብጉልበት ኣይኮነ፣ በዚ ገለ ኣይኮነ። ኖ። ኣብ መንግስቲ ሰማያት ካልእ ሕጊ ደሎ። ካልእ ኣካይዳ። ሶ ኣሕዋተይ፣ እዚ ናይ ዘለዓለም ምኽሪ ምስ ተረድኣና፣ እቲ ዘለዓለም ምኽሪ ከዓ ክርድኣና ኸ ምስ ክርስቶስ ሓደ ክንኮን ኣለና። That's why ህይወተይ፣ ህይወትና ሃፍ ኤንድ ሃፍ፣ ገለ ኤንድ ሃፍ፣ ገለ ኤንድ ሃፍ ኮይኑ ደሎ ኣሕዋተይ፣ ምስ ክርስቶስ ሓደ ስለ ደይኮይና ኢና። ምስ ክርስቶስ ሓደ ምዃን ከዓ እንታይ ኣሕዋተይ? ስቴፕ ኣለዎ። ኣይገረመን ኣሕዋተይ? ተፈጸመ ድበልናዮ ትፈልጥኹም? ኣዳምሲ ኣጽዲፉና እዩ። ኣይኮነን ድዩ? ኣይኮነን? ወፂኡ ባርያ ኣክስቱ ኣጋግያትኒ፣ ሄዋን ኣጋግያትኒ ኢሉ ኣጽዲፉና። ኣይተሸከማ እንታ እንጂ ኣይኮነን ድዩ? ሪስፖንሲቢሊቲ ክውሰድ ኣይከኣልን። ድሓራይ ከ መን ፈቲኑ? ኣብርሃም። ኣብርሃም ከዓ ትፈልጡ ኢኹም ምሽ? ኣብርሃም ከም ናይ የሱስ እያ። እቲ ዕንጨይቲ ተሸኪሞ ደሎ እቲ ጉንዲ ናይ የሱስ እኮ እዩ። ትፈልጡ ኢኹም ምሽ? ይስሐቅ ንዓናይ ደኣ። ገለገለ ሰብ ይስሐቅ ንእሽተይ ወዲ እዩ ድመስሎ። He was researcher 30 ገለመለ 20 ገለመለ እኮ እዩ። ዓብ ሰብኣይ እኮ እዩ። ሰብ ወዲ 7 ዓመት 8 ዓመት እዩ ድመስሎ። He is a big old. Yes, grown person. እንታይ ገብሮ? ንዓናይ ደኣ። መስቀል ተሸኪሙ። እቲ መስቀል እንታይ? እቲ ዕንጨይቲ እኮ እዩ። እሱ ክስታይ ድገብሮ እኮ እዩ፣ ድስዋኣሉ። ኣይገርምን ኣሕዋተይ? መወዳእታ ግን ኣብቲ ኣምስገ ናና ኣብርሃም ደሎ በል፣ don't worry። ናይ እምነትካ ክፍትን እየ፣ ናይ እምነት ኣቦ ክትከውን ኢለ እምበር፣ don't worry about it። ኣነ ብቑዕ ድኾነ ኣለኒ። እስኻ ወድኻ ክትፍጽሞ ይትኽእልና። ጥራይ ግን እታ ኣይዛክ ናትካ፣ እታ ቀንዲ ናትካ እንኳዕ ረኣኹ ኢሉ። ሽዑ እንታይ ኢሉ? ድሕሪ ክንደይ ሽሕ ዓመት፣ ድሕሪ ክንደይ ከኣ ንምንታይ? የሱስ ባዕሉ ተሸኪምዋ። እስከ ጣቕዑሉ ኣሕዋተይ። ናይ ኣምላኽ ነገር እኮ እቲ ሆሬም ድዩ ሞሄር ገለ ዝበሃል እቲ ክስታይ እዚ ጎልጎታ the same place እዩ። Do you know this? ኣብ ሪሰርች ርእዮ is the same place። እቲ ጎልጎታ ዝበሃል is the same place። ካብ የሩሳሌም ውፅእ ኢልካ ኣብቲ ኣፍ ደገ ደሎ ማለት the same place። እቲ ክስዋኣሉ ንኣብርሃም ንይስሐቅ ነበረ is the same place። ሰለሞን ቴምፕል ዝሰርሖ ነበር is the same place። ኣምላኽ ሪእሞ ሽሕ ዓመት ይኹን ድሕሪ፣ I think the difference is 2000 ክኸውን ይኽእል እዩ። ግን ድሕሪ እዚ ኩሉ ዓመታት ሲ እስኻስ ክትፍጽሞ ይትኽእልና፣ ኣነ ክፍጽሞ ይክእልኒ፣ ኣነ ክገብሮ ይክእልኒ፣ እስኻ ክትገብሮ ይትኽእልና፣ እስኻ ክትገብሮ ይትኽእልኒ። እንታይ ደኣ ክርስቶስ ወዲ ኣምላኽ ካብ ሰማይ መጺኡ ንባዕሉ ባዕሉ ክስውኦ ኣለዎ። ኣይኮነን ድስ ክጸጋዕሉ ኣሕዋተይ፣ ክብሪ ምጽእሉ ባዕሉ ንባዕሉ ኣይኮነን ንባዕሉ ሳትስፋይ ድገብር ከምዚ ዓይነት መስዋእቲ። That's why ኣይሳቅ በቃ እንታይ ክገብር ኢሉ ዋላ ሓንቲ ትእዙዝ ኮይኑ ኸይዱ ዕንጨይቲ ተሸኪሙ ገለትሙ። ኖ፣ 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 እዚኣ ዕንጨይቲ እዚኣ፣ እዚኣ ጉንዲ እዚኣ ኢየሱስ እዩ ክሽከማ፣ ወዲ እየ ክሽከማ፣ ወዲ እየ ደኽሎ እምበር ንስኻትኩም ክትብሉ ይኽእሎም። That's why ኣብቲ ጴጥሮስ መወዳእታ እንታይ ኢልዎም? ንሕና ሕጂ ሓንቲ ሰዓት ዶ ክንተግህ ኣቢና ኣሎ ኣብዚ? ሓንቲ ሰዓት ክንተግህ? በዓል ጴጥሮስ ከዓ ከምኡ። ኢማጂን ሰብ ክመውት እንዳኸደ እንዳተደፍአ ከምዚ ኢሉ እስቲ ሓደ ሰዓት ክተጉ ይከኣሉ። ጴጥሮስ ኣለኻ ዶ? ስምዖን ጴጥሮስ ኣለኻ ዶ? ስምዖን ጴጥሮስ ሓንቲ ሰዓት ክተጉ ይከኣሉ። ዋላ ሓንቲ ክገብሩ ይከኣሉ። ሓንቲ ሰዓት ሰብ ንሞት እኮ እዩ ዝኸይድ ዘሎ። ሰብ ክጭፍጨፍ ምዃ በቶም ድፈጠሮም ሰባት ኣይኮነን ድዩ? መወዳእታ እንታይ ኢልዎ? ዕርፍን ደቅስን ኢልዎ። ኣሜን ዶ? እስከ በሎ ኣብ ጥቓኻ ኣሎ ዕርፍን ደቅስን በሎ። የሱስ ወዲእዎ ኣሕዋተይ። That is the meaning of it። በቃ ዕርፍ ደቅስ፣ ፈንጠርጠር ኣየድልን እዩ። ኣብ ክርስቶስ ተንጠልጢልካ ምኻድ ጥራይ። በቃ ኣብ ክርስቶስ ተሰቒልካ ኣብቲ ግልግሊኡ ምኻድ ጥራይ። ብባዕልና ደኺምና ኢና። ብባዕልና ዝገበርናዮ ዋላ ሓንቲ የብጻሕናን። ኣይኮነን ዋላ ሓንቲ፣ ዋላ ሓንቲ፣ ዋላ ሓንቲ። That's why ስጋ ገለ እኮ ኣይገብርን ኣሕዋተይ። ስጋ ድኹም፣ መንፈስ ግን ድልዩ ዝበሃል እሱ እዩ። That's why ጎይታ እዚ ከረድኣና ደሊ ዘሎ ኣሕዋተይ። እቲ ኣዳም ደፍረሶ፣ ይስሐቅ ድፈተኖ። ኢማጂን ኣብርሃም እኮ ፈቲኑ እዩ። ፈቲኑ ከሎ ግን ተመሊሱ ናበይ ኣትዩ? ተጋግዩ ናብ ኣጋር ኣትዩ። ልክዕ ድዩ? ክፍጽሞ ኣይክእልን እዩ ወዲ ሰብ። ኣበይ ቤን ቤን በዝን በዝን ከሽካዕካ እንዲ ዝውዕል። በዝን በዝን ድኻም ኣሎ። መወዳእታ ግን ባዕሉ ኢማጂን 33 ዓመት ቀሊል ይመስለኩም ኣሕዋተይ? የሱስ እኮ ብዙሕ ተፈቲኑ፣ ብዙሕ ክንዛረብ እንደልና መድረኽ እምበር ውሽጥኻ ድመፀካ ብዙሕ እኮ ኣይኮነን ድዩ? ገሊኦም ደልዮ፣ ገሊኦም ክስታይ ገብርዎ፣ ገሊኦም ክስታይ ገብርዎ ኣይኮነን ድዩ? ገሊኦም ነገር ደልዮ፣ ኣታ ወዲ ጸራባይ ዕንጨይቲ ይብልዎ ኣይኮነን ድዩ? ኣታ ጸራባይ እምኒ። ናዝሬት ከዓ ድሞተ ቦታ እዩ። ካብ ዳስዋይ ካብ ናዝሬት ገለ ዶ ርከብ ተባሃለ። ድሞተ ቦታ ኣይኮነን ድዩ? ክንደይ ሓሊፉ ኣሎ እኮ፣ ጸሪፎም ኣሎ፣ ንዓዳ ኣታ ፈራህ፣ ብኤልዛቡል ደለካ፣ ንዓንዶ ውፃእ በዚ ሰብኣይ ተኾንካ ኢሎም እዮም። የሱስ ግን ሰብኣይን ፈረቓን እዩ። ኣሜን። እስከ ታውቅዕሉ፣ ሰብኣይን ፈረቓን። ናይ ጅግና ጀግና። መን ዛ ጽዋ ክሰትያ ይኽእል? መን ክወስዳ ይኽእል? ማንም ክወስዳ ኣይክእልን ኣሕዋተይ። ኣነ ክወስዳ ኣይክእል ኣይክእል። ኩልና ሃደምቲ ኢና። እቶም ዲሳይፕልስ መን ዲና? እቶም 12 ንሕና እኮ ኢና። ኩላ ሃዲማ ዶ? ሃዲማ፣ ከምኡ እዩ ድብልና። ኣይኮነን ድዩ? ኢሳያስ 53 ሃዲምና። ንሕና ሃደምቲ ኢና። ኣነ ሃዲመ። ካብ ሃደም ኩሉ ኣምፅኡ ኣብዚ ደስ ብኸን ደሎ። ኣሕዋተይ፣ ነዚ ኔቸርና ኩሉ ይፈልጦ እዩ ኣሕዋተይ። That's why it is finished ክብል ከሎ እቲ ክትገብርዎ ደይትኽእሉ ኣነ ፈጺመልኩም። እቲ ፍቕሪ ኣምላኽ ብኣይ ተፈጸመት ማለት እዩ። ኣሜን ዶ ኣሕዋተይ? ነታ ክዛረባ፣ ኢማጂን፣ ነታ ክዛረባ ከምዚኣ ድብላ እኮ ትፈልጡ ኢነርጂ የለን። ዳያፍራም እዚ ብዚ ደሎ ክትንቀሳቐስ ከማይ ትኽእልና። ተማዊቱ እዩ በቃ ተፈጸመ ድብል ነይሩ። ተማዊቱ እዩ ኤሎሄ ድብል ነይሩ። It was tough ኣሕዋተይ። That's why እቲ ፍቕሪ፣ እዚ እቲ ፍቕሪ፣ እዚ ውሽጥኻ ተኣትዩ፣ ኣሽንኳ ዶ ንሓውካ ይቕረ ምባል፣ ካልእ ካልእ ከማን ገይርካ ወላ ሓንቲ መስለካ እንዲ፣ nothing። ኣነ ኣሕዋተይ እብለኩም ኣለኹ፣ ኣይሓባልኩም እየ፣ ጎይታ ከምኡ እዩ ድብለኒ። ኣነ ከማን ከይደዮ፣ ኣነ ክንደይ ግዜ ኣብየብካ፣ ኣነ ኣኽለኒ ገለ ብሎ፣ ክንደይ ዓመታት፣ ኖ፣ ኖ፣ እዚ ከማን ክሳይ ድገበርኩ፣ ኣነ ከማን ክሳይ ድገበርኩ፣ ኣነ ከማን፣ ኢማጂን፣ ኣነ ብሓዊ፣ ሄል እኮ ከይድ፣ ኣይኮን፣ ገሃነም ደይኮነ በፂሑ መፂኡ። ነዛ ሓዊ ንእሽተይ ንኸዳ ግን ንሕና ተቃፅለና። ሕው፣ ሕው፣ ጎይታ ኣነ ይከይዳ ነዚኣ በቃ ኣኺልኒ ትብል። ልክዕ ድዩ? እሱ ተሸከሞ ነገር ንሕና ክሽከሞ ይንኽእልና ኣይኮነን ድዩ? ኣሕዋተይ፣ እሱ እዩ ንብለና ደሎ። እስኪ እዚ ዕምቀት ናይዚ ፍቕሪ እዚ ኣብ ውሽጥና ይእተው። እቲ ሓዊ እሱ ድሓለፎ ንሕና ንእሽተይ ሓዊ እያ። ልክዕ ድዩ ኣሕዋተይ? ኣነ ንዓኻ ክፀውር፣ ንዓኻ ክስታይ ጌርካ ንገለ፣ ንሕና ክፀውረና ዶ ዕል ረእይዎ። That's why እኮ እቲ ድፀረካ ስለ ዘይትፈልጥ እኮ እዮም። እከለ ከምዚ ገይሩኒ፣ እከለ ከምዚ ገይሩኒ። ንኣምላኽ ከ? ኣነ ሓንሳብ ሓንሳብ ብውሕዱ 100 ግዜ ንመንፈስ ቅዱስ ሶሪ ድብለሉ ኣሎ። ሶሪ፣ ሶሪ፣ በቃ፣ ረትዓኒ። ከርእየኒ ይደልዩ፣ this is how much። ቁፅሪ የብሉን ትትጋገይ ማለት እዩ። So ኣሕዋተይ እንታይ ድብል ኣለኹ ሎሚ? ፍቕሪ ኣምላኽ ሲ ብተግባር እዩ ተራእዩ። ብ I love you, I love you፣ ጌትዬ፣ ጌትዬ፣ ጌታ፣ ጌታ፣ Jesus፣ I love you፣ ገለ መለ ኣይኮነን። ጎይታይ፣ ጎይታይ። That's why ጎይታይ፣ ጎይታይ ድብሉ ኣይፈልጠኩም ኩሉ ክድበለስ ይኮነ። ከምኡ ይኮነን። ናይ ኣፍ፣ ዓለም ናይ ኣፍ እያ ኮይና። ጎይታ ግን ናይ ኣክሽን እዩ። A person of action እዩ። ኣይኮነን ድዩ? ብኣክሽን። ነዚ ደኣክል እሞ ንዓይ እንደይጠቅም ሰብ፣ ጸላኢኡ ዝነበርኩ፣ ገለ ደይብለይ። ኣይኮነን ድዩ? ሶሪ። ሶ ናብታ ቀንዲ ክሳይ፣ እታ ቀንዲ ጥቕሲ ክትሕዝዋ ካልእ ኣይትሓዙ። ጆን 3:16፣ ዮሃንስ 3:16 እያ። ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ። ኣይገርምን ኣሕዋተይ? ንሱ ብመልክዕ ኣምላኽ ክንሱ ነቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን። መልክዕ ባርያ ወሲዱ ርእሱ ኣሕሰረ፣ ሰቡን መሰለ። ብንብረቱ ከም ሰብ ኮይኑ ተረኽበ። ርእሱ ክሳዕ ሞት ኣትሓተ፣ ክሳዕ ሞት ኣብ መስቀል እኳ ተኣዘዘ። ኣሜን ዶ ኣሕዋተይ? That's why ክሳዕ ሞት ተኣዘዘ። ፍቕሪ እኮ እዩ። እግዚኣብሔር ኣቦ፣ እግዚኣብሔር ወልድ፣ እግዚኣብሔር መንፈስ ቅዱስ ብሓንሳብ ክዛረቡ ከለዉ ብሓንሳብ እዮም ነይሮም፣ ኣይኮነን ድዩ? ነዚ ሓሳብ ከምፅኡ ከለዉ ወዲ መን ሓሳብ ኣምፅኦ? ኣቦ። ወዲ ኸ ተቐቢልዎ። Can you imagine? ካባናስ ኣነ ገዛ እሰርሕ ኣለኹ እሞ ወድኻ እስከ ወዲ 8 ዓመት ኣብዚ ድልቕላቕ ገዛ ኣለኒ፣ ንዓ እስከ ለኣኸለይ ወድኻ እትብሎ ድልእኸለይ ሰብ ኣሎ? ቁሩብ ሰዓል ሒዛቶ ኣላ፣ ቁሩብ ሕም ሕም ይብሎ፣ ጉሉ ገለ ተጸሊኣቶ ኣላ፣ ኣይኮነን? እስከ፣ ደሓን ሎምስ፣ ኣይኮነን? ንብህጎ፣ ኣይኮነን? ደቅና እንድዮም። I can't፣ ኣይኮነን? ኖ፣ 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 ኣይትኸውን እያ። ሎምስ ደሓን ካልእ መዓልቲ እምበር ምሓገዘካ። ኣነ ዋላ ክመጽእ እምበር፣ ወይ ከዓ ሓደ ኣሚጎ ክልእኸልካ መለካ ነይሩ። ሓደ ኣሚጎ። ሓደ ከምኡ እዮም ድብሉ ምሽ ሓበሻ። እዞም ኣብዚ ዘለዉ ኣሕዋትና፣ ኣብኡ ድጠመዩ ኣሎ እንዶ በቃ ንኦም ክስታይ ጌርና፣ ንኦም ክልእኸልካ፣ ንኣይ ከተሸግረኒ ሲ፣ ኣነ ክስታይ ገብረልካ ብለካ። ዋላ ምስ ማኪንኡ ክልእኸልካ ብለካ። ኣምላኽ ባርኮም። ኣሕዋተይ፣ ክንድዚ ኢና ንደቅና ንብህጎም፣ ነገርና ንብህጎ። ኣይኮነን ድዩ? ብጣዕሚ ኢና ንብህጎ ነገር። እግዚኣብሔር ኣቦ፣ እግዚኣብሔር ወልድ፣ እግዚኣብሔር መንፈስ ቅዱስ ግን ብሓንሳብ ከምዚ ክንብሉ፣ እግዚኣብሔር ኣቦ ኣምፂዎ፣ ወልድ ኸዓ ደስ ኢልዎ፣ ኦኬ ኢሉ። Can you imagine? ክትከይድ ኢኻ፣ 33 ዓመት ክትነብር ኢኻ፣ ክትሳቐ ኢኻ፣ ገዛይ ክህልወካ፣ እኔ ድኻ ክትከውን ኢኻ፣ ክፀርፍዎ እዮም፣ ከላግፁልካ እዮም። መወዳእታ ኸዓ ክትጭፍጨፍ ኢኻ፣ በቶም ዝፈጠርካዮም። መወዳእታ ኸዓ ክትህረም ኢኻ፣ ክላገፁልካ እዮም፣ ጡፍ ክብሉልካ እዮም፣ ደም ክፈስስ፣ ስጋ ክስታይ ክገብርኮ፣ ክምንጭቱኻ እዮም። And you come back፣ ኣብዚ የማን ኣቦኻ ኣብ የማነይ ኮፍ ከብለካ እየ። ከምዚ ሰሚዕኩም ትፈልጡ? መን ሕራይ ክብል ይኽእል? ኣነ ነዛ እብለኩም ኣለኹ፣ ነዛ ነኸዳሲ ክንደይ ኩልና ነናህና ክንደይ ኢና ንፍተን። ኣኽለኒ ድበልና ኣለኹ ክንደይ ግዜ ነናህና ኣለና፣ ኣይኮነን ድዩ? ሎምስ ኣኺላ እንዳብልዐ እንዳሰተየ ደውስና። እዚ እዩ በቃ ጎይታ ኢየሱስ እቲ ፍቕሪ ናይ እግዚኣብሔር ኣብ ፍቕሩ ናቱ ስለ ዝኾነ እንታይ ገይሩ? ሕራይ ኢሉ ክሳብ ምእዛዝ። ኢማጂን ከይድካ ክትመውት ኢኻ፣ ክስታይ ትገብር ኢኻ፣ ከምዚ ኢኻ 33 ዓመት ደይ ንቡር ሆምለስ ጥራሕ እግርኻ። ኣነ ብዙሕ ግዜ ከምዚ ናይ ገለ ጎይታ ኣነ ከማን ብጥራሕ እግረይ ይኸይድ ነይረ፣ ኮንጎ ገብር ነይረ ብለኒ። ክብሎ ኮነ፣ ኣይ። That's why ኣነ ሕጂ እዚኣ መቐጸለይ ናይ መስቀል ስራሕ ጥራይ። ኣነ ከማን ከምዚ ነይረ ብለኒ፣ ኦይ፣ ኣነ ነዛ ንእሽተይ መስቀል። That's why ኣሕዋተይ፣ እዚ ደብስ ናይ ፍቕሪ እዚ ኣብ ውሽጥና ይእተው። ኣብ ውሽጥና፣ please, do me a favor፣ ኣብ ውሽጥና ይእተው። እዚ ንእሽተይ ነገር ዝመስለና፣ እዚ በቃ ሰለስተ ሳልስቲ መይቱ፣ ኣብ ሳልስቱ ተንሲኡ፣ በቃ ሕጂ ከዓ ኣብ የማን ኣቦ ከምኡ ይኮን እቲ ስቶሪ። The story is long። 3 መዓልቲ ደይኮነ 3000 ዓመት ኣሊልካ ኣይውዳእን እዩ። This is deep፣ ኣሕዋተይ። That's why እዚ ነገር እዚ ኣብ ውሽጥና እግዚኣብሔር ክሰርጽ ይደልዮ ኣሎ። ረኣይ ውሉድ ኣምላኽ ክንበሃል እቲ ኣቦ ከመይ ዘበለ ፍቕሪ ሃበና፣ ከምኡ ኢና። ስለዚ ኸዓ ዓለም ንኡ ኣይፈለጠቶን እሞ ንኣናም ኣይትፈልጠናን እያ ኢሉ። ገርመን ኣሕዋተይ። That's why ቃል መስቀል ነቶም ዝጠፍኡ ዕሽነት እዩ፣ ንኣና ንድሕን ግና ሓይሊ ኣምላኽ እዩ። ሓይል ክንብል ኣብ ካልእ እንደልዮ ዘለና እኮ ኣብኡ እኮ እዩ ደሎ። እቲ መስቀል እኮ እዩ ደሎ። ቃል እንታይ ኢለኩም ዓንቶይ? ቃል መስቀል። እቲ ቃል ሕጂ እዚ ድስበኽ ድውዕል ኣሎ። ነፍሪኻ ክሳብ ትገብር ኢኻ ኮነልካ እዩ። ኦል እቲ መንግስቱን ጽድቁን ኣይኮነን። እቲ ድውሰኽ እዩ። የሕዝን ኣሕዋተይ። 2000 ዓመት፣ ድሕሪ 2000 ዓመት ዝሕሰቦ እሞ፣ still we are talking about ድብላዕ ድስተ። ብዛዕባ ስሉም ኣባይቲ፣ ብዛዕባ ማኪና፣ በቃ ካልእ ነገር የብልናን። ጎይታ ብዛዕባ ሰማያዊ ነገር ይነግረና፣ ንሕና ኸዓ ኣበይ ኣሎ ክዳንና፣ ኣበይ ኣሎና ማኪናና? ኣሕዋተይ ኣይገርምን? ካብዚ ዶ ንውፃእ ሎሚ? ጎይታ ሓግዘና ኣሕዋተይ፣ እሱ እዩ ድብል ኣሎ ኣሕዋተይ። ኢማጂን ስቲል ድሕሪ 2000 ዓመት ሲ፣ ሕጂ እስከ ናብቲ ክስታይ ክንከይድ። እዚ እንታይ እየ ኣሕዋተይ፣ ጎይታ ድምህረና ደሎ? እቲ ፍቕሪ እሱ ኢሉ ፍቕሪ ይኮነ፣ ላቭ ኢን ኣክሽን እዩ። ኢማጂን የሱስ ሲ ከምቲ ደንበብኩልኩም ኣንቶይ ጎይታስ ከመይ ዓይነት ሞት ኢሉ እቲ ውድ ጠቕላላ ገሊኦም ክሳብ 300 ፓውንድ ይብልዎ ተተሸከሞ። 600 ሜትሮ ከይዱ እሞ ከዓ ቅድሚኡ ክጽሊ ሓዲሩ እሞ ከዓ ቅድሚኡ ተጨኒቑ እዩ። እዚኣ ትሕለፈለይ፣ እዛ ጽዋ እዚኣ ትሕለፈለይ፣ ግን ከ ፍቓድካ እምበር ፍቓደይ ኣይኹን ድበለሉ። ካን ኢማጂን 300 ፓውንድ እሞ ከዓ ነቲ ዕንጨይቲ ዝሰርሖ እሱ እዩ ኣይኮነን ድዩ? ነቲ ካልቨሪ ማውንቴን፣ ነቲ ካልቨሪ ዝበሃል እቲ ማውንቴን እንታይ ይመስለኩም? ኣብቲ ውፅእ ኢልካ ናይ ኢየሩሳሌም ብዙሕ ግዜ እቶም ሮማውያን ከምኡ እዮም። ካብቲ ኢየሩሳሌም ውፅእ ኢልካ ካብቲ ኣፍ ደገ ናይቲ ከተማ እዮም ዝገብርዎ፣ ሰብ ክሓፍር ምእንቲ፣ ሰብ ክዋረድ። እዲኩም ነቶም ዓመፅቲ ከምኡ እዮም ዝገብርዎም። ሕጂ ዝዓመፁ፣ በቃ ዘይተኣዘዝዎም ከምኡ ገይሮም ዝቐትልዎም ነይሮም። ከምኡ ገይሮም በቃ ክፈግድ ምእንቲ። They are very brutal. ኢማጂን እሞ ንበቲ ዝሰርሖ ጉንዲ ኣብኡ ኣንጠልጢሎሞ ጥራይ ዘይኮነስ ብኡ ኣሸኪሞሞ። እሞ ኸ ቅድሚኡ ጠምዩ ክስታይ ገይሩ ኣይበልዐን፣ ተጨኒቑ ደም ረሃፅ ርሂፁ። ኢማጂን ፍቕሪ ርዳእኩም ደሎ ኣሕዋተይ? ክዕዲ ኣሕዋተይ ክሳዕ 300 ፓውንድ ነቲ ስምዖን ክሳዕ ደሸክሞ 300 ፓውንድ ከመይ ገይሩ በፂሑ? 600 ሜትሮ ክኸይድ ብውሕዱ ፍርቂ ማይል። እቲ ጭጉራፍ ከ? ጭጉራፍ ጥራይ ኣይኮነን፣ ኣብቲ ጫፉ እንታይ ኣለዎ? ሓፂን ኣለዎ፣ ኣይረን ኣለዎ። ከምዚ ገይሩ ምንጭት ኣይኮነን ድዩ? ኣልዕል ምንጭት፣ ኣልዕል ምንጭት ኣይኮነን ድዩ? ሓንሳብ ክህርም ከሎስ ምሽልክ ርኢኹም ኣለኹም? ፓሽን ኦፍ ክራይስት ርኢኹም ኣለኹም? ካብኡ ድገደደ ማለት እዩ። ነቲ ጭጉራፍ ክሃርሞ ከሎስ ከምዚ ገይሩ ስጋ ይድልዓል ነይሩ። ስጋ እዚ ምንቲ ፍቕሪ እዩ ኣሕዋይ። ስጋ እሞ ከዓ እንዳቆፀሩ እዩ። ዋን እንዳሰሓቑ ምንጭት ምንጭት። እዚ ደኣክል ጭጉራፍ እንታይ ደለዎ? ሓፂን ደለዎ። እዚ እንታይ? ምንቲ ፍቕሪ። ዋው። እሞ ከዓ 600 ሜትሮ ፍርቂ ማይል ተጓዒዙ። ኣይገርምን? ክንዲ ዝኣክል ጉንዲ ተሸኪሙ ጠሜት። እዚ እቲ ፍቕሪ ኣሕዋተይ ኣብ ውሽጥና ኣትው ደሎ ገረ ፍቕሪስ ክንዲ እዚ ደኸፍል። ኣና ብንኣሽቱ ነገራት ንዕንቀፍ ንውዕልሲ ክንዲ እዚ ደኣክል እዩ። ኣይኮነን ድዩ? እንዲሁ በነፃ ትብል መዝሙር ኣላ ምሽ ደስ ትብለኒ። እንዲሁ በነፃ ነው የዳንኩት፣ እንዲሁ በነፃ፣ እንዲሁ በነፃ ነው፣ እንዲሁ በነፃ። እግዚኣብሔር ይባርኮ። ግን ሓንቲ ነገር ክብለኩም፣ there is nothing ነፃ። Somebody paid it. His name is Jesus. ስታጣቕዑሉ ኣሕዋተይ። ድኸፈሎ ሰብ፣ ድኸፈሎ ኣሎ። ስቕ ኢልካ ብነፃ ኣይኮነን ኣሕዋተይ። ኣብዚ ገለ ኦኬዥን ተሃልዩ ፍሪ ላንች ብልኹም፣ but somebody is paying. ቲሞቢል ድዮም፣ ቨራይዘን ድዮም፣ ገለ ድዮም፣ ኮካላ ፋክተሪ ድዮም፣ ድኾነ ሰብ ከፊልዎ ኣሎ። ልክዕ ድዩ ኣሕዋተይ? እዚ ኸዓስ እቲ ፕራይስ ንኣና እዩ ነፃ እምበር ገለ ከፊሉሉ፣ ኣምላኽ ከፊልዎ እዩ። የሱስ ክርስቶስ ናይ ወዲ ኣምላኽ፣ ሃሌሉያ፣ ሰማይ ምድርን ዝፈጠረ፣ ጎይታ ሰማይ ምድርን ዝኾነ ኣይኮነን ድዩ? እሱ ባዕሉ ከፊልዎ እዩ እምበር ብነፃ ኣይኮነን። ብሓንሳብ ኣለና ዶ ኣሕዋተይ? That's why ኣሕዋተይ፣ እግዚኣብሔር እዚ ኩሉ ዝገበሮ ኣብ መስቀል ክወልደና እዩ ክርስቶስ። ልክዕ ዲና? ደቂ ኣምላኽ ክንበሃል። ልክዕ ድዩ ኣሕዋተይ? ብኡ ኸዓ ኣብዚ ከለና ኸዓ እንታይ ኢና? ብፍቕርና ክንፍለጥ፣ ብዩኒቲ ክንፍለጥ። ኣይኮነን ድዩ? ምስኡ ንዘለኣለም ክንነብር። That's why ኣምላኽ ኣሕዋተይ፣ እታ ሚስጥር ከምታ ድበልኩም እታ መጀመርያ፣ እዚ ኣብቲ ናይ ፍቕሪ ኣተጋግበራ ናይ ኣቦ ኢና ንብል ዘለና። እዚ ደኣክል ኣብ ውሽጥኹም seriously 365 days ከይድኩም ኣስተንትንዎ። Every day ዝግበርዎ። ምስ የሱስ ሓደ እንዳኾንካ ትከይድ ኢኻ። እንተደይኮነ ሰለስተ መዓልቲ መይቱ ኣብ ሳልስቲ መዓልቱ ተሲኡ ገለ ከይዱ ዋላ ሓንቲ ገብረልካን እዩ። መዲቴት ንግበሮ ኣሕዋተይ። ኣነ ሕጂ ጎይታ እዚኣ ምስ ገለጸለይ በቃ እቲ ትግባረስ ዋው፣ እዚ ደኣክል ፍቕሪ። That's why reckless love ኢሎም ዝዝምርዎ እዞም ጸዓዱ፣ ወይ ከዓ እቲ ultimate sacrifice። ኣብ ሰብ ካብ ሞት ንላዕሊ ዋላ ሓንቲ ይከፍለልካን እዩ፣ ኣይኮነን ድዩ? That's why እግዚኣብሔር ኣምላኽ እዚ እዩ ኣብ ውሽጥና ክኣቱ ደልዩ ማለት እዩ። ልክዕ ድዩ ኣሕዋተይ? So ሎሚ ደኣ እንታይ ደኣ ምላሽ ፍቕርና? እታ ካልኣይቲ ኸዓ ምላሽ ናይ ፍቕሪ ንእግዚኣብሔር ሲ እንታይ እዩ? እስከ ነብስኹም ሕተትዋ፣ ንምልስ ደለና። ኣሕዋተይ፣ life is serious። እግዚኣብሔር ከምቲ ምስኡ ሓደ ድኾና መጠን፣ እግዚኣብሔር ምስኡ ብድተጓዓዝና መጠን እዩ እግዚኣብሔር ኣባና ክግለጽ ድኽእል። That's why ናይ መስቀል ውዕለት ብዙሕ ሰብ ኣይርድኦን እዩ፣ ብዙሕ ሰብ ከዓ ኤክስፕሌን ኣይገብሮን እዩ፣ ሕሊፍ ኢና ንብሎ ኣብ መስቀል ጥራይ። ግን እቲ ናይ መስቀል ውዕለት እንታይ መስልኩም ኣሕዋተይ? እግዚኣብሔር ምሳና ሓደ ድኾነሉ፣ ንሕና ደቂ ኣምላኽ ድኾንናሉ ማለት እዩ። That means ከም ናይ ደቂ ኣምላኽ ንመላለሰሉ። እዚ ነገር ተደይ ተረዲእና፣ እዚ ነገር ተረዲእና ተደይ ተግቢርና ከም ሰብ ኢና ንወፅእ ንኣቱ። ቀዲ ኣሕዋተይ? That's why መብዛሕትና ኣምላኽ ድሓዘልና ብዙሕ ነገር ኣሎ፣ ንሕና ግን ንነብረሉ ካልእ ናብራ እዩ። That's why ሎሚ እስከ ንጥቓኻ ደሎ ምላሽ ፍቕሪ ናይ እግዚኣብሔር ትህቦ ደለኻ በሎ። እንታይ እቲ ምላሽ መስለኩም? መስቀሉ ኣልዒሉ ደድሕረይ ዘይስዕብ ንዓይ ኣይበቅዕን እዩ። ደድሕረይ ክስዕብ ዝደሊ ነፍሱ ይቕበጽ፣ መስቀሉ ኣብ ጸጽባሕ የልዕል እሞ ይስዓበኒ። ኣሕዋተይ፣ ነግ ፈረግ ንብል ደልና እንካ ኢልና ንመልሶ። እንካ ኣይኮነን፣ ከምኡ ኢና ንገብሮ። እንካ የሱሰይ ጎይታ ይኩን፣ ሽዑ እንደገና ምልስ። እንካ ኣነ ኸዓ ክነብራ እንደ ደልየ ንየሱስ ስለ ደይፈለጥና ኣጸቢቕና ኢና። ኣሕዋተይ፣ እብለካ ኣለኹ። መዋእልና በቃ ንህቦ ንመልሶ፣ ንህቦ ንመልሶ። ጎይታ ግን እንታይ ድብሎ ኣሎ? ደድሕረይ ክስዕብ ዝደሊ ነፍሱ ይቕበጽ፣ መስቀሉ ኸዓ ኣብ ጸጽባሕ የልዕል ማለት እንታይ ማለት እዩ? ነፍሱ ይቕበጽ ማለት እንታይ ማለት እዩ ኣሕዋተይ? ነፍሱ ይቕበጽ ማለት እዩ። እንታይ ማለት እዩ? ንነብስኻ ኣይትንበር። ኣብቲ መስቀል ትራንዛክሽን ተኻይዱ ኣይኮነን ድዩ? እዚ ትራንዛክሽን ህይወቱ ጥፊኡ ህይወት ሂብካ። ናትካ ኸዓ ሕጂ ህይወትካ ኣጥፊእካ ህይወቱ ክንህቦ ኣለና ማለት እዩ። ህይወትና ክንህቦ ኣለና። ኣሕዋተይ፣ ባዕልና ንዝውራ እንተኾይና፣ ባዕልና ንኸይድ እንተኾይና፣ ኣነ ሕጂ ከምኡ ገለጸለይ። ብነብስና ንምራሕ፣ ብሰብ ንምራሕ፣ ብሰይጣን ከይተፈለጥና ንምራሕ፣ ብዓለም ከዓ ንምራሕ። እዚ ኩሉ እናተመራሕና ጎይታ ከመይ ጌርና ክንሰምዖ? ጎይታ ክንሰምዖ ንደሊ ሰባት ኣለና ብንጹር? ኣጥፍእዎ። እዚ ናይ ነብስኻ ድምፂ ጥፍኣዮ፣ ናይ ሰይጣን ድምፂ ጥፍኣዮ፣ ናይ ዓለም ጥፍኣዮ፣ ናይ ሰብ ድምፂ ጥፍኣዮ። Then it's clear። ወደይ ክብለካ ይድውዕል፣ ጓለይ በዚ ትኸዲ፣ ወደይ በዚ ትኸድ ክብለና ይድውዕል። ኣሕዋተይ፣ that's why ሎሚ ምላሽ ፍቕርኻ እንታይ እዩ? ምላሽ ፍቕሩሲ ነዚ ተቐጥቀጥቀልካ፣ ተጨፍጨፈልካ፣ እዚ ኩሉ መይቱ ወዲ ኣምላኽ ድገበረካሲ እቲ ምላሽ ፍቕሪሲ ትህብ ደለኻ? ኣሕዋተይ፣ እስከ ሕሰቡላ። ነብስና ቀቢፅና ዶ ንነብር ኣለና? መስቀሉ ኣብ ጸጽባሕ የልዕል። መስቀሉ እኮ እዩ ድበል ኣሕዋተይ። ኣነ ድገርመንስ መስቀል ናይ እግዚኣብሔር እኮ ኣይኮነ፣ መስቀል ናይ የሱስ እኮ ኣይኮነን። እሱ ደኣ ከመይ ጌርና ክንሽከሞ? ከቢድ እዩ። ናቱ ማ ይሽከመና። ናትካ ማለት እታ ንእሽተይ፣ እታ ንእሽተይ መስቀል ንሓውካ ምጽዋር፣ ንሓውካ ምፍቃር፣ ንኣሕዋትካ ምፍቃር፣ ንመሳርሕታ ምፍቃር፣ ንክስታይ ምፍቃር፣ ብፍቕሪ ምምላስ ማለት እዩ። ኣሕዋተይ፣ that's why እቲ ብፍቕሪ ምምላስ ክንብሎ ከለና ስኡ ኢና ክንፍትና ንውዕል። እሱ ግን ኣይኮነን። ምስ ክርስቶስ ሓደ ምስ ኮንካ ናይ ፍቕሪ መምህር፣ ናይ ፍቕሪ ጎይታ፣ ናይ ፍቕሪ ምንጪ ኣባኻ ምስ ኮነ ኩሉ ግዜ ክተፍቅር ኣይትሽግርና። ተምጽእ ትኸይድ። ኣይኮነ ድዩ? ፍቕሪ ሰብስክራይብ ትገብር፣ ሽዑ ሼር ትገብሮ። ኣሜን ዶ? ሼር ዶ ንግበሮ? ካልእ ሼር ክንገብር ካብ ንውዕል? ሼር በሎ። ሼር በሎ፣ እቶም ደቀስኩም ክትነቕሑ። ኣሕዋተይ፣ ሲሪየስሊ፣ እታ መስመር ከምዚ ካባና ክንህብ ኢና ንፈቱ። ከናን የብልናን። ካበይ ክነምጽእ? We don't, we are ድኹማት። ተተቐበልና እንታይ ደኣ? That's why ምስ ክርስቶስ ሓደ ምስ ኮንካ፣ ምስቲ ምንጪ ፍቕሪ ሓደ ምስ ኮንካ፣ ምስቲ ጎይታ ናይ ፍቕሪ ሓደ ምስ ኮንካ፣ ምስቲ መምህር ናይ ፍቕሪ ሓደ ምስ ኮንካ፣ እሱ ከቐብለካ እዩ፣ እስኻ ኸኣ በቃ መዓልታዊ ማለት እዚኣ። That's why ስጋን ድሌት ስጋውን ኣብ መስቀል ክርስቶስ ዝሰቐል ዝበለ ንምንታይ መስልኩም? ኩሉ ግዜ ሽጋር ኣሸጋሪ እዩ። ኣይኮነ እንዲ? ንኣና ካብ ኣሸጋሪ እዩ። ኣነ ካብ ሸይጣን ላዕሊ ስጋ እዩ ኣሸጊርኒ ደሎ። ከምዚኣ ክገብር፣ ከምዚኣ ክኸውን፣ ከምዚኣ ክኸውን ኢሉ ካብ ናይ ኣምላኽ መደብ ከውፀኒ ደሊ ደሎ። That's why ስጋና ክንቀትል ኣለና ኣሕዋተይ። The number one stage እንታይ ኢና? ፍቕሪ ክንመልስ ኮናስ ነብስኹም ቀቢፅኩም ኣድኹም። That's why እቲ ነብሱ ክረኽባ ደሊ ተላ። እቲ ነብሱ ክስታይ ትገብር ከዓ፣ ከጥፍኣ ደሊ ከዓ እንታይ? ክረኽባ እዩ ዝበለ። That means እቲ ነብስና ክነጥፍኦ ኮናስ ንኡ ክንረኽቦ ኢና። ህይወት ክንረክብ ኢና። ኣይኮነን? ነብስና ተደጥፊና ኸ ብነብስና ንመላለስ። That's why የሱስ እኮ ክሞት ነይርዋ፣ ኣይኮነ እንዲ? ታንክርዳት ክሞት ነይርዋ። መይቱ እዩ ተንሲኡ፣ ኣይኮነ እንዲ? ተቆሪሱ ነዚ ኩሉ ክራይስት ኮይና ደለና፣ ኣይኮነ እንዲ? ኣይኮነ እንዲ? ንሕና እኮ that's why ሃዋርያ ጳውሎስ ኣነ ኣይኮንኩን፣ ኣይኮነ እንዲ? I'm no longer myself, but the Christ in me። ምክንያቱ ኣነ የሱስ ኣፒር እናገበረ ንሕና ዲስኣፒር ክንከውን ንግባኣና ኣሕዋተይ። That's why እቲ ናይ ፍቕሪ ምላሽ እንታይ እዩ? ንሕና ክንመውት የሱስ ከዓ ክረኣይ። ኣሕዋተይ ከምኡ እኮ እዩ። መንጠርጠር ተይልና ኣብዚ ሞ ይረኣይኒ ኣይኮነ እንዲ? ከመይ ገይሩ? That's why ኣሕዋተይ እታ ቀንዲ ናይ ፍቕሪ ምላሽ እንታይ እያ? ነብስና ቀቢፅና ደለና። ሕተትዋ ኣሕዋተይ። ህይወትና ክንቅየርና ደለና ምሽ? ምስ ክርስቶስ ሓደ ምስ ኮንካ ካብ ዝምፅኻ ካብቲ ክትህብ ኢኻ ትውዕል። Every day ፍቕሪ፣ ፔሸንስ ኣይኮነ ፍረ መንፈስ ቅዱስ ኣይኮነ ድዩ? ትዕግስቲ፣ ነብስኻ ምግታእ፣ ጆይ ኩሉ እንዳምፅኻ ምምሕላፍ ጥራይ እዩ። ምክንያቱ ዓቕሚ የብልናን ኣሕዋተይ። That's why ንክርስቶስ ነብስና ኣጥፊና ነብሱ ክንበልና ከምቲ ድገበራ እሱ። እቲ ናይ ፍቕሪ ምላሽ ካልእ ኸ መስቀሉ ኣብ ፀፅባሕ ምፍቃር እንታይ ምቕባፅ ጥራይ ኣይኮነስ ኣብ መስቀሉ ኣብ ፀፅባሕ። ንምንታይ እዩ ንስቀል ኣሕዋተይ? ደጋጥመካ ብዙሕ ነገር ኣሎ ኣይኮነ እንዲ? ምስ ህይወት፣ ምስ ሰበይትኻ፣ ምስ ደቃኻ፣ ምስ ገል ብዙሕ ህይወት መሰናኽል ኣሎ። እዚ ኩሉስ እታ ንእሽተይ መስቀል እያ ተውፃእካ ማለት እዩ። ይፃወር ማለት እዩ። ኣይኮነ እንዲ? ኣፍቅሮ፣ እንዳሕመመካ ኣፍቅሮ። ክርስቶስ ካብኡ ንላዕሊ ሓሚሙ እዩ። ኣይኮነ እንዲ? That's why ክርስቶስ ኤግዛምፕል ምስ ኮነና ኣሕዋተይ ኩሉ ነገር እንታይ እዩ? ራይት እዩ ድመፅእ። ኣሕዋተይ ምስ ሓዊ ምሳይ ኣይትወዳደር፣ ምስ ኣሕዋተይ ኣይትወዳደር። ወላ ሓንቲ ንሕና ሰባት ኢና፣ ድኹማት ኢና። ኣይኮነ እንዲ? የሱስ ጸጋ ብድሃበና ጥራይ ኢና ንንቀሳቐስ። ሶ እንታይ ንብላ ኣለና ኣሕዋተይ? ነፍሱ ይቕበጽ፣ መስቀሉ ኸዓ ጸጽባ የልዕል እሞ ይስዓበኒ ኢልዎ። እምበኣር ሃዋርያ ጳውሎስ ኣብ ገለ እንታይ ኢልዎ? ካልእ ፍቕሪ የብልኩም፣ እንታይ ደኣ? ናይ ፍቕሪ ዕዳ። ኣይገርምን ኣሕዋተይ? ናይ ፍቕሪ ዕዳ፣ ናይ ፍቕሪ ዕዳ ዓቢ ዕዳ እዩ። ኣይኮነ እንዲ? That means እቲ ፍቕሪ እግዚኣብሔር ኣምላኽ ንወዱ ካብ ዙፋን ኣውሪዱ ናብዚ ደምፅኦ ሲ እስኻ ኸ እንታይ ካብታ ደለኻ ውርድ ኢልካስ be humble። ሓውካ ክሳይ ገብረካ ነታ መዓልቲ ሕልፋ። ይቕሬታ ኣቦ፣ ሓወይ ከምዚኣ ገይረካ ተኾይነ ምእንቲ መን? ኣነ እብለኩም ኣለኹ፣ ብዙሕ ግዜ እየ ድብሎ። ምእንቲ ክርስቶስ ኢለ ድሕልፎ ብዙሕ ኣሎ። ትሕመም ዳ? እወ። እታ ንእሽተይ ምሕማም እያ፣ ግን ንክርስቶስ ግን ካብኡ ንላዕሊ ሓሚሞ። ብሓዊ ንኸይድ ዶ? እወ። ንክርስቶስ ግን በቲ ቀንዲ ሓዊ ብገሃነም እዩ ሓሊፉ። ኣሜን ዶ ኣሕዋተይ? That's why ኣሕዋተይ እዚ ነገር እዚ መዓልታዊ ክነስተንትኖ ተደኪእልና ፍቕሪ ክርስቶስ ኣይርድኣናን እዩ። እንደገና ከም ብዙሕ ግዜ ከም ድበልኩም ክርስቲያን ካብ ፍቕሪ ተወፂኡ ካብታ ጀልባ ወፂኡ ከምዚ ዓሳ እዩ። የለኻን፣ you are dry. Just ኣዳም ኢኻ ትቐየር፣ ናይ ቀደም ኣዳም። ፈተውካ ትፈቱ፣ ንጸላእካ ትጸልእ ትውዕል ማለት እዩ። That's why ኣሕዋተይ እዚ ፍቕሪ ዝበሃል ነገር ኣብ ገለ እዋን ብጣዕሚ እዩ ድገርመኒ። እቲ ንብጻይ ዘፍቅር ንሕጊ ፈጺምዋ እዩ እሞ እታ ንሕድሕድኩም ብምፍቃር እንተዘይኮይና ንገለ ዕዳ እኳ ኣይሃለኹም። ምእንቲ ከይትደኽሙን ነፍስኹምን ከይሕለላን ነቲ ካብ ሓጥኣን ኣብ ርእሱ ክንድዚ ዝኣክል ምጽራር ዝተዓገሰ ዘክርዎ። ሽግር ሃለካ ድዩ? ንክርስቶስ ዘክሮ። ደሸግረካ መገላግል ተሎ? ንክርስቶስ ዘክሮ። ሰበይትኻ ድያ ሸግራትካ? ንክርስቶስ ዘክሮ። ሰብኣይክ ድዩ ዘኪርክ? ንክርስቶስ ዘክሮ። ዘን ክርስቶስ ባዕሉ ሰርሖ። ዕሪ፣ ዕሪ፣ ናቲ፣ እሱ ሰራሒና ኣይኮነ እንዲ? ኩሉ ነገር እሱ ሰርሖ። ዋላ ሓንቲ ከብዶን እዩ። መሳርሕትኻ ድዩ? ንክርስቶስ ክስታይ ግበሮ፣ ዘክሮ። ዘን ንኡ ከኣልየልካ እዩ ወይ ከዓ ንኡ መልኣኽ ቀየረልካ እዩ። ናይስ ኾነልካ፣ ኣዩ ናይስ። ኣብዚ ሓደ፣ ኣብ ስራሕና ሓደ መዓልቲ እስከ ስሕቀኩም። He's mean guy እኮ፣ mean ዝኾነ እዚ መፂስ ናይስ። ሕጂ ፃዕዳ፣ "Are you okay? You're too nice today" ኢሉ። "I'm scared." "Are you okay?" ኢሉ። በርከ ናይስ ኮይኑ ይፈልጥን እዩ። እዚኣ ክጥንቀቕ ኢለ፣ "You okay?" ገለ ኢልዎ። ሕጂ "Are you okay?" ኢሉ። That's so funny. So, ኩሉ ግዜ ኦኬ ተኾይና ከምኡ ግን ብፍቕሪ እዩ ዝፍለጥ። በቃ ደሱስ ከምኡ እዩ፣ በቃ ራእዩ ከምኡ እዩ። በቃ he's laughing guy. He doesn't care about life. በቃ he's just laughing. He's joyful guy. That's it. I don't know. Maybe he's the son of Christ. ኣይኮነን ድዩ? ብጎይታ ኩሉ ግዜ ተሓጎሱ። ኣሜን ዶ? ኣሕዋተይ፣ ምስ ክርስቶስ ጥራይ ኢና። ኣነ ሬፈረንሰይ ሰብ ኣይኮነን፣ ካብ ሕጂ ክርስቶስ ጥራይ። ክትዕገስ ተደሊኻ ሬፈረንስ ናትካ ክርስቶስ እዩ። ኣብነት ካልእ ኣይትግበሩ። ሰብ ኣነ ድየ፣ ኣማን ድዩ፣ ኣስቱ ድያ፣ ደሱ ድኾነ ድዩ፣ ሰላም ድያ፣ ሰብ ሰብ ኢና። መዓልቲ ኣለና ኣይኮነን ድዩ? መዓልታዊ ብብዙሕ ነገር ንሓልፍ። ሰብ ዋላ ሓንቲ ደኣ፣ እስኻ ሓንቲ ዕዳ ደላትካ ኣፍቅሮ ማለት እንታይ ማለት እዩ? I love you, love you, love you እንዳበልካ ኺድ ኣይኮነን። ተጻወሮ። ከምዚ ኢልካ ኺዶ ተጻወሮ። ተጻዊርካ ጻረሮ። ገለ ተዛሪብካ ተጻወሮ። ግዜያዊ እዩ። ከምኡ ክንገብር ከለና ኣቦና እንታይ ድብለና? Yeah, their kids are playing ኣይኮነን ድዩ? He is big. ኣምላኽ እኮ ዕቤቱ ዋላ ሓንቲ ዝፈልጦ ሰብ የለን። እንታይ ደኣ ክንኮን ኣለና? ሓወይ የፍቅሮ እየ። ሰይጣን ኣይትዕወትና። ልክዕ ድዩ ኣሕዋተይ? That's why ናብቲ መወዳእ እየ። ንባረኽ ደና ኣሕዋተይ? That's why እዚ ዲፕ ተኣቲና ኣሕዋተይ። ህይወት መሰረት እዚኣ። እዚ ምስ ሰብኣይ ሰበይቲ ድዩ? ምስ ኣሕዋትካ ድዩ? ምስ ሙሉእ ደቂ ሰባት። ከዚ በላይ እንታይ ድብል ሓደ ፊሎዞፊ ኣሎ፣ ሓደ ኣምሓራይ ሓወይ፣ ዓርከይ፣ ገዢ ፕሪንሲፕል ኢልዎ። ካብኡ ንታሕቲ እንታይ ኣሎ? ኣምላኽ ደኣ ኣክልሲ ትሕቴና፣ ትሕቴና ኣይኮነን። ምዃን ጥራይ ድኮንስ ተቐቢሩ። ኣይኮነን። ትሕት ምባል ጥራይ ድኮንስ በቃ ከይዱ በቃ ተቐቢሩ፣ ተጨፍጭፉ ጥራይ ድኮንስ ኣብዚ ንታሕቲ እንታይ ኣለካ ኣሕዋተይ? በቃ ንኡ ምስ ዘከርካ ትሕት ንምባል ኣይጽግመካ፣ ንምፍቃር ኣይጽግመካ፣ ክትዕገስ ኣይጽግመካ። That's why ካልእ ክሳይ ትገብሮ ሰብ ድኹም እዩ ኣሕዋተይ። ኣፍቂርካያ ጥራይ ኺድ። የፍቅሮ እየ፣ ድላዩ ይበል፣ የፍቅሮ እየ። ምኽንያቱ ጎይታ ብድገበረና ልክዕ ኢና ንገብር። እቲ ዕምቆት ናይ ፍቕሪ ኣሕዋተይ ንረዳዳ ኣለና። እቲ ዕምቆት፣ እቲ ሃይት፣ ዴፕዝ፣ ወይ ኩሉ እቲ ምስ ተረዳእና ሓንቲ መጠን የብሉን። እቲ መጠን የብሉ ፍቕሪ ኣባና ተኣትዩ ኩሉ ነገር ኢዚ። ይከድ ኣሕዋተይ? ብፍቕሪ ብዝሒ ሓጢኣት ትኸድን እያ እሞ ቅድሚ ኩሉ ኣብ ንሓድሕድኩም ሃልሃል ትብል ፍቕሪ ተሃለኹም። ኣሜን ዶ ኣሕዋተይ? ዓመፃ ስለ ዝበዝሕ ድማ ናይ ብዙሓት ፍቕሪ ክትዝሕል እያ ኢሉ ኣብ ገለ። ንምንታይ ድዩ? ኣብዚ ኢንድ ታይም ሰይጣን ብዙሕ ነገር ክልእኸልካ ይኽእል እዩ። ኣይኮነን ድዩ? ሰብ ድዩ ሲቹዌሽን ክልእኸልካ እዩ። ንስኻ ግን ካብ ምንታይ ክትወፅእ የብልካን? ካብ ፍቕሪ። ዋይ? እቲ ነገር ከምኡ እያ። እዚ ምስ ዘከርካ፣ እዚ ድመጽእ ኣብዚ ኩነታት ገለመለ፣ ጠምየ ከይደ ገለመለ፣ ዋላ ሓንቲ ይኮን ማለት እዩ። የሱስ ከዓ ንእግዚኣብሔር ኣምላኽካ ብምሉእ ልብኻን ብኩሉ ነፍስኻን ብኩሉ ሓሳባትካን ኣፍቅሮ ኢልዎ። እተፍቅሩኒ እንተኾንኩም ትእዛዛተይ ሓልዉ። ናይ እግዚኣብሔር ፍቕሪ ኢና ኣሎ። ንሕና ኸ ናይ ፍቕሪ ምላሽ እንታይ እዩ? I love you, love you ኮነን እዩ ድብለና ደሎ። ጌታዬ፣ ጌታዬ፣ ጎይታይ፣ ጎይታይ ኮነን። ኣንፍረኒ፣ ኣንፍረኒ ጥራይ ደይኮነሲ ሰብ ክነፍር ጥራይ ደልዩ ደሎ። ኣብኡ ከይዱ እንታይ ገብር እንደ? ናሳ ድዩ ክምርምር? ኣብዚ እብለኩም ኣለኹ። ኣብቲ ቃል ኩሉ ተዋሂቡና ኣሎ። ኣይኮነን ድዩ? እቲ ቃልሲ ድብላዕ ድስተ እዩ። ኣይኮነን ድዩ? ከም ዓርፀባ እዩ። ኣንፍረኒ፣ ኣንፍረኒ፣ ኣብኡ ከይትኸይድካ። ነዚ ቃል ኣብዚ ከለካ፣ ነዚ ደይበላዕካስ ኣብቲ ኣንፍረኒ ከስታይ ግብር ከርእየ ጥራይ ትብል። ኣዎ። ኣስትሮኖመር ዲኻ ክትኮን ደላ? ጎይታ፣ ኣሕዋተይ፣ እቲ ቃል ኣምላኽ ኩሉ ነገር ኣሎ። መዓር ኣሎ፣ ጸባ ኣሎ፣ ፍቕሪ ኣሎ፣ ሓጎስ ኣሎ። ኩሉ ኣብኡ እዩ ደሎ። That's why ኩሉ ነገር ኣብኡ ኣቕሪብዎ ደሎ። ካብቲ ተሓብኦ ግን ንስኻ እንዳፈልፈልካ፣ እንዳኣለኻ ክትበልዕ ናባኻ እዩ ማለት እዩ። ኣሕዋተይ፣ ብመወዳእታ እንታይ እየ ድብል? ፍቕሪ ብዘይግብዝና ትኹን፣ ንኽፍኣት ፈንፍንዋ፣ ኣብ ሰናይ ልገቡ። እንታይ ኢልዎ መስለኩም? ብጣዕሚ ደስ ዝገርመኒ። ንሱ ቅድሚ ኣፍቀረና እዩ እሞ ንሕና እውን ነፍቅር ኢና። ሕጂ ግና እምነት፣ ተስፋ፣ ፍቕሪ፣ እዘን ሰለስተ እዚኣተን ይነብራ። ካብዚኣተን ግን ተዓቢ እንታይ እያ? ፍቕሪ። ፍቕሪ ከቶ ኣይተቋርጽን እያ። ኣይገርምን ኣሕዋተይ? ትንቢት እንተሎ ክሰዓር እዩ። ምዝራብ ቋንቋታት እንተሎ ንሱ ክውዳእ እዩ። ፍልጠት እንተሎም ንሱ ክሰዓር እዩ። ኣብ ሰማይ ከድና እኮ ፕሪንቲንግ ገለ እኮ የለን እኮ። እዚ ኩሉ ክውዳእ ኣሕዋተይ። እዚኣ ሓዙኒ። እዚኣ 365 days ሓዝዋ። እዚ ንዝምሮ ኩሉ ክውዳእ እዩ። ኩሉ፣ ኩሉ፣ ኩሉ እዚ ኣክቲቪቲ ክውዳእ እዩ። That's why ኣምላኽ ኣብ ገለ እዋን በቃ don't worry ወደይ ኢልኒ። እዚ በቃ ከምቲ ተገብረ ክሓልፍ እዩ። ጥራስኻይ ምሳይ ጥበቕ ኢሉ። ኣሜን ዶ ኣሕዋተይ? ምስ ክርስቶስ ሓደ ምዃን ዶ ኾነና? ሃሌሉያ፣ ቀሪበ እየ። ንባረኽ ደለና። ኣነ ገርመኩም ከምዚ ነዚ ፍቕሪ፣ I don't know፣ ላቭ ዝፈቱ ድዩ? እንዳተቐረብኩስ ጠፊአ፣ ኣብ ካልእ ከይደ። ኣብ ፍቕሪ ተሓጺበ ገለሲ፣ like፣ ገለ ሓይሊ መጺኡ፣ ዋው ኢሉስ በቃ ምኽኽ ኢለ። I was like, I can't stop። ካልእ ክቀራረብ ጀሚረ። እዚ ነዚ ስብከት ድዩ ዋላ ካልእ ድቀራረብ? ብዛዕባ ፍቕሪ ካልእ ቀጺለ ማለት እዩ። ምኽንያቱ እንታይ ድዩ ኣሕዋተይ? ኣብ ገለስ፣ ኣብ ገለ ተሃሪመ፣ ኣብዚ ገለ፣ ኣብዚ ገለ ኣይፈልጥን፣ ኣብቲ ውሽጢ ሲ ወደይ ካብ ፍቕሪ ትውፃእ። እስከ ካብ ፍቕሪ ትውፃእ በሎ። ኩሉ ከንቱ እዩ ኣሕዋተይ፣ ካብ ፍቕሪ ትውፃእ። እቲ ፍቕሪ ከዓ እግዚኣብሔር ኣሕዋተይ ክነግረኩም፣ እቲ ፍቕሪ ስኢሉ ዝመፅእ ኣይኮነን፣ ምስ ክርስቶስ ሓደ ምዃን፣ ህይወትካ ንኡ ብምሃብ፣ ጎይታይ ናይ ሓዳረይ ናተይ ዲፓርትመንት ደይፈልይ፣ ናይ ኩሉ ነገር፣ ናይ ደቀይ ናብ ድወፆ ናይ ድኣትዎ ኩሉ ጎታ። ኣሜን ዶ? ኣነ ኣብ ድኸድኩ ዋላ ኣብ ጂም ከይደ Jesus is Lord፣ ሲሪየስሊ Jesus is Lord፣ የሱስ ጎይታ እዩ ምስ በልኮ ኣብኡ ደሎ መንፈስ ነጢሩ ኸይድ። ትፈልጡ እዮም ኣብኡ ደሎ ጥውይጡ ብዙሓት እዮም። ጥውይጡ ትብል መንፈስ ዋላ ገለ መለ ውፃእ ውጣ። ሲሪየስሊ ናይ ኣምላኽና it's real። እዚ ስፒሪቹዋል ላይፍ ሃገ በቃ ብጣዕሚ ብፍላይ ሕጂ ፍርቆም ዝሰብ እዮም። እንታይ እዚኦም ኣብ ክንዲ እንታይ ይብሉ ነይሮም? I'm sorry። ኣብ ክንዲ ስተሩሲ ይግተሩ ዝበሃል ኣሎ። ኣብቲ ቅድሚ ሃዋርያት ግትር ግትር ይብሉ ማለት እዩ። ሰይጣን ትረኣይ ኢኻ፣ መንፈስካ ትረኣይ ኢኻ። እንታይ እሞ ድረኣይ ኣለካ ስኻ ዳ? ኣነስ ኣምላኸይ ጥራይ እየ ድርኢ፣ ንኣኻ ድርእየካ ነገር የብለይን። ጥው ይበል ገለ ይበል ጥምተካ የብለ ስሉ ከሰስራሕካ እዩ ድገብር። ኣሕዋተይ ሲሪየስሊ ኣብ ገዛኹም ምስ ኣተኹም የሱስ ጎይታ ኢልኩም ኣውጁ። ኢሚዲየትሊ ክኸይድ እዩ። ኣብ ስራሕኩም የሱስ ጎይታ ይበልዎ። ኢሚዲየትሊ ክኸይድ እዩ። ኣውጁ ኣብ ድኸድኩም፣ ኣብ ድኸድኩሞ። ኣነ ኣብ ሓደ ቦታ ሓደ ዓቢ ናይ ኣምላኽ ሰብ እዩ ቅድሚ ክንደይ ዘብሎስ ሰሪሓትለይ በቃ ብትን ቅልል በቃ እዚ መሊእዎ ነበረስ በቃ የሱስ ትፈልጡ ኢኹም ኣብ መንፈሳዊ ዓለም ከምኡ እዩ። ሕውስውስውስ ድበለ እዩ። የሱስ ጎይታ እዩ ድበልካዮ ጎይታ ኸውን። እቲ ካልእ እቲ ርኽሰትን ገለን ገለን ደለዎ ከዓ ከይተዛረቡ ጎይታ እዩ ስለ ድብሎ እቲ ሓደ ከዓ መፂኡ እንታይ ይገብር? ሓንቲ ምኽሪ ኣብ መወዳእያ ክህበኩም። ሰይጣን እንታይ ድገብርኩም መስለኩም? እዚ መንፈሳዊ ዓለም ኢንቫይሮንመንት እዩ። ኢንቫይሮንመንት እዩ። እዚ መንፈሳዊ ዓለም እዚ መንግስቲ ሰማያት ንብሎ ማለት እዩ። ሕጂ ሰይጣን እንታይ ድገብረካ? ካብ ነቲ ኢንቫይሮንመንት ድቕይሮ። ርኢኹም? ነቲ ኣየር ጽቡቕ ከላ ሕጂ ሳድ ገብሮ። ሓዘን ገብሮ። ሓዘን ናቱ እያ። ከይዱ ኮፍ ይብል። እዚኣ ሚስጥር እያ፣ ሓዝዋ። ኣይትውፁ። ብምስጋና ብኣምልኾ ብስግደት ንበሩ ማለት እዩ። ዘ ሞመንት ምስ ኣጉረምረምካ he's there ቤት እዩ። ኣበይ ክኸይድ? እዚኣ ሚስጥር ሓዝዋ። ኣብ ድኾነ እዋን ረእይዎ። ኣነ ብዙሕ ግዜ ደሽከዓ ነበረ። ሕሩቕ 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 ብሎሞ በቃ that's it። ድሕሪኡ ይቆፃፀሩኻ። እዚ ገዛኻ በቃ ቀውጢ ገብርዎ። ፅዕነት፣ ፀቆጥቀጥ፣ ገለመለ፣ ዲፕሬሽን፣ ኣንዛይቲ ድላዩ። This is my house ይድብለካ ማለት እዩ። ሕጂ እዚኣ ምስጢር ምስ ተረድኣትኒ ነብሰይ ስቕ በሊ ኣይትኾሪ። እዚ ኢንቫይሮንመንት ኣይንቐይሮና። ትሪክ እዩ። በቃ ነቲ ኢንቫይሮንመንት ድቐይሮ። የሕርቐካ ወይ ገለ ብለካ ቀደም ድኾንካዮ ደይኮንካ ገለመ ድኾንካ ገለመለ ወይ ከዓ ቢል ከዓ ቪው ኣቢሎም ፃልካ። ቪው ሸተት ኢለ ስላይድ ሾው ደሓን ፅናሕካ ተምልኽ። ስላይድ ሾው ምስ ዘርኣየካ ጠጠው ትብልካ መንፈስ ዝወስድ። ሲሪየስሊ ነቲ he's so tricky። ሚልዮን ዓመት ቅድሜና ተፈጢሩ ቅድሚ ምላ ቀደም ኮይ ነይሩ። ሓደ ክስታይ ሓደ ሓሳብ እዩ የውፃእካ። በቃ ነቲ ፅቡቅ ተንበርኪኻ ፀኒሕካ ቡብ ኣቢሉ ምስ ኣሕለፈካ ሻው ትትስእ ካብ መንፈስ ኣይኮነ ካብ ስጋ ትወፅእ። ሽዑ እንታይ ትብል? በቃ ተማር ጅምር። That's it። ኣብ ምምራርካ እንታይ? That's why ኩሉ ሰብ እዚኣ ምስጢር ሓዝዋ። ብምስጋና ብኣምልኾ ብስግደት ኩሉ ግዜ ነዚ ድሓልፎ ደለኹ ተመስገን፣ ነዚ ስእነት ተመስገን፣ ነዚ ሕማም ተመስገን። ጎይታ ኣይገብረካን እየ። እዚኣ ሓዝዋ። ካብቲ ኢንቫይሮንመንት ምስ ኣውፃእካ ላይሰንስ ኣለዎ። ኣብ መንፈሳዊ ህይወት ክነግረኩም ኣለዎ። ኣነ ብዙሕ ኤክስፒሪየንስ ዝገበርኩ ይነግረኩም። ከውፃእካ ኣብቲ ምንጭቕጫ ኣብቲ ኣንገር ኣብቲ ገለ ምስ ኣተወካ በቃ ገዚኡ ውፃእ ኣይትብሎን ኢኻ። That's it። ምክንያቱ ናይ መንፈሳዊ ዓለም ሎ እየ ዝነግረኩም ዘለኹ። That's why ኣምላኽ ኩሉ ምስጢር እዩ። በቃ ብምስጋና ብኣምልኾ ብስግደት። Thank you። ኣነ ብክንደይ ግደ ለሚድያ እዚኣ ኣሕዋ ንቅሱ ምስክር እያ። ተመስገን ነዚ እውን ንብል። ተደይ ኮይነ ብማይ ገይረ ከዓ ውርዳ። ነዚ እውን ተመስገን። ኣየብልን እዩ ግን ኖ ኣፍካ ደኣ ኦኬ ኦኬ ተመስገን ንኩሉ። ሕጂ ለካ ብኩሉ ተመስገን ማለት ተመስገን እዩ። ምክንያቱ ኣምላኽ ደይፈልጦ ነገር የለን። ብኡ ክትሓልፍ ከለኻ ወደይ ጅግና በዚ ኩሉ እንዳሓለፈ ኣመስግንኒ፣ ጓለይ ጅግና በዚ ኩሉ እንዳሓለፈት ኣጀና ኢሉ ከዓ እንታይ ገብረካ? ይለቅልሃል ማለት እዩ። ብለሲንግ። ኣሜን ዶ? ተሲና ክንፅሊ ኢና። ሃሌሉያ። ጎይታ ይባረኽ። ሎሚ ናይ ፍቕሪ መዓልቲ እዩ ኣሕዋተይ። እዚ ናይ ፍቕሪ መኣዲ ናይ ብሓቂ ኣነ ብጣዕሚ ተባሪኸ እየ። ናይ ብሓቂ ደስ ኢሉኒ። እስኻትኩም ደስ ከም ዝበለኩም ርድኣኒ እዩ። እስከ ንጎይታ ኣመስግንዎ ነዚ ናይ ፍቕሪ መኣዲ ኣሕዋተይ። ከምቲ ድበሎ እግዚኣብሔር ሎሚ ሃሌሉያ። ሎሚ ከም ድመሃረና እስከ ኣመስግንዎ። በቃ እዚ 365 መዓልቲ ነዚ ጥራይ ክንዝክሮ ኣሕዋተይ። ሰብ ናብቲ ናብቲ ንብል እቲ ሚስጥር ኣብቲ መስቀል እዩ ደሎ። በቃ ኣብቲ ሚስጥር ደሎ ሲ በቃ ናህና ሞት ወሲዱ፣ ናህና ሓጢኣት፣ ናህና ድኻም፣ ናህና ቦሪንግነስ ኩሉ እቲ ሰናይ ደበለ፣ ጽድቂ ደበለ፣ ኩሉ ሰናይ ደበለ ንዓና ድሃበና ጎይታ እሱ እዩ። እስከ ቁሩብ 5 ሚኒት ክንጽሊ ኢና። ሃሌሉያ። እዚ ፍቕሪ መኣዲ እዚ ሒዝናዮ ሼር ክንገብር ኢና ኣሕዋተይ። ካብዚ ምስ ወጻእ በቃ ሕጉስ ኢልካ ሎሚ እዚ በቃ እንታይ በልዕካ እንታይ ሰቲኻ ከም ድብለካ ኣንታ ክርስቶስ በልዐ ክርስቶስ ሰትየ ኣይኮነን ድዩ? እቲ ስጋ ሓቂ እቲ ስጋ እቲ ደም ሓቂን እቲ ሰትየ እቲ ስጋ ሓቂ ኸዓ በልዐ። ታስዋ ሓደ ክንከውን ደሊና ደሎ። እስከ ሎሚ ጽቡቅ ጌርና ክንጽሊ ኢና እስከ። ሃሌሉያ። እዚ ተማሃርናዮ ኣብ ውሽጥና ክኣቱ። ሃሌሉያ። ሎሚ እግዚኣብሔር ኣቦ እንታይ እዩ? ናይ እግዚኣብሔር ኣቦ ፍቕሪ ንወዲ ሰባት ብመን ተገሊጹ? ብክርስቶስ የሱስ። ኣይኮነን ድዩ? ክርስቶስ የሱስ ካብ ሰማያት መጺኡ ንዓና እንታይ ገይሩልና? ሃሌሉያ፣ መይቱልና። ኣብ ክንዲ ሞት ከዓ ንዓና ህይወት። ኣይኮነን ድዩ ኣሕዋተይ? እዚ እኮ ንሕና ክንቅጽዖ፣ ንሕና ክንህረሞ፣ ንሕና ክንኮኖ ድግባእ ብምሉኡ ኮይንና። እዚ ጎይታ እዚ ክብሪ ይግብኦ እዩ። እስከ እዚ ኢንተርናላይዝ ክንገብሮ ኢና። ሃሌሉያ። ራባዳዳባላላባሴ። ካብ ንስነተይ ካብ ግዜታተይ ኣዳዊ ሒዘ ሰንከልከል ክብል ኣብራኽ እምነተይ እናደገበ ለይቲ ሓለዋ ብቐትሪ ድማ ዓንዲ ደመና ምሕረቱ ንዘለዓለም እዩ። ጸግኡ ንውሉድ ወለዶ። ኣይገርምን? ንዘለዓለም ድሓርየና፣ ንዘለዓለም ደፍቀረና ክርስቶስ ወዲ ኣምላኽ ይባረኽ። ዘለዓለም እዩ ጸግኡ ውሉድ ወለዶ። ስለዚ ነፍሰይ ፈትያ ነውዮ፣ ስለዚ ነፍሰይ ፈትያ ተዕብዮ፣ ፈትያ ተፍቅሮ። ስለዚ ነፍሰይ ፈትያ ተፍቅሮ፣ ስለዚ ነፍሰይ ፈትያ ተፍቅሮ። እስኪ እስከ እስተብሉ ኣሕዋተይ፣ ካብ ዘመናት ኣሳጊሩ ኣብዚ መን ክንመጽእ ኢና? ኢማጂን። ሴባባባባባባ። ፈትያ ተዕብዮ፣ ስለዚ ነፍሰይ ፈትያ ተዕብዮ። እንደገና ስለዚ ነፍሰይ ፈትያ ተዕብዮ፣ ስለዚ ነፍሰይ ፈትያ ተዕብዮ የኔ ጌታ፣ ስለዚ ነፍሰይ ፈትያ ተዕብዮ፣ ስለዚ ነፍሰይ። ነፍሰይ ንኣምላኽ ኣመስግንዮ፣ ዝገበረልኪ ኣይትረስዕዮ። ሰናዩ ሰናይ ሰናይ ብሓቂ እሙን ኣምላኽ እዩ እቲ ዘፍቀረኪ። ሰይ ነፍሰይ ኣመስግንዮ፣ ስለዝኪ ኣይትረስዕዮ። ሰናዩ ሰናይ ሰናይ ብሓቂ እሙን ኣምላኽ እዩ። ኣዘክርዋ እስከ። ነፍሰይ ንኣምላኽ ኣመስግንዮ፣ ዝገበረልኪ ኣይትረስዕዮ። ሰናዩ ሰናይ ሰናይ ብሓቂ እሙን ኣምላኽ እዩ እቲ ዘፍቀረኪ። ካብ ንእስነተይ ካብ ግዜታተይ ኣዳዊ ሒዘ ሰንከልከል። ሰንከልከል ክብል ኣብራኽ እምነተይ እናደገፈ ለይቲ ሓለዋ ብቐትሪ ድማ ዓንዲ ደመና ለይቲ ሓለዋ ብቐትሪ ድማ ዓንዲ ደመና ነፍሰይ ንኣምላኽ ኣመስግንዮ ዝገበረልኪ ኣይትረስዕዮ ሰናይ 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 ብሓቂ እሙን ኣምላኽዮ ትዘፍቀረልኪ እቲ ድሞተልኪ እቲ ተሰወልኪ ክብር ደለዎ። ሃሌሉያ ኢየሱስ ኦ ኢየሱስ ተባረኽ ጎይታ ነፍቅረካ ኢና። ሃሌሉያ እቲ መንበሩ ገዲፉ ዙፋኑ ገዲፉ ንኣይ ንኣኻን ድሞተ ክርስቶስ ወዲ ኣምላኽ ንዘለኣለም ይባረኽ። ንሰይጣን ዘስተሓፈረ ክርስቶስ ወዲ ኣምላኽ ንዘለኣለም ይባረኽ። ራባላላባላባላባ እስኮቱ ምን ይሳብዎ ከማኻ ዝበለ ረዳኢ የለን፣ ከማኻ ዝበለ ኣፍቃሪ የለን፣ ከማኻ ዝበለ ሓያል የለን፣ ከማኻ ዝበለ ሓያል የለን፣ ከማኻ ዝበለ ኣፍቃሪ የለን፣ ከማኻ ዝበለ ኣምላኽ የለን፣ ከማኻ ዝበለ ኣቦ የለን፣ ከማኻ ዝበለ ሓብሓቢ የለን፣ ከማኻ ዝበለ የለን፣ ከማኻ ዝበለ ኣምላኽ የለን፣ ከማኻ ዝበለ ከማኻ ዝበለ የለን፣ ከማኻ ዝበለ ኣስተማቕሩ ወስከ ሬባላላባባባባ ኣቦ ነስተማቕሮ ኣለና፣ ፍቕርኻ ነስተማቕሮ ኣለና፣ ህይወትካ ነስተማቕሮ ኣለና። ሃሌሉያ ሃሌሉያ ህይወት ሃሌሉያ ብርሃን ሰብ ነበረት። እቲ ብርሃን ሃሌሉያ ኣብ ጸልማት ኣብርሀ፣ ጸልማት ከኣ ኣይሓዞን። ሃሌሉያ እቲ ቃል ዝነበረ እግዚኣብሔር ስጋ ዝገበሮ ሃሌሉያ ኢየሱስ ክርስቶስ ንዘለኣለም ይባረኽ። ረባባባባባባ ሰለላቦስ የኢየሱስ መንፈስ ተንቀሳቀስ፣ የትንሣኤ መንፈስ ተንቀሳቀስ፣ የኢየሱስ መንፈስ ተንቀሳቀስ፣ የትንሣኤ መንፈስ ተንቀሳቀስ። ነገርና ይተንስእ፣ ኩነታትና ይተንስእ፣ ህይወትና ይተንስእ፣ ፋይናንስና ይተንስእ። ሃሌሉያ ሓዳርና ይተንስእ፣ ደቅና ይተንስኡ። ይባርኸኩም ኣለኹ ኣሕዋተይ። በልዎ እዚ መንፈስ እዚ ከሎ ሃሌሉያ ሃሌሉያ ኣቦ ክብሪ ይኹን። ራፓፓ ሸለሌቦስ ራፓፓፓፓ ናይ ትንሣኤ ሓደ ፍሉይ ሓይሊ እዩ እግዚኣብሔር። ሃሌሉያ ደተንስኦ ሓይሊ ሃሌሉያ ሬፓታት እዚ ናይ ትንሣኤ ሓይሊ ኣብ ነፍሲ ወከፍ ይውደቕ ይውደቕ በኢየሱስ ስም። ጎይታ ይውደቕ ሃሌሉያ ይውደቕ በኢየሱስ ስም። ኣብ ነፍሲ ወከፍ ሰብ ሓይሊ ይሁን። ኣብ ነፍሲ ወከፍ ሰብ ሃሌሉያ ይገለጽ በኢየሱስ ስም። ናይ ትንሣኤ ሓይሊ ይገለጽ በኢየሱስ ስም። ሃሌሉያ ሓይሊ ይኹን እግዚኣብሔር። ካብዚ ጀሚርና ምምራሽ ይኹን ሃሌሉያ ምብርታዕ ይኹን ሃሌሉያ። ሓይሊ እግዚኣብሔር ነው እግዚኣብሔር ኣምላኽ። ሓይሊ እግዚኣብሔር ነው ህዝቢ ኣምላኽ ሃሌሉያ። እዚ ጉባኤ ክብርትዕ እዩ ኣሕዋተይ። እዛ ቤተክርስትያን ክትብርትዕ እያ። ክንደፍእ ኢና ብሓይሊ ሃሌሉያ። መንግስተ ሰማያት ብሓይሊ እያ ትደፍእ ኣሕዋተይ። ሓይሊ ኣለና ሃሌሉያ ሃሌሉያ። መንፈስ እግዚኣብሔር ኣብ ልዕለና እዩ ሃሌሉያ። መንፈስ እግዚኣብሔር ኣብ ልዕለና እዩ። ጸውዕዎ ሃሌሉያ። ራፓፓፓፓፓ ኣባቴ ሃላፓንታፓቶ ፈጣሪ ኣምላኽ ሃሌሉያ። ሰማይ ምድርን ጎይታ ድኾንካ ሎሚ ተለቐቕ ሃሌሉያ። ሎሚ ውረሶ ሃሌሉያ። ልብና ውረሶ፣ ህይወትና ውረሶ፣ ማይንድና ውረሶ፣ ሓዳርና ውረሶ፣ ትምህርትና ውረሶ፣ ውረሶ፣ ናይ ኩሉ ነገር ውረሶ። ጎይታና ኹን ሃሌሉያ። ሬባባባባባሴ የስ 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 የትንሣኤ ሓይሊ ይለዓል ኣሎ። የትንሣኤ ሓይሊ ይውጅ ኣሎ ካብ ነፍሲ ወከፍ የትንሣኤ ሓይሊ ሉክ የትንሣኤ ሓይሊ የትንሣኤ ሓይሊ ናይ ትንሣኤ ሓይሊ ሃሌሉያ። ጎይታ ንኮንቱ ይኮነ መይቱ ናይ ትንሣኤ ሓይሊ ኣብ ውስጥና ክንመላለስ ኣብ ውስጥና ክግለጽ ሃሌሉያ። ንኣና ኮይና ንሰብ ክንኸውን ሃሌሉያ። ሬባባባባባስ ጎይታ ተንቀሳቐስ። ሓደ 5 ሚኒትስ ሃቦኒ ጎይታ። ጎይታ ተንቀሳቐስ ሃሌሉያ። ጎይታ መንፈስ ቅዱስ ንስኻ ኢኻ ክትገብሮ፣ ንሕና ንገብሮ ነገር የለን። ንስኻ ተንቀሳቐስ። ራባባባሳ ካታባሸለደቦስ ጎይታ ተንክፍ፣ መላእክቲ ኣምላኽ ተንክፍ። ራባባባባሳ ላላባስ ኦ ጎይታ ሎሚ ፍቕሪ ብፍሉይ ንፈልየና ብፍሉይ ንዝክር ኣለና እግዚኣብሔር። ናይ እግዚኣብሔር ኣቦ ፍቕሪ ኣብ ውሽጥና ኣተወ። ሃሌሉያ ናይ እግዚኣብሔር ኣቦ ፍቕሪ ብክርስቶስ ኢየሱስ ኣብ ውሽጢ ኣተወ። ሃሌሉያ ስጋይ ድበልዐ ደመይ ሰትየ እሱ ኣባይ ኣነ ኣብኡ ድበልካ ሎሚ ሓደ ኮይና ኣለና። ሎሚ ሓደ ድገብር ሓይሊ በኢየሱስ ስም ኣተወ ኣብ ውሽጥና ሓደ ድክገብረና። ራዳባላላባላላባላላባ ሎሚ ምንጋፍ ኮይኑ እዩ። ሎሚ ምንጋፍ ኮይኑ እዩ። ሎሚ ልዕል ምባል ኮይኑ እዩ። ምንጪ ሁሉ ዝኾነ እግዚኣብሔር ምሳና ኣሎ። ሃሌሉያ። ምንጪ ሰላም ዝኾነ የሱስ ክርስቶስ ምሳና ኣሎ። ምንጪ ፍቕሪ ዝኾነ የሱስ ክርስቶስ ምሳና ኣሎ። ምንጪ ትዕግስቲ ዝኾነ የሱስ ክርስቶስ ምሳና ኣሎ። ሃተት እንጌራ ህይወት ዝኾነ እግዚኣብሔር ምሳና ኣሎ። ሃሌሉያ። ማይ ህይወት ዝኾነ እግዚኣብሔር ምሳና ኣሎ። ራፓፓፓ ሰከታ ባሻላላ ቦስ ይንቀሳቀስ ለለ ሆሊ ስፒሪት። 2 ሚኒትስ፣ 5 ሚኒትስ ኣቦ ማማ ማማ ሻላላ ፓንቴ ኣራካታ ፓንቴ ለለቦ። ጌታ ተንቀሳቀስ፣ ኣቦ ተንቀሳቀስ። ሓይሊ ይኹን ሎሚ። ሃሌሉያ። ምንቅስቃስ ይኹን። ሃሌሉያ። ሎሚ ስታግናንት ዝኾነ ደው ድበለ ነገር ምንቅስቃስ ይኹን። ሃሌሉያ። ደው ድበለ ነገር ይንቀሳቀስ ኣሎ ይብልልን ኣሎ። ደው ድበለ ነገር ራባላላባላላባላባስ ዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ኣይሰግድን። ንስኻ ኢኻ ንዓይ መድሕነይ፣ ይኹንካ ኣምላኸይ። ዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ኣይሰግድን። ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኸይ፣ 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 ኣምላኸይ። በዓል ዓቢ ሳህሊ፣ በዓል ንኹራ ደንጓይ ዘይካና ኣይፈልጥን፣ ኣምላኸይ ኢለ ድማ ኣይፈልጥን። ንስኻ ኢኻ ንዓይ መድሕነይ፣ ዝውከለካ ዘይካኻ ካልእ ኣይፈልጥን፣ ኣምላኸይ ኢለ ድማ ኣይሰግድን። ዝውከለካ ኣምላኸይ፣ ኣምላኸይ፣ ኣምላኸይ። ራባባባስ ጎይታ መስግንዎ። ሃሌሉያ። ዝበለ ንዓኻ ዝመስል ኣበ ኣምላኸይ ፍጹም። እስከ ሓሙስ ኣመስግንዎ እስከ እዚ መንፈስ ኮልና። የሱስ ጎይታ ነመስግነካ ኣለና። ዋጋ ስለ ዝኸፈልካልና ተመስገን። እዚ ዝኸፈሎ ዶ ሰብ ኣሎ? ቀጽሎ። ተመስገን። ኣሜን፣ ኣሜን፣ ኣሜን። ወድስዎ፣ ኣመስግንዎ ኣሕዋተይ። ፊው ሚኒትስ። ከማኻ ከምኡ ድበለ የለን። ኢየሱሰይ፣ ኢየሱሰይ፣ ፍጹም ጎይታዬ፣ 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 ፍጹም ኣቦዬ፣ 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 ፍጹም ኣመስግንዎ እስከ ነዚ ብሓጎስ ድመልኦ፣ ብፍቕሪ ድመልኦ። ሃሌሉያ። ነዚ ቦታ እዚ፣ ሃሌሉያ፣ ክብሪ ድመልኦ ነዚ ኣምላኽ እዚ ኣመስግንዎ። ረባባባ ሲያታተቦስ። ጎይታ ብርኽ፣ ብርኽ፣ ብርኽ ነብለካና። ንስኻ ብሩኽ ኢኻ። ከማኻ ድብሩኽ የለን። ከማኻ ብሩኽ የለን። ከማኻ ሰናይ ድገብር የለን። ንስኻ በይንኻ ኢኻ ጅግና። ንስኻ በይንኻ። ላላባ፣ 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 በልዎ። ኣምላኸይ ድማ ሰግዱ፣ ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኸይ፣ ዘይካኻ ካልእ ኣይፈልጥን። ኣምላኸይ ድማ ሰግዱ፣ ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኸይ፣ ኣምላኸይ ድማ ሰግዱ፣ ንስኻ ኢኻ ንዓይ መድሕነይ፣ ዝውከለካ ኣምላኸይ፣ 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 ኣምላኸይ። ዘሚርና ደይንጸግበሉ፣ ኣሸብሺብና ደይንጸግበሉ፣ ሰጊድና ደይንጸግበሉ፣ ኩሉ ደይኣኽሎ ኣምላኽ ይደለና። ኣመስግንዎ እስከ። ጎይታ ሰጊድና ኣይንጸግብ፣ ኣሸብሺብና ኣይንጸግብ፣ ኣመስጊንና ኣይንጸግብ ስለ ዝገበርካና ተመስገን በልዎ። ራዳባላላባላላባስ። ተሰባኽናካ፣ ተምላኽናካ፣ ሃሌሉያ፣ ተጸለናካ፣ ዋላ ሓንቲ ደይንጸግበካ ኣምላኽ። ሸዴ ባላባላላባ በልዎ። ኣመስግኑ እስከ ኣሕዋተይ። ከምዚ ዓይነት ክብሪ፣ ከምዚ ዓይነት ፍቕሪ፣ ከምዚ ዓይነት ሰላም፣ ከምዚ ዓይነት ሓጎስ ክወርድ ከሎ ተቐቢልካዮ ጥራሕ፣ ተቐቢልካዮ ጥራሕ ንኺድ። ኣመስግንዎ እስከ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንየሱስ ጥራይ፣ ንየሱስ ጥራይ፣ ንየሱስ ጥራይ እየ ዘምልኽ ኣምላኽ ሰማይ። ንየሱስ ጥራይ፣ ንየሱስ ጥራይ፣ ንየሱስ ጥራይ፣ ንጎይታይ ጥራይ፣ ንጎይታይ ጥራይ፣ ንጎይታይ ጥራይ፣ ንጎይታይ ጥራይ እየ ዘምልኽ ኣምላኽ ሰማይ። ንኣቦይ ጥራይ፣ ንኣቦይ ጥራይ፣ ንኣቦይ ጥራይ እየ ዘምልኽ ኣምላኽ ሰማይ። ጎይታ ተባረኽ እስከ በልዎ። ተባረኽ፣ ተባረኽ፣ ተባረኽ ጎይታ። We love you so much. We love you so much. Hallelujah. We respect you so much. Wow. Glory, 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 glory. ክብሪ ንኣኻ ጥራይ ይኹን እስከ በልዎ ኣሕዋተይ። እዚ ደኣክል መንፈስ ክፈሰልና ኩን ኣመስግንዎ እስከ። ሃሌሉያ። ኣነ ውሽጠይ ክቕየር ኮለ ይርኢ ኣለኹ። I'm hoping ንስኻትኩም ከምኡ ክትኮኑ፣ I'm pretty sure። እቲ መንፈስ ተወሪዱ ኣሕዋተይ እሱ እዩ ዝዛረብ፣ እሱ እዩ ዝቕይር። ኣይኮነን እዚ ብዚ ደሎ ሰብ በቃ ደው ጥራይ ድብል። እቲ መንፈስ ጥራይ ድቕይረካ፣ ይልውጠካ። ሃሌሉያ። ድቃሓረ ልቢ ይልውልውል ኣሎ፣ ይውልውል ኣሎ። ሃሌሉያ። ሓደ መልኣኽ ውልወልካ ኣሎ። ድቃሓረ ልቢ፣ ሃሌሉያ። ድደኸመት ልቢ ሎሚ ምሕዳስ ኮይኑ ኣሎ ብለሎ። ሎሚ ምሕዳስ ኮይኑ ኣሎ ኣሕዋተይ። ሱቕ ኢሉ ይኮነ መንፈስ ቅዱስ ክመጽእ ከሎ ንሞያ እዩ ድመጽእ። ሃሌሉያ። ንፐርፐዝ እዩ ድመጽእ። ሃሌሉያ። መላእኽቲ ኣምላኽ ኣብዚ ክመጹ ከሎ I see the angels of heaven here። ሱቕ ኢሎም ኣይኮኑን። ሃሌሉያ። ከዕርዩ እዮም ድመጹ። ሸበበበበስ። ጎይታ ኣለ ወልውል። ሃሌሉያ። እስኻ ኩሉ ስርሓዮ። ንሕና ወላ ሓንቲ ይኮናን። ኩሉ ስርሓዮ በልዎ። ኩሉ ወልውል በቃ። ናይ ነፍሲ ወከፍ ልቢ ይወልወል። ይጽረይ በኢየሱስ ስም። ሎሚ ደኸመት፣ ሎሚ ሃሌሉያ። እዚ ክርስትና እንታይ ድበለት? ሎሚ ትፈወስ፣ ሎሚ ይፈወስ ጎይታ። ፈውሲ ኢኻ፣ ፈውሲ፣ ፈውሲ፣ ፈውሲ። እንጌራ ህይወት ኢኻ፣ ሎሚ እንጌራ ህይወት ኮነና። ፈውሲ ህይወት ኢኻ፣ ሃሌሉያ። ህይወት ኣብኡ እያ ደላ ሃላ በቃ። ብርሃንና እስኻ ኢኻ፣ ህይወትና እስኻ ኢኻ። ሃሌሉያ፣ እንጌራና እስኻ ኢኻ። ረባባስ ያላላቦስ። ጎይታ ይእተው ናብ ውሽጢ። እዚ ሰላም እዚ ንዘለኣለም ይእተው ኣብ ውሽጢ። እዚ ፍቕሪ እዚ ንዘለኣለም ይእተው። እዚ ሰላም እዚ፣ እዚ ፍቕሪ እዚ፣ እዚ ሓጎስ እዚ። ይድህስስ የሎ እዚ። ተዳስስ ኣሕዋተይ። ከምዚ ተደይብልካ ክርስትና ከቢድ ኣሕዋተይ። ከምዚ ገይሩ ተደይ ዘኒኑኻ፣ ተደይ መሊኡካ፣ ኣብ ጸጽባሕ ተደይ መሊእና ከቢድ እዩ። ሸቤቤቤቤስ። ጎይታ፣ ሃሌሉያ። ናይ ቦሪንግ መንፈስ፣ ናይ ክብደት መንፈስ ካብዚ ንኣሊ ኣለና። ጎይታ፣ ልብና ድሓዘ ነገር ብጀካኻ ነልቀቕ ኣለና። በናዝሬቱ በኢየሱስ መዓልትኻ እዩ ሎሚ። ድብርት ውፃእ፣ ክብደት ውፃእ፣ ኣንዛይቲ ውፃእ፣ ዲፕሬሽን ውፃእ። ንሕና ናይ ክርስቶስ ኢና። ውሽጥና ብፍቕሪ፣ ብሓጎስ፣ ብሰላም፣ ብትዕግስቲ፣ ብለውሃነት፣ ብህድኣት፣ ሃሌሉያ፣ ብኣኽለን ምባል ድመልአ እዩ ሎሚ። እዚ መንፈስ ክመልእ ከሎ እሱ በቃ ምልእ ኢልና ኢና ክንከይድ ሎሚ። ሎሚ ዘቕቢብና ከም ነካፍል ኢና ሎሚ። ዘን ቁሩብ ደቃይቕ ኣጆኹም እስኪ፣ ሃሌሉያ። 2, 3 minutes፣ ሃሌሉያ። ማንም ሰብ የለን ምሳኻ፣ ሃሌሉያ። ኣነ ብደይ ብኣኻ እንታይ ዶ ኣሎኒ ደዮ? ኣነስ ብደይ መንፈስካ እንታይ ዶ ኣሎኒ ድዩ? ጎይታ ሽኩር። ኣነስ ብደይ መንፈስካ እንታይ ዶ ኣሎኒ ድዩ? ኣነስ ጸጋኻ፣ ኣነ ብደይ ጸጋኻ እንታይ ዶ ኣሎኒ ድዩ? ኣነስ ምሕረትካ፣ ኣነስ ብደይ ምሕረትካ እንታይ ዶ ኣሎኒ ድዩ? ኣነስ ብደይ ምሕረትካ፣ ብመንፈስካ፣ ኣነስ ብደይ መንፈስካ ኣሎኒ። ኣነስ ብደይ መንፈስካ፣ ቃላትካ፣ ኣነ ብደይ ቃላትካ እንታይ ዶ ኣሎኒ ድዩ? ኣነስ ሓድሽ ሰብ ገይሩኒ የሱሰይ፣ ታሪኸይ ሓድሽ ሰብ ገይሩኒ የሱሰይ። ኣብ መስቀል ቀራንዮ ዝወለደና የሱስ ክርስቶስ ወዲ ኣምላኽ ይባረኽ፣ ስሙ ይባረኽ። ሰረገላ፣ ሰረገላ ናቱ፣ እስኪ ድመችዎ፣ ተሰማሚዕኒ ኣሎ። ሰረገላ የሱስ፣ ሰረገላ የሱስ፣ ሰረገላ የሱስ፣ ተሰማሚዕኒ ኣሎ። ሰረገላ ናትካ፣ ሰረገላ ናቱ። እስኪ ሓድሽ ሰብ ኢልና ክንውድ ኢና። ሓድሽ ሰብ ገይሩኒ የሱስ፣ ታሪኸይ ሰብ ገይሩኒ ትንሱእ ሰብ። ክዝምረሉ፣ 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 ክዝምረሉ መላእ ዘመነይ፣ መላእ ዘመነይ። ክዝምረሉ፣ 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 ክዝምረሉ መላእ ዘመነይ፣ መላእ ዘመነይ። ኣብ ዘመነይ ናትካ ፍቕሪ ኣይርኤኹን፣ ኣይርኤኹን፣ ኣይርኤኹን። ኣብ ዘመነይ ከምዚ ናትካ ሓልዮት ኣይርኤኹን፣ ኣይርኤኹን፣ ኣይርኤኹን። One more time. ትበልጽ ኢኻ ካብ ኩሎም ፈተውተይ፣ ትበልጽ ኢኻ ካብ ኩሎም ኣፍቀርተይ፣ ትበልጽ ኢኻ ካብ ኣቦ ካብ ኣደ። ክብሪ ደሎ። ሃሌሉያ። ከምዚ ጌርና ተንቕጽል መመሃበና። ጎይታ እስከ ባርኾ 1 ሚኒት። ሃሌሉያ። ጎይታ ንባርኸካ ኣለና። ጎይታ ኣጸቢቕና ንባርኸካ ኣለና በልዎ። ኣጸቢቕና ነኽብረካ ኣለና። ንሰግዳልካ ኣለና። ሃሌሉያ። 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 ንዓይ ንንእሽተይ ፍጥረት፣ ንዓይ ንንእሽተይ ንቁላዕ ከምዚ ድገበርካ። ሃሌሉያ። ንዓይ ንጸላኢኻ ድሞትካ በልዎ ኣሕዋተይ። ሃሌሉያ። ክርስቶስ ወዲ ኣምላኽ ኣጸቢቕና ነፍቅረካ ኢና። ኣጸቢቕና ነኽብረካ። ኣጸቢቕና ነፍቅረካ። ሃሌሉያ። ክብሪ ደፍሰስካ ኣብዚ። ሃሌሉያ። ንዓይ ንኣሕዋተይ ካብ ጎይታ እዩ ኮይንላ። እዚ ክብሪ እዚ ኣበይ ማ ይርከብ ኣሕዋተይ? ብገንዘብ ኣይሕደግ፣ ብንብረት ኣይሕደግ። ጎይታ ብርኽ እስካ ብልሎ እየ በጃኹም። ጎይታ ብርኽ የብለካ ኣለኹ። I love you, love you, love you so much. ካብዚ ንብሎ ንላዕሊ ነፍቅረካ ኢና። ካብዚ ንዛረቦ ንላዕሊ ነፍቅረካ ኢና። ክንሰግደልካ ኢና፣ እግርኻ ክንስዕም ኢና። ሃሌሉያ። ከም በዓል ማርያም እግርኻ ክንስዕም ኢና። ሃሌሉያ። ከም በዓል ዳዊት እግርኻ ክንስዕም ኢና። ከም በዓል ሙሴ እግርኻ ክንስዕም ኢና። ጎይታ ኣብ ህይወትና ንስኻ ጥራይ ኢኻ ጎይታ። ጎይታ ንስኻ በይንኻ ኢኻ። ሎሚ ለውጢ ኮይኑ ኣሎ ኣሕዋተይ። ሎሚ ኣብ ህይወትና ስዊች ኮይኑ ኣሎ። ሃሌሉያ። ሎሚ ተዘባረቐ ነገር ሎሚ ኣብ ቦትኡ ኣትዩ ኣሎ። ሎሚ ኮንፊውዥን ዝነበረ ነገር ሎሚ ትኽክል ኮይኑ ኣሎ። ሃሌሉያ። ኣመስግኖ እስኮ ጎይታ፣ ነመስግነካ ኣለና። ደይትጽገብ ጎይታ፣ ዘሚርና፣ ኣመስጊና፣ ሰቢሕና ደይትጽገብ። እዚ እኮ ሃቡ እዩ ኣሕዋተይ። ብጀኩ ብደይ ብኣይ እኮ ሓንቲ ነገር ክትገብሩ ይትኽእሉ ንበለካ እሱ እኮ ስሙ ከማን ክጽዋዕ ኣይትኽእል። ኣሽንኳይ ዶ ኣብዚ ክትመጽእ ሲ እልልታ ደለዎ፣ ሓጎስ ደለዎ፣ ሽብሸባ ደለዎ። ነዚ ዕርቃኑ ድሞተልካ፣ ነዚ ህይወት እጥፊ ህይወት ዝሃበካ ጎይታ ብርኽ የብለካ ኣለኹ፣ የፍቅረካ ኣለኹ። I love you so much በልዎ እስከ። I love you more than I can say። ኣሕዋተይ፣ ድገበረልና ነገር ክነግረካ ኣይክእልን። ካብ ደይ ሰብ ናብ ሰብ ይመልስና። ሃሌሉያ። ጥፉኣት ጸላእቱ ወላ ሓንቲ ኣብ ሰብ ደይ ንቁጸር። ሎሚ ግን መገላግልቱ ኮይና። ሃሌሉያ። ክርስቶስ እኮ መገላግልቱ ኢና። ድፈልጥ ሰብ ደሎ ናቱ ስራሕ ከና መተዓይቱ ኮይና በቃ መተዓይቱ በቃ ናይ ክርስቶስ ስራሕ እዚ። ኣሕዋተይ ሎሚ ፍቕሪ ይስምዓኒ ኣሎ። ኣሜን ዶ? ፍቕሪ መሊኡ ኣሎ ኣብዚ ቦታ። እስኪ ተጣቕዑ ፍቕሪ ዝስምዖ። ሃልሃል ትብል ፍቕሪ ኣብዚ ቦታ እዚ ተተኺሉ ኣሎ። ሃሌሉያ። ሃልሃል ትብል ፍቕሪ፣ ሰላም መሊኡ ኣሎ። ሃሌሉያ። ሓጎስ መሊኡ ኣሎ እዚ ቦታ። ኣሕዋተይ ካብ ዓቐን ላዕሊ ኣነ ከምዚ ፍት ገይረ ይፈልጥ። ጎይታ እስኪ ባርኽዎ ሚት። ንባርኸካ ኣለና፣ ንባርኸካ ኣለና፣ ነፍቅረካ ኢና፣ ንሰግደልካ ኣለና። ክብሪ ንኣኻ፣ ኩሉ ንኣኻ፣ ሽብሸባ ንኣኻ፣ ስግደት ንኣኻ፣ ኣምልኾ ንኣኻ። ሃሌሉያ። ብድሓለፍናዮ ሓሊፍና ንኣኻ ኣኽቢርና ኢና ንሓልፍ። ሃሌሉያ። ክባርኸኩም እየ፣ ጸጉ የብዝሓልኩም፣ ገጹ የብርሃልኩም። ናይ ትንሳኤ ሓይሊ ኣባኻትኩም ይገለጽ፣ ኣብ ሓዳርኩም ይገለጽ፣ ኣብ ደቅኹም ይገለጽ። ፍቕሪ ናይ እግዚኣብሔር፣ ጸጋን ሰላምን ናይ ጎይታና ኢየሱስ፣ ሕብረት መንፈስ ቅዱስ ኩሉ ግዜ ምሳኻትኩም ይኹን። እስኻትኩም ተባሪኽኩም ኢኹም፣ እንዳባረኩም ትባረኹ ኢኹም። ንበረኸት ኩኑ። ብስም የሱስ ኣነ የፍቅረኩም እየ። ጎይታ የሱስ ከዓ ካብዚ ንላዕሊ ኣዕዚዙ የፍቅረኩም እዩ። ኣሜን። ኣጣቕዑ እስከ ሓንሳብ። ክብር፣ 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 ክብር። We love you, God. You are all we have. ወዲና ኣለና ኣሕዋተይ። ብሩኽ የብልኩም። ሎሚ።